ዝጀመርናዮ ፍቕሪ፣ ኡይ፣ ኣኻኻይ ሱር ሰዲዱ ኣብ ልበይ ኣቲኒ እንበሪ። ተሳዒረይ ኣነ ተሰኒፈ፣ ኣነ ተኻኢለ፣ ኣነ ተማሪኸ፣ ኣነ ተሳዒረይ ኣነ ተሰኒፈ፣ ኣነ ተኻኢለ፣ በቃ ኣይከኣልኩን በቃ። መንጎኛ በዚሑ ጽቡቕና ዘይደሊ፣ ገፍል ንፋይ ክርዳድ ካብ ጥቓና ክንኣሊ፣ ሕማቕና ዝምነዩ። እንታይ ክትብሊ ዘለኺ? እወ፣ ይቕሬታ ግበረለይ በቃ። ኣነ ይፍቅረካን እየ ኣዳም። ንያት፣ ትላገጺ ኣለኺ? ሕጂ እዩ ከምኡ ዝበሃል። ተረዳእኒ ኣዳም በጃኻ። እንታይ ክርዳእኪ? ዘይፍቅረካ ምሳኻ ሓዳር ተገበርኩ እሞ እንታይ ጥቕሚ ኣለዎ? ናይ ልብኺ እዚ ኩሉ ዘረባ? እወ፣ በጃኻ ኣይትሓዘለይ። ኣነ ዘፍቅሮ ሰብ ፍናን እዩ። ንዕኡ ከቕንእ ኢለ እየ ኸኣ ምሳኻ ጀሚረ። ወፋ! ኣነ ቆልዓ ድየ? መርዓ ዝኣክል ቆጺረስ ሕጂ ትዛረቢ? ኣዳም፣ ኩሉ ነገር ይርድኣኒ። ግን ንዘየፍቅረካ ኣብ መርዓና ቬሎ ተኸዲነ እንተወዓልኩ እንታይ ክጠቕመካ? በጃኻ ኣነ ኸኣ ምስ ዘፍቅሮ ሰብ ክነብር ግደፈኒ። ንያተይ፣ ኣነ እሞ እንታይ ክኸውን? የፍቅረካ እየ እኮ። ኣነ እውን እኮ ይጸልኣካን እየ። ግን እሞ እንታይ ደኣ? ፍቕሪ ድሌትካ ተምጽኦ ኣይኮነን። ከም ድሌትካ ኸኣ ክትገብሮ ኣይትኽእልን ኢኻ። ኣነ ንፍናን ጥራይ እየ ዘፍቅር። እዚ ፍጹም እዩ ዘይከውን። በጃኻ ተረዳእኒ ኣዳም። ኣነ እቲ ዝኸውን እየ ዝነግረካ ዘለኹ። ሰሙን እኳ እዩ ተሪፍዎ። ቤተሰብ ኸኣ ኩላቶም ፈሊጦም እዮም። ኣነ ክዋረድ? እስከ ዘረባኻ ነጽረለይ። ከይትዋረድ ፈሪሕካ ዲኻ ወላስ ናይ ብሓቂ ስለ ተፍቅረኒ ኢኻ ክትምርዓወኒ ደሊኻ? ኩሉ ኩሉ እዩ ዘሕርቐኒ ዘሎ። ነጊረኪ እየ ብቐዳማይ። ሓዲግ ከይተርፍ ኢለኪ እየ። ይፈልጥ እየ እኮ ተጋግየ። ብጣዕሚ ተሰኪፈ እየ ሕራይ ኢለካ እምበር ሕራይ ክብለካ ከም ዘይነበረኒ ጽቡቕ ገይረ እፈልጥ እየ። በሊ ኣነ ኸኣ ክነግረኪ ግድን ኢና ክንምርዓው። እዋ ኣዳም፣ ኣነ ይከውንኒ ኢለካ ኣለኹ። እቲ ትውስኖ ግን ንዓኻ እዩ ዝምልከት። በቃ ከምዚ ኢኹም ትኸላ ነይሮም ኣዋልድ፣ ከምዚ ሓይሽ ንዘፍቅራ ከምዚ እዩ ዝግብኦ። ንኹላተን ብሰንኪ ኣይትለክመን። ደሓር ከኣ ኣነ እቲ ንዓይ ዝሕሸኒ ገዲፈ ክሳቐ ኣይደልን እየ። ሕጂ ሕማቕ ስለ ዘለኹ ወላ ሓንቲ ክብለኪ ኣይክእልን እየ። ስድራይ ነጊረ ክነግረኪ እየ። ሓራይ በቃ ክጽበየካ እየ። ይቕሬታ ግን ብጣዕሚ ኣዳም ሓወይ። ደሓን ንያት። ኣነ እየ ተጋግየ። ኣሚነኪ ስቕ ኢለ ክጓዓዝ ጸኒሐ። በቃ ደሓን ኣይትሓዘለይ። ኣነ ሕጂ ክኸይድ ገዛ። እንታይ ኢኻ ስቕ ኢልካ? ስቕ ዶ ኢለ? እንድዒ ዕላል እንዲ ጠፊእኒ ትምኒተይ። ምሽ ቅድሚ ሕጂ ጽቡቕ ተዕልለኒ ኔርካ? እወ፣ ሕጂ ግን ካብዛ ንዓኺ ንዓይ ካብ ተፍቅር ምሽ? እንታይ እሞ ዘፍርሕ ነገር ኣለዎ? ፍቕሪ ኸኣ ናይ ኣምላኽ ሰናይ ነገር እዩ ማለት እዩ። ኣጆኻ ኣይትፍራሕ። መልስኺ ክሳብ ሰሚዐ እኮ ሚኪ። ብኣፍካ ዘውጻእካለይ ቃል እኮ ዶ የለካ ሜሪ? ባእ፣ እንድዒ ፈሪሐ እንድየ። ፍቕሪ ከምዚ ገለ መስደምደም እዩ በጃኺ ኢለኪ። እዋ፣ ኣነ እኮ ባዕልኻ ክትነግረኒ ኢለ እየ። ማለት ሓቂ ድዩ ሓሶት ንኽፈልጥ ስለ ዝደለኹ እየ። እወይ ሚኩ፣ ኣነ ኣይርዳእኒ ፍቕሪ ከመይ ምዃኑ። ግን በቃ ብኣኺ ምሕሳብ ኣየቋርጽን እየ። ኣነ እንታይ እስከ ሜሪ፣ ኣብዚ ሎሚ ግዜስ ከምዚ ናይ ብሓቂ ፍቕሪ ዘሎ ኮይኑስ ዘይስምዓኒ። እዋ ሚኩ፣ ኣሎ፣ እንታይ ኮይኑ ዘየለ? እዚ ንሪኦ ዘለና ዶ ኣይኮነን? ስቕ ኢሉ ካብ ኣዋርሕ ዘይሓልፍ ፍቕሪ። እመኒ ሚኪ፣ ኣነ ናይ ልቢ የፍቅረኪ። ሜሪ፣ ኣነ ክፈልጥ ኣይክእልን እየ። ግን ሓሲበ ክነግረካ ክትጽበየኒ እየ። ሕራይ እንዳ ክጽበየኪ እየ። ግን ጥዑም ክተስምዕኒ እየ ዝደሊ። ኦኬ፣ ብቐዳማይ ግን ነጊረካ ነይረ እየ ምሽ? ማለት ግዜ ክነሕልፍ ኣለና። ማለት ክንናበብሲ ኣለና። እወ፣ ብኸምኡ እንድየ ቀጻሊ ክረኽበኪ መዲበ ዘለኹ። በቃ ድሓን። ግዜ ክመርሓና እዩ። ኣብቲ ጉዕዞ ከኣ ንሪኦ። ሕራይ ጸገም የለን። ኣነ ግን ወላ መልሲ ክኖ ተኾይኑ ካባይ ክትርሕቂ ኣይደልን እየ። በቃ ኩሉ ነገርኪ ኢኺ ትፍቀሪ ሚከይ። ወሪድኒ፣ ጥዑም ተዛረብ እምበር ኢለካ። ናይ ብሓቂ ሚከይ፣ ንስኺ እኮ መልክዕኺ፣ ጠባይኪ፣ ልቦናኺ፣ ኩሉ ነገርኪ ዝወጸኪ የብልክን። ኣምላኽ ይመስገን ሜሮን ሓወይ። ኣነ ኸኣ ሕማቕ ነገር ክገብር ኣይደልን እየ። ክሳብ ሕጂ እውን ሕማቕ ነገር ዝገበርክዎ ነገር የለን። ወሪድኪ? ኣበይ ክትረክብሉ? ጽቡቕ ናበይ ምስ ከደኪ ትምኒትኪ? ኣነ እኮ ንዓኺ ተወኒነ። ዋ ሜሪ፣ ዘረባ ኣቢካ ነይሩስ ሕጂ ተኸፊትካ እምበር። ፍቕሪ እኮ ዘዛርበንን ትም ዘብለንን ዘሎ ትምኒትኪ። እዋ፣ እዛ ናትካስ ፍልይቲ እንድያ። ኣብቲ ፍቕሪ ንዕንባ ቅረቢ፣ ካብ ምዕባይ ፍቕርና ህያቢ፣ ምብጥራም በዚሑ ተናዊሑ፣ ኣንነትና ኣርሒቑና ረጊሑ፣ ኣርሒቑና ረጊሑ፣ ረረጊሑ። እዋይ ፍቕሪ ምፍልላይና እንዶ በዚሑ፣ ተነዊሑ ዝምክታ። ፍናን፣ ሕጂ ብህጹጽ ጉዳይ ደልየካ መጺእካ፣ በጃኻ ስምዓኒ። ሕራይ ሰምዓኪ እኮ ኣለኹ፣ እሞ ቀጽሊ። ፍናን፣ በቃ ኩሉ ነገር ገዲፍና ንተዓረቕ በጃኻ። ንያት፣ ሰብ ከም ድላይካ ኣይትገብሮን ኢኻ። ዋ፣ ኣብ ደስ ዝበለኪ ትደልኒ፣ ኣብ ደስ ዝበለኪ ትገድፍኒ። እንታይ ድኣ ኣነ? ኣንታ ፍናን፣ እንታይ እሞ ንስኻ ኢኻ ተጋጊኻ። በቃ ንያት፣ በዛ ሓንቲ ጌጋ ክትፈርድኒ ይደልኒ ኣነ። ዋ፣ ንባዕለይ ብሕልናይ ዝቕጽዕ ኣለኹ፣ ባዕለይ ዝፈልጦ። በቃ ንያት፣ ኣነ ስለ ዘፍቅረኪ እየ ደኽብረኪ ነይረ። ካብ ሕጂ ግን ዝኾነ ነገር ኣብ ህይወተይ ኣይምልከተክን እዩ። ሓራይ? ፍናነይ፣ በጃኻ ኣይትረር። ንመለስ በጃኻ። እንታይ? ንመለስ ናብ ፍቕርና ኣታ ፍናነይ። ኣነ ንስኽን ክንፋቐር ኣይንኽእልን ኢና። ስለምንታይ? በጃኻ ኢለካ ካብ ህልኽ ወፂኻ ክትሓስብ ፈትን ፍናን። ንያት፣ መርዓ ቆጺርኪ ከም ዘለኺ ርዳእኪ ኣሎ ምሽ? እሞ ድማ ሰሙን እዩ ተሪፍኪ ዘሎ። እወ፣ ግን ወላ ሓንቲ ከተመኽንዪ ኢለኪ ኣይትሓስቢ። መጻኢኺ ዘጣጥሕ ነገር ፈጢርክስ ንምንታይ ሕጂ ባዕልኺ ፋሕ ተብልዮ ኣለኺ? ኣነ ወላ ሓንቲ ዝወዳእክዎ ነገር የለን። ምሳይ ህልኽ እምበር ፍቕሪ ዝበሃል የብልክን። ምኽንያቱ ኣነ እየ ዘፍቅረኪ ነይረ እምበር ንስኺ እንድዒ። ግን ደሓን ለሚደዮ እየ። እዛ ዓለም ከኣ ጥልመት ኢሊማ ኣላ። ኣነ ኣይጠለምኩኻን ኣታ ፍናነይ። የፍቅረካ እንድየ። ደሓን ንያት፣ ብዙሕ ክዛረብ ኣይነበረንን እንድዩ፣ ስለ ዝሓረቕኩ እየ ግን ምስለኒ፣ ሶሪ። ጥልመት ግን ገበን እኳ እዩ። ካልእ ትረፍስ ንዓይ ክትነግርኒ ነይርኪ። ምተዘራረብና ነይርና እሞ ብድሕሪኡ ድሌትኪ ምወሰንኪ። ኣነ ኣይጠለምኩኻን ኣታ ፍናነይ። ኣነ ኸኣ ኣይምርዖን እየ። እንታይ ኢልኪ? ኣይምርዖን እየ። ክምርዖ ተኾይነ ኸኣ ምሳኻ እየ ክምርዖ። እንታይ ኢልኪ? እወ፣ በቃ ንኣዳም ከኣ ተዛሪበዮ እየ። ከም ዘይንምርዖ ጽቡቕ ገይረ ነጊረዮ እየ። ኣነ ንዓኻ እየ ዘፍቅር ኣታ ፍናነይ። ንሱ ኸ ስቕ ኢሉ ተቐቢልኪ? ንያት፣ መርዓ ዝኣክልሲ ከመይ ጌርኪ ብቐሊሉ ክተፍርስዮ ትሓስቢ ኣለኺ? ኣታ ፍናን ደሓን። ደሓን ኣነ ምስኡ ተዘራሪበ ወዲኤ እየ። ንቤተሰበይ ክነግሮም እየ፣ ከም ዘይከውን ከእምኖም እየ ንዖም ኢሉኒ። እንታይ እሞ ክገብር? ኣይትሓስዊ። ከምኡ እሞ ብፍጹም እየ ክብለኪ ዘይክእል። ኣንታ ኢለኒ ኣታ ፍናን ስምዓኒ እንዶ ንዓይ። ነጊረዮ እየ፣ ተረዳዲእና ኢና ምስኡ። በቃ ኣነ ሕጂ ንገዛ ክነግሮም እሞ ኣነ ንስኻን ተመርዒና ብሓንሳብ ንኸይድ። ሶሪ ንያት። ኣነ ኣብዚ ሕጂ ሰዓት መርዓ ወይ ሓዳር ክገብረልኪ ዓቕሚ የብለይን። ስለዚ ግዜ ከይተባኽኒ ዕድል ተጠቀምሉ። እንታይ ኮንካ ክትምርዓወኒ ዘይትደሊ? ስለ ዘይተፍቅረኒ ድዩ? ከምኡ ኣይኮነን ንያት፣ ግን ግን ኣይትበል። ኣነ እምበር ንስኻ ንፍቕርና ክትብል ዋጋ ከፊልካ ኣይትፈልጥን ኢኻ። ንያት፣ ኣነ ብዝተወደአ ጋማ ኣትየ ሓዳር ክብትን ፍቓደኛ ኣይኮንኩን። እዚ ትብልዮ ዘለኺ ኸኣ ኣቐዲምኪ ክትገብርዮ ዝግባኣኪ ነገር እዩ ንዮ። በቃ? እወ በቃ። እዚኣ መልስኻ? ብጸወታ ጸወታ ኦይ ኣሃይ ዝጀመርናዮ ፍቕሪ ኦይ ኣሃይ ሱር ሰዲዱ ኣብ ልበይ ኣቲኒ እንበሪ ተሳዒረይ ኣነ ተሰኒፈ ኣነ ተኻኢለ ኣነ ተማሪኸ ኣነ ተሳዒረይ ኣነ። ሰላም ዝሓወይ፣ እታ ጉዳይ ኣሕፅራትና ንወዳእያ። እንታይ እቲ ጉዳይ? ሰብ እናተበደለ ስቕ ኢለ ክርኢ ስለ ዘይደለኹ እየ ቆፂረካ። ዘረባኻ ኣይተረድኣንን ብሮ። ምስ ንያት መርዓ ትውድእ ኣለኻ ሓቂ? ያ፣ ጽቡቕ ኣለኻ። ንሳ ኸኣ ናብቲ ፍናን ዝበሃል ወዲ ክትምለስ ትሓስብ እያ ዘላ ሓቂ? እወ፣ ጽቡቕ ኣይተጋገኻን። ትፈልጦ ዲኻ? እወ፣ ዓርከይ እዩ። ከየንውሓልካ ደኣ እምበር፣ ኣነ ንንያት ብጣዕሚ እየ ዘፍቅራ ነይረ። ምስ ኮሚሳይል ዝተጀመረ ጉዳይ ከኣ ተባኢስና። ኣነ ኸኣ ኩሉ ዝገብሮ ነገራት ደስ ስለ ዘይብለኒ እየ ኣብዚ ቆጺረካ ዘለኹ። ኣነ እንታይ እዚ ሰብ ሰላም ክሊእና? መርዓ እኮ እየ ኣቲና ዘሎ። ኣነ ንዓኻ የፍቅረካን እየ፣ ምስኡ እየ ዝኽውስድ ዝስምምና። ከመይ እቲ ነገሩ? እዚ እሞ ፍጹም ክኸውን ዘይብሉ ነገር ከኣ እምበር። ንዓኻ ክድግፍ ኢለ ዘይኮንኩ፣ ኣነ ንዓ ዘዋጽኣ ነገር ስለ ዝሓስበላ እየ። ፍናን ከኣ ምስኣ ዝኸይድ ዓይነት ሰብ ኣይኮነን። ሕጂ እንታይ እየ ክገብር ዘለኒ ኣነ? ደሓን፣ ንስኻ ተስፋ ኣይትቑረጽ። ኣነ ከኣ ኣብ ጎንኻ ኣለኹ። ኣነ እኮ ናታይ እዩ ገሪሙኒ ዘሎ። እዚ ኩሉ ተወዲኡስ ሕጂ ብረ ንግደፎ ትብለኒ? ኣጆኻ ግን፣ ንያት ናትካ እያ። ናይቲ ወዲ ተኾይኑ ከኣ ሽግር የብሉን። ገንዘብ ጌርና ኣብ ጥቓ ከም ዘይቀርብ ክንገብሮ ንኽእል ኢና። ጥራይ ገንዘብ ኣሎ። በጃኻ፣ እዚኣ መርዓ ከም ገለ ጌራ ክትኸውን ኣለዋ። ንንያት ማለት እዩ ዘፍቅራ። ኣጆኻ፣ ናቱ ጸገም ዘለዎ ኣይኮነን። ጥራይ ንስኻ ተስፋ ኣይትቑረጽ። ኩሉ ከኣ ከም ዝደለኻዮ ክኸውን። ጥራይ ንስኻ ሓቦን ኒሕን ግበር። ኣነስ ተስፋ ኣቑሪጻትኒ ነይራ። ሕጂ ንስኻ ምስ ተዛረብካ ተስፋ ገብር ኣለኹ። ንስኻኸ መርዓ ዝኣክል ቆጺርካስ ክተቋርጾ? እዚ ዕሽነት ጥራይ ክኸውን ዝኽእል። ዌል፣ ንያት ናይ ቆልዑት እያ ገና። ልበይ ኣሰራትኒ። ግን የፍቅራ እየ። እንታይ ክገብር? ገርመካ ንያት፣ ብጀካ ንስኻ ብኽብሪ ከንብራ ዝኽእል ሰብ ካልእ ዘሎ ኮይኑ ይስምዓኒ። እንታይ እሞ ከይክፋእ እዩ ንዓኻ ረኺበ? ኣነስ ምሳኻ ክትውድእ ደልያ። ኣታ ኣበይ እሞ ተረዲእዋ? ደሓን ግደፋ ንሳ። ንሱ ዝኾነ ነገር ዓቕምታት ስለ ዘይብሉ ክገብረላ ናባኻ እያ። ተስፋ ጥራይ ኣይትቑረጽ። ኣነ ዝኸፈልኩ ክኸፍል እየ። ንያት ግን ናተይ ክትኾን ኣለዋ። እዚ ኩሉ ናባይ ግደፎ። ኣማራጺ ተዘየለ ከኣ ከምቲ ዝተባሃልናዮ ገንዘብ ጌርና ናብ ዝደለናዮ ነገር ክንጠውዮ ንኽእል ኢና። ብጣዕሚ ጽቡቕ። ኣዝየ እየ ዘመስግነካ። ጸገም የለን። ኣነ ምሳኻ ክትከውን እየ ዝደሊ። ነዚ ሰብ እዚ ግን ዕርር ከብሎ ደልየ ኣለኹ። እሞ ጽቡቕ። ስራሕ ንዓኻ ክትፈትይ። ኣነ ኸኣ ንንያት ይኹን። ክልቴና ንዕላማና ንጓዓዝ። ኣጆኻ። ክንዕወት ኢና ኣዳም ሓወይ። መን ኢኻ ሽምካ እሞ ኢልካኒ? ናኦድ እበሃል። ጽቡቕ ሌላ ናኦድ ሓወይ። እዚ ሕጂ ከኣኒ ዝኾነ ነገር ናይ ባጀት ጸገም ተሎ ንዓይ ንገረኒ። ልዕሊ ገንዘብ ፍናን ህይወት ፋሕፋሕ ኢሉ ክርእዮ ደስ ምበለኒ። ኣብ ህይወተይ ዓቢ ጉዳይ እንድዩ ፈጺሙ፣ ደሓን ቀስ ኢልና ንርእዮ። ንያት እንታይ ኾንኪ? ንያት እንታይ ኾንኪ? ተስፋ ቆሪጸ ትም ኢልካ ሓፍተይ። ሕጂ ኸ እንታይ ኣጋጢሙ ድዩ? ፍናን ኣይደለየክን ኢሉኒ። ዋ፣ እንታይ ኮይነ ኢሉ? ንሱ ኸማን ንዓኺ ረኺብኪ። ፉእ፣ ሕጂ እሞ ደሓን ግደፍዮ። ኣነ ዓቕሚ የብለይን ዶ? ገለመለ። በቃ ምሳኺ ክኸውን ኣይደልን ኢሉኒ። ውይ፣ እንታይ ኮይኑ ፍናንከ? ንኣዳም ገዲፍኪ እንዳኸድክዮስ? ሕማም። ኣቲ ንያተይ እንታይ ደኣ ኣለና ንገብሮ እሞ ሕጂ? እንዴ? ኣነ ፍናን ናተይ እንተዘይኮይኑ ብህይወት እውን ክነብር ኣይደልን እየ። ሕማቕ ኣይትሕሰቢ እቲ ንያተይ። በቲ ንስኺ ዝገበርኪ ሕማቕ ነገር ብኡ እዩ ክስታይ ኮይኑ እምበር፣ ንሱ እውን እኮ የፍቅረኪ እዩ። በቃ ተስፋ ቆሪጹ እዩ ሰዲዱኒ። ንያተይ፣ ፍናን እሞ ኩሉ ግዜ እንዲኹም ዝገብረኪ። ንስኺ ከኣ ቀልጢፍኪ ከምኡ ኣይትኹኒ። ደጋጊምኪ ከኣ ርኸብዮ። ማለት ካብ ዕርቃኑ ገለ ከኣ ክረጋጋእ። እንታይ ዓይነት ፍጥረት እየ ኣነ ሚካል ሓፍተይ? ኩሉ ህይወተይስ ብገዛእ ኢደይ ከበላሾ? ንያተይ፣ በጃኺ እንዶ ሕጂ ተረጋግኢ። ከይትሓሚ ከኣ እባ። ኣበይ እሞ ጋሕ ተዝብል ኣቲ ሚካል? ኣበየናይ ዓለም እየ ዝነብር ነይረ? ክሓርቆ ክብልሲ ክሳብ ዝኸስሮ ክኸውን? ኣቲ ሚካል፣ ንስኺ ግደፊ ዘይትብልኒ። እንዳ ኩሉ ግዜ እንዲ ትዛረበካ ኣቲ ንያተይ፣ እስኺ ደኣ ደይሰምዐኒ ኾንኪ እምበር። ሕጂ እንድዩ ዝርድኣኒ ዘሎ ንዓይ ደኣ። ኩሉ ፋሕ ፋሕ ምስ ኣበልክዎ በቃ። ደሓን ኣጆኺ፣ ፋሕ ኣይብልን እዩ። ንፍናን ካብ ዓለይ ከረድኦ፣ ኣይትጨነቒ ጥራሕ ንስኺ። በጃኺ ተዛረብዮ ሚካል። በጃኺ። ወላ ሎማዓንቲ ርኸብዮ። ኣነ ብዘይ ብኡ ሰብ ኣይከውንን እየ። ሕራይ ናይ ግድን ረኺበ ሎማዓንቲ ክዘራረቦ እየ። ጥራይ ንስኺ ተረጋግኢ። ደውልሉ እሞ ሚካለይ። በጃኺ ጽቡቕ ጌርኪ ረድእዮ። ብጣዕሚ እያ ተፍቅረካ በልዮ። ንዓይ ትዕቢተይ ኣይጠቕመንን። የፍቅሮ እየ በቃ። ብዘይክኡ ከኣ ካልእ ናተይ ክኸውን ኣይክእልን። ሕራይ ኢለኪ እኮ እቲ ንያተይ። ሕጂ ተስእ እሞ ገጽኪ ተሓጸቢ። ሓንሳብ ልበይ የሕምመኒ ኣሎ። ሓንሳብ። ልብኺ ክሳብ ትሓሚ እቲ ንያተይ። እንታይ ገደሰኪ እዩ ወደይ ዝኹሉ? እንታይ እሞ ክገብር? ንሱ ከኣ ፈሊጡ እኮ እዩ ብምኽንያታ ከም ዘይዛረቦ ገይሩኒ። ከመይ? በቃ ኣነ ዓቕሚ የብለይን። ክርምሰኪ እየ። ንሱ እዩ ጽቡቕ ሓዳር ክገብረልኪ ዝኽእል ገለ መለ። ንሱ ደኣ ሓቂ እዩ እኮ ድኸውን። ኣብ ሓቂ ተበጺሕካ እኮ ኣዳም እዩ ጥዑይ ሓዳር ክገብረልኪ ዝኽእል። በጃኺ ኢለኪ ከይትሕምኒ ሚካል። ኣነ ጥዑይ ሓዳር እምበር ዘብለጭልጭ ነገራት ኣይኮንኩን ዝደሊ ዘለኹ። እሞ እዚ ሰብ እዚ ኸኣ ዓቕሚ ስለ ዘይብሉስ ኣብዚ ሰዓት እዚ ዕድል ክትጥቀመሉ ደሊኺ ኣይኮን። ሚካለይ በጃኺ ከምኡ ኣይትበልኒ። ኣብዚ ግዜ እዚ ብዘይካ ናይ ፍናን ተስፋ ዝህቡ ቃላት ካልእ ወላ ሓንቲ ክሰምዕ ኣይደልን እየ። ሕራይ? ሕራይ፣ ኣንዳ ንዓኺ ዝሓይሽ ተዛሪቡ ክብለኪ ኢለ እኮ። ደሓን በቃ፣ ሕጂ ወላ ሓንቲ ክዛረብ ኣይደልን እየ ሚካል። በቃ ደሓን ግደፍዮ እሞ፣ ተደሪርኪ ዲኺ ኸ? ኣርኪበ ኸኣ ድራርን ገለን ክብል ኣይተራእየኒ እኮ። ዋእ፣ ስቕ በሊ፣ ግድን ክቕርብ እየ፣ ብሓንሳብ ክንበልዕ ኢና። ባዕለይ ክረኽቦ እየ ኸኣ፣ ኩሉ ናባይ ግደፍዮ። ኣዳም ከ እንታይ ኢሉኪ? እቲ ናይ ኣዳምስ ደሓን እዩ ነይሩ። እንታይ ድዩ ኢሉኪ? ፍናን፣ ግድን ክዛረበካ ስለ ዝደለኹ እየ መፂአ። ኣራይ እንታይ ትዛረባ? ተዛረብ። ክሰምዓካ ድሉው እየ። ንያት ንዓኻ እያ መሪፃ። ንስኻ ኸዓ ንዓ ትመርፅ ሓቀይ? ከምኡ ድዩ? ኣወዳእኒ። ሕራይ ወዲ። ንያት ናተይ ንክትከውን ብዙሕ ሰልዲ እያ ኣውፂኣላ። ፍቕሪ ግን ብወፃኢታት ከም ዘይከውን ከ ኣሚንካ ዶ? ደሓን ንሱ እውን ግደፎ። ኣነ ንዓኻ ክልምነካ ኢለ መፂአ። ንያት ትደልዮ እምበር ኣነ ወይ ንስኻ ዝመረፅና ኣይኮነን ዝኸውን። እወ ንሱ ሓቅኻ እንዲኻ። ንያት ግን ንሱ እዩ ክኸውን ኢላትኒ። ኣነ ኸዓ ከም ዘይደልያ ነጊረያ እየ። ኢ ኣይተፍቅራን ዲኻ? ኣንታ ሓወይ፣ ንያት ዲኻ ደሊኻ መጺኻ ወላስ ኣነ የፍቅራን ኣየፍቅራን ክትፈልጥ? ጀካ ንያት ኣነ ዘግድሰኒ የለን። ዓቕሚ ከም ዘይብለይ ነጊርካኒ ነርካ ብቐዳማይ። ሽዑ ኣይተረዳእንን። ሕጂ እዩ ተረዲእኒ። ምኽንያቱ ኣነ ንጓል ብመልሓሰይ ድሌተይ ገይረ ከርግጻ እኽእል እየ። ገንዘብ ግን የብለይን። ከናብራ ኣይክእልን እየ። ስለዚ ንስኻ ብሰላም ተንብራ ትኽእል ተኾንካ፣ ከም ድሌታ ጌርካ ከም ደስ ዝበላ ክተንብራ ትኽእል ተኾንካ፣ እሞ ኸዓ እሳ ተመሪጻትካ፣ ውሰዳ። ንዓይ ወላ ሓንቲ ዘሕትት የብልካ። ኣነ ብፍቕርን ብኽብረትን ከንብራ እየ ዝደሊ። በቃ፣ ሕጂ ግን እቲ መልሲ ወዲኤ እየ መስለኒ፣ ሓቀይ? እወ፣ ንያት ንዓኻ እያ መሪጻ። ስለዚ ካብዚ ቦታ ንስኻ ክትርሕቕ ኣለካ። እንታይ? እወ፣ ኣነ መርዓ ዝገብረሉ ግዜ ኣትዩ። ክሳብ እዚኣ መርዓ ዝገብር ብጃኻ ካብዚ ቦታ ርሓቕ። ኣታ ሰብ፣ እንታይ ድሌትካ? ንያት ደይኮንካን ደሊኻ? እወ፣ ንያት። ኪድ እሞ በቃ ንሕና ወዲና ኢና ተፈላሊና። ኣነ ክውንና እንተኾይነ ካብዚ ቦታ ክትርሕቕ ኣለካ። ቀንዲ ጠንቂ ንስኻ ኢኻ። ስምዓኒ ያዳ፣ ኣነ ገዲፈልካ እየ። ወላ መጺኣትኒ እውን ኣይቅበላን እየ። ካብዚ ንላዕሊ ግን ክትጻገም ዝኽእል ኮይኑ ይስምዓኒ። ሕራይ ደሓን፣ ኣነ ክትተሓባበረኒ እየ ነጊረካ። ኣነ ኸኣ እቲ ቅኑዕ መልሲ መሊሰልካ እየ። ሕጂ ግን ወዲእኻ ተኾንካ በይነይ ክኸውን ግደፈኒ። በጃኻ ሓግዘኒ። ድሌትካ ገንዘብ ክህበካ እየ። ስማዕ ኣታ፣ ኣነ ገንዘብ ደልዮም ፍቕሪ ካብ ዝሸጡ ዓይነት ሰባት ኣይኮንኩን። ኣነ ኸኣ ንንያት ክጥዕማ ኢለ ደኣ እምበር፣ ፈትየ ኣይኮንኩን ክኸስራ መሪጸ። ኣይትሕረቕ እባ እሞ። ሱቕ በል ኣታ። ኣይትሕረቕ ካብ ለኒ እንዳሕረቐኒ። ኪድ ጥራይ ሕጂ ኪደለ ከይትስሕተኒ። ካበይ መጺእኹ እንደዲኡ ከወድኣካ እየ። ኣዳም ደኣ ስድራ ሓቲተ ክነግረኪ ኢሉኒ። ስድራ ደኣ ንምንታይ ክሓትት? ኦኬ፣ ንሱ ንክገድፈኪ ተቐቢልዎ ኣሎ ማለት ድዩ? ምቕባል ኣይተቐበሎን። ተሓሰብክዮ ኸ? ግን በቃ ዘረባ ኸኣ ስለ ዘይክእል ከም እትፈልጥዮ ሰጋእጋእ ገለ ኢሉ በቃ ደንጊጽኒ ዋላ ንዓይ። ብጣዕሚ እዩ ዘደንግጸካ። በቲ ሓደ ወገን ከኣ የፍርሓካ፣ ሕማቕ ነገር ከይሓስብ። ወይ ሚካለይ ከኣ በላ። ንሱስ ዋላ ሓንቲ ይሓስብኒ። ፍናነይ ጥራይ ሕራይ ይበል። ዓሻ እባ ኣይትኹኒ ንያተ። እንታይ ኮይኑ ሕማቕ ዘይሓስብ? ኢሂ እንታይ ኮይኑ ኢሉ እዩ ሕማቕ ክሓስብ? መርዓ ዝኣክል ፋሕ ኣቢልክኒ ደኣ እሞ ከመይ ኢሉ ስቕ ክብል? ደይ ኣነስ ፈሪሐ ኣለኹ። ክሳብ እዛ መዓልቲ መርዓኺ ክሳብ ትሓልፍ። ደሓን ኣምላኽ ኣሎ። ዋላ ሓንቲ ይጋጠም። ካብ ገዛ ተዘይወጻኺ እውን ተመራጺ እዩ ንያተይ። ከምዚ ምዝራፍ ገለ ከምዚ ናይ ቀደም ባህልና ከምኡ እውን ክሓስብ ይኽእል እዩ። ኦይ፣ ከምታት ደኣ ቀደም ዝተረፈ። ዋላ ሓንቲ ይገብርኒ ኣዳም ስድራኹም ሚካለይ። እንድዒ፣ ኣመና እንድዩ ዘፍቅረኪ። ምሽ ኣብ ሓጺር ግዜ ከመይ ኢሉ ወዲእዎ ትፈልጢ እንዲኺ። እወ ንሱስ ምስኪናይ። ኣበይ እሞ ፍናን ከምኡ እንተዝኾነለይ። ደሓን ኣነ ንፍናን ባዕለይ ክረኽቦ እንድየ፣ ንስኺ ጥራሕ ካብ ገዛ ኣይትውጽኢ በጃኺ። ሕራይ ደሓን ኣይወጽእን እየ። ሕራይ ዘይብለኪ እንተኾይኑ ግን ኣነ ባዕለይ ከይደ ክረኽቦ እየ። ኣነ ባዕለይ ክዛረቦ እንድየ። ድሕሪ ተዘይደልየኪ ግን እዚ መርዓ በጃኺ ኢለኪ ኣይትኽሰርዮ። ሚካል። ኢሂ፣ ኣነ እኮ ሓፍትኺ እየ፣ ናትኪ ጽቡቕ እየ ኸኣ ዝደሊ። በዚ ወዲ ከምዚ ዕድልኪ ከተባላሽዊ ኸኣ ኣይደልን እየ። ጽቡቐይ ትደሊ እንተኾንኪ፣ እዚ ዝብለኪ ዘለኹ ጥራይ ግበሪ በቃ። እንተዘይኮይኑኸ? ፍናን ተቕበጸኻ። ህይወተይ የቃብጸ። በስመ ኣብ። በቃ። ናይ ሕማቓት ሓሳብ ዳ ትሓስብዎ፣ ደይ ጽቡቕ ኢኺ ክትሓስቢ ዘይትኽእሊ። ኣነ ኩሉ ነገረይ ምስ ፍናን እዩ ዘሎ። በጃኺ ሚካል ኣይትሕርቕኒ። ኣነ ክሕርቐኪ ኢለ ኣይኮንኩን። እዚ ናይ ዓበይቲ ጉዳይ እዩ፣ ናይ ቆልዑ ኣይኮነን ንዛረብ ደለና። ሕራይ፣ ሰሚዐኪ እንዴ? ብዘይካ ፍናን ግን ካልእ ኣይተልዕልለይ። በቃ። ሕራይ፣ ኣነ ዋላ ንዕኡ ግን ኣይገድፎን እየ። እቲ ልክዕ ዝኾነ ይዛረብ። ሕራይ፣ ከይድኪ ጥራይ ርኸብዮ። እቲ ካልእ ድሕሪኡ ንዘራረበሉ። ሕራይ፣ ኣነ ክረኽቦ እንዴ? እቲ ልክዕ ሰሚዐ ክመጸኪ እየ። ኩሉ ኸኣ ክነግረኪ እየ። እቲ ዝተረፈ ግን ንዓኺ ይምልከት። ሕራይ፣ ጽቡቕ። መጀመርያ ግን ደውለሉ። ምናልባት ገዛ ገለ ዘየለ ከይከውን። ሕራይ፣ ኣነስ ጸገም የብሉን፣ ክድውለሉ እየ። ጥራይ ተሓጻጸቢ፣ መግብና ክንበልዕ። ሕራይ፣ ደውልሉ በሊ። ሕራይ፣ ክድውለሉ እየ። እሞ ደውልሉ በሊ። ሄሎ ፍናን፣ ደሓን ዶ? ከመይ ውዒልካ? ጽቡቕ፣ ኣምላኽ ይመስገን። መዓስ ጥዕመካ ፍናን ሓወይ? ደልየካ ነይረ። ወይ ናይ ደሓን እየ። ጽባሕ? በቃ እሺ፣ ክጽበየካ እየ። እሺ፣ ቦታ ቴክስት ግበረለይ እሞ። እሺ፣ ቻው፣ ቻው ፍናን ሓወይ። እንታይ ኢልኪ? ጽባሕ ንራኸብ ኢለኒ። ጽቡቕ በቃ። መዓዝ ደኣ መስተ? ገዲፍካዮ ዘይነበርካ? ስሕት ኢልካ ኣገዳሲ እዩ ሚኪ ሽኮር። ፍናን፣ ክዛረበካ እንድየ ሓሲበ፣ ደሓን ሕጂ ሰቲኻ ስለ ዘለኻ ካልእ መዓልቲ ይኹነልና። ጸገም የብሉን፣ ኩሉ ርዳእኒ እዩ። ክትዛረብኒ ስለ ዝደለኺ እየ እኮ ጽበየኪ ጸኒሐ እምበር ናብ ካልእ ክኸይድ ሓሲበ ነይረ። ንያት መጺኣ ተዛሪባትካ ነይራ። ምስማዕ ኣቢኻ። ብጣዕሚ እያ ክትማቕ ዘላ። ዋ፣ እዘን ሰብ እዚኣ ግን እንታይ ክኾነላ ትደሊ ዘላ? መርዓ ወዲኣ ዶ ኣይኮነትን? እወ፣ ኩሉ እኮ ተወዲኡ እዩ። ግን ንፍቕርኩም ክትብል ኩሉ ነገር ፋሕ ተብሎ ኣላ። ሓደ ነገር ዶ ክነግረኪ? ኣነ ናይ ድኾነ ዓይነት ሰብ ፕሮግራም ፋሕፋሕ ከብል ዝደሊ ዓይነት ሰብ ኣይኮንኩን። ፍና፣ ንሳ እኮ ንዓኻ እያ መሪጻ። ነቲ ወዲ እውን ከኣ እኮ ከም ዘይከውን ነጊራቶ እያ። እንታይ እሞ ክገብር ኣነ ሚኩ? እስከ ብነብስኺ ሕሰብዮ። ሓደ ዘፍቅረኪ ሰብ ንዓኺ ኣብ ዝተወደአ ጉዳይ ጠሊምኪ ነይሩስ መጺኡ የፍቅረኪ እየ እንተኢልክስ እንታይ ክትገብሪ ትኽእሊ? ኣነ ዘፍቅሮ ተኾይነ ምስኡ ወሰንኩ። እሞ ኣነ እውን እኮ ንንያት ጸሊኤ ኣይኮንኩን፣ ስለ ጸላእት ኣይኮንኩን፣ ተረዲእኽኒ? ግን እሞ ተፍቅራ ተኾንካ እታ ፍናን ስለምንታይ ትልመና ኣለኻ? ምሽ ቅድሚ ሕጂ ክትልምና ኢልካ ገዛ ክትመጽእ ነይርካ? ስለምንታይ ሕጂ ከምዚ ትኸውን? ዘዘመንካ ኣለዎ ወዲ ተምኖ ድያ ዝበለ ደራፊት። ኩሉ ግዜ እኮ ክትልምን ኣይትነብርን ኢኻ። ትልመነሉ ግዜ ከኣ ኣሎ። ስለዚ ንያት ትልምነሉ ግዜ ኣኺሉ ማለት እዩ። ኣይትላገጽ እሞ ፍናን። ሕጂ እቲ ልክዕ መልሰለይ እስከ። ኣነ ይጸልኣኒ። ኣብዚ ሕጂ ሰዓት ከኣ ሓዳር ክገብረላ ኣይደልን እየ፣ ኣይክእልን እየ፣ ዓቕሚ የብለይን። ተረዲኽኒ? ብዘይ ንሱ ከኣ እቲ ወዲ ኣነ የፍቅራ እየ፣ ግደፈለይ፣ ርሓቐለይ ይብለኒ ኣሎ። እንታይ ክገብር ክእል ኣነ? መን? ኣዳም ከምኡ ኢልካ? ሚኩ፣ እንተበለ ከ ይኽፍኣሉ ድዩ እሞ? ካብ መጀመርያ እኮ ናይ ንያት ጌጋ እዩ። እወ፣ ንሱ ደኣ። ንሳ እኮ ንዓኻ ንኽትሕርቕ ኢላ እያ እዚ ኩሉ ጌራቶ ዘላ። መርዓ እሞ ንሓደ ሰብ ጥራይ ክትሕርቕ ኢልካ ኣይትገብርን ኢኻ። ንሱ እኳ እዩ ሕራይ ኢላትኒ ኢሉስ ንያት ከይፈለጠት ኩሉ ነገር ናይ መርዓ ወዲእዎ። ጽቡቕ ጌራ እያ ትፈልጥ። ደሓን፣ ደሓን፣ ደሓን። በዚ ኮይኑ በዚ፣ ሕጂ ኣነ ንንያት ግዜኣ ከባኽነላ ኣይደልን እየ ሚካል፣ ተረዲኽኒ? እንተኽኢልኪ ግን ነዚ መርዓ ክትገብሮ ከም ዘለዋ የእምን እያ። ሕራይ? እዋ፣ ሽዑ ኸ? ሽዑ ደኣ በቃ፣ ምሳ ሓዳራ ትገብር። ኩላና ኸኣ ሰላምና ንረክብ። ኣይ፣ ዝኣመሩሉ ነገር። ልዕሊ ክሳድ ዲኻ ትዛረብ ዘለኻ? ወላስ ናይ ስኽራን ኢኻ ጌርካዮ? ሚኩ፣ እንታይ ኣነ በዚ ሓሙሽተ ሽዱሽተ ገይረ ናይ ልበይ ዝዛረበኪ ዘለኹ ኣይሰኸርኩን። ዋ፣ እንታይ ኮይነ ይሰክር ኣነ? እሞ ሕጂ ሲ ንያት እንታይ ኢልኪ ተበለትንስ እንታይ እየ ክብላ? በቃ ኣይከውንን ኢሉ ኣቐቢጽኒ እዩ። መርዓ ክግበር በልያ በቃ። እውይ ፍናን፣ ብጣዕሚ ኢኻ ተሕፍር። ማዕረ ክንድዚ ግን ስዲ ትመስለንን ኢኻ ኔርካ። ዋ፣ እንታይ ደኣ ትጻረፊ ሚካ? ኣነ እኮ ንዓኣ ከይርምሳ ጥጥዑሙ ዝለመደት ጓል ሰብ ኢለ እየ ማለት ተረዲኽኒ። ኣብዚ ሕጂ ዕድመ ከኣ ጌና ንእሽተይ እየ ዘለኹ ኣነ። ንሓዳር መርዓ ድሉው ኣይኮንኩን። እንታይ መጺእካ ኢኻ እስከ ትንእስ? ከምኡ ደኣ ክትጽይቕ ስለ ዝደለኻ እምበር። ሕራይ ደሓን። ብደስ ዝበለኪ ተረድእዮ። ተረዲኽኒ? ኣነ ግን እቲ ኣነ ክገብሮ ዝኽእል ጥራይ እየ ዝገብሮ። ማለት ዓቕሚ እየ ዝገብር። ካብ ዓቕሚ ንላዕሊ ክገብር ወላ ሓንቲ የለን። ፍቕሪ እንድዩ ዘናብር። ንሳ ኸኣ ገንዘብ ተትደሊ ነይራ ምስ ኣዳም ምወደአት ነይራ። ሚካል፣ ትገድፍኒ ዶ ሕጂ? በይነይ ክኸውን ደልየ ኣለኹ። ደሓን ሕጂ ፍናን። ንያት ቅድሚ ምውሳና ተራኸቡ እሞ እንድሕር ተወሲና ግን ክንደየናይ ከይትራኸቡ። ሕራይ፣ ሕራይ። ግን ክትፈልጥዮ ዘለኪ ዝቕየር ነገር የለን። ሕራይ ደሓን። ረኺብካ ጥራይ ኣዘራርባ እምበር ንሳ ጽቡቕ የላን፣ ሕማቕ እያ ዘላ። ሕራይ፣ ሕራይ ደሓን። ከይደ በል ፍናን ሓወይ፣ ቻው። ሕራይ ቻው። ብጸወታ ጸወታ ኡይ ኣኻይ ዝጀመርና ፍቅሪ ኡይ ባዕለይ ዘለኹ ባዕለይ ሱር ሰዲዱ ኣብ ልበይ ኣቲኒ እንበሪ ተሳዒረይ ኣነ ተሰኒፈ ኣነ ተኻኢለ ኣነ ተማሪኸ ኣነ ተሳዒረይ ኣነ። ሜሮን ሓወይ ከመይ ቀኒኻ? ሰላም እየ፣ ደሓን ዶ? ከመይ ቀኒኺ? ይመስገን፣ ጽቡቕ። ጠፊእና ቀኒና። እወ፣ ጠፊእኻ ከኣ እስኻ። እወ፣ ሓቅኺ፣ ይጠዓመና መሲልና። ሰላም ድዩ? ሰናይ፣ እግዚኣብሔር ይመስገን። ከመይ ኣለኻ? ጽቡቕ። ኒቱ፣ ሚካል ደኣ የላን ድያ? ሚኩ ወፂኣ ኣላ፣ ክትመጽእ እያ። እንታይ ደኣ ኸ ክትበኺ ዝጸናሕኪ ትመስሊ? ደሓን ዲኺ? ደሓን እየ ሜሮን ሓወይ። ዓርክኻ ምስማዕ ኣብዩኒ፣ እንታይ እሞ ክገብር? እንታይ ኢልኪ ድዩ ፍናን ዓርከይ ደኣ? ሜሮን ሓወይ፣ ኣነ ተጋግየ እየ መርዓ ቆጺረ ነይረ። ነቲ ወዲ ኸኣ ኣየፍቅረካን እየ፣ ኣይምርዓወካን ኢለ እኮ ነጊረዮ። ፍናን ግን ምስማዕ ኣብዩኒ። እንታይ ኢልኪ ፍናን ደኣ? በቃ፣ ኣነ ኣይደልየክን እየ ኢሉኒ። እዋእ፣ ኣይደልየክን እየ? ፍናን ኣይደልየክን እየ ኢልኪ? እወ። ርግጸኛ ዲኺ? ርግጸኛ እየ እታ ሜሮን ሓወይ። እንተኽኢልካ እንዶ ግዳ ንስኻ ኣረድኣለይ። ኣነ ንፍናን እየ ዘፍቅር። ኩሉ ትዕቢተይ ከኣ ገዲፈዮ እየ። ንሱ ግን ምርዳእ ኣብዩኒ። ደሓን ኣጆኺ ኒቱ ሓፍተይ። ንፍናን ባዕለይ ከረድኦ እየ። በጃኻ ተዛረብ። ኣነ ሕማቕ እየ ዘለኹ። ኣይትሓዝለይ ደኣ እምበር ንያት ሓፍተይ። ንስኺ እውን ኩሉ ነገር ተሃዊኽክሉ ኢኺ። ኣነ እኮ ኣይኮንኩን ተሃዊኸ። ኣዳም እዩ ንኹሉ ተሃዊኹ ገይርዎ። ፍቓደኛ ስለ ዝኾንኪ። ንሱ ኸኣ ዘፍቅረኪ ተኾይኑ ግድን እዩ ክህወኽ። ቀሊል ከም ዘይኮነ እኮ ርድኣኒ እዩ። ቤተሰብ ምሉእ ዝፈለጥዎ ጉዳይ እየ ዘፍርስ ዘለኹ። ግን ንሱ ኸኣ ብጣዕሚ ተሃዊኹ። ብጣዕሚ ኢኺ ትሃስዮ ዘለኺ። ይርድኣኪ ኣሎ ድዩ? ንሱ ኸ ከመይ ኢሉ እዩ ክርድኣኪ? ንሱ ጸገም የብሉን። ኣነ ኣዳም ክቐብጸኒ ስለ ዝደለኹ ኩሉ ነጊረዮ እየ። ኣነ ምስ ፍናን እየ ክውዳእ ዝደሊ ሜሮን ሓወይ። ኣዳም ከኣ ተቐቢልዎ እዩ። ደሓን ኒቱ ሓፍተይ፣ ኣነ ንፍናን ክዛረቦ እየ። ንስኺ ኸኣ ቅድም ቀዳድም እዚ ናይ መርዓ ጉዳይ ኣረጋግእዮ። ሕራይ፣ ንሱ ደኣ ጸገም የለን ሜሮን ሓወይ። ግን ንስኻ ኸኣ በጃኻ ተዛረቦ። ሚካል እኮ ንዕኡ ክትረክብ እያ ከይዳ ዘላ። ኦኬ፣ ናብ ፍናን ድያ ከይዳ? ኣነ ኸኣ ክረኽባ ኢለ እየ መጺአ ነይረ። ኣታ ኣነ ኸኣ ትኽ ኣቢለ ናብዛ ጉዳይ ጥራሕ ኣእትየካ። ናይ ደሓን ዲኻ ኸ? ናይ ደሓን እየ። ጠፊእኪ ዶ ኮይኑ ንሱ ደኣ? ተረዲኤካ ኣለኹ ሜሮን ሓወይ። ኣጆኻ ደሓን፣ እንታይ ጸገም ኣለዎ እዚ ደኣ? ጥራይ ንስኻ ጠባይካ ኣይትቐይር። ንዓኻ ረኺባ እሞ እንታይ ከይከፍኣ እዩ? ኣቲ ኒቱ ሓፍተይ፣ ኣነ እምበር ንዓኣ ረኺበ እንታይ ከይከውን? ሓቂ ዘረባ፣ እታ መሓዛይ እውን ኣዝያ እምንቲ፣ ጽብቕቲ፣ ለዋህ፣ ዝወጻ የብላን እኮ ሜሮን ሓወይ። ናይ ብሓቂ ንያተይ፣ ንሱ እንድዩ ደኣ ከምዚ ውዲቕና ዘሎ። ኣቲ ንያት ሓፍተይ፣ ግዜ ኸኣ ከይዱ፣ ክገድፈኪ ሕጂ ኣነ። እዋእ፣ ናበይ ክትከይድ? ስኢልካ ዘወርወር፣ ኣብቲ ኸኣ ሰብ ይጽበየኒ ኣሎ። ጸኒሓ እኮ ካብ ትኸይድ ሚካል። መጽያ ሕጂ፣ ተጸበያ ንእሽተይ። ኦይ፣ ናብ ፍናን ከይዳ ደኣ ክትድንጉየኒ እያ። ደሓን፣ ጽባሕ ምምጻእ ኣይተርፍን ንያት ሓፍተይ። ሜሮን እንተትጸንሕ ጽቡቕ ነይሩ። ትመጽእ ትኸውን እያ ሕጂ። ሻሂ ከማን ዘይሰተኻ? ዋእ፣ ኣቲ ንያት ሓፍተይ፣ እንታይ እሞ ቀልዓለም ገይረ፣ ገዛይ እንድዩ። ብዝኾነ ሕጂ ክገድፈኪ እሞ ንስኺ ኸኣ ኣይትጨናነቒ። ዝኾነ ተሎ ደውልለይ። በቃ በል ደሓን ሜሮን ሓወይ። ሕጂ ሚካል ምስ መጸት እቲ ዝበላ ክትነግረኒ እሞ እንድሕር እምቢ ኢልዋ ግድን እየ ክድውለልካ። በቃ ጸገም የለን ኒቲ፣ ንስኺ ኣይትጨናነቒ። ደውልለይ በቃ። ክድውለልካ እየ ሜሮን ሓወይ። ሰሰናዩ። ባይ። ቻው። እንታይ ሚካለይ፣ እንታይ ኢልኪ? በጃኺ ኢለኪ ስቕ ኢለ እዩ። እይ ሚካለይ፣ እንታይ ኢልኪ? እንደሉ ከይርምሳ ዶ ገለመለ። በቲ ሓደ ወገን ከዓ ሓቂ በጃኺ። እንታይ ሓቁ? እንታይ እዩ ኸ ከይርምሳ ገለ ዝብል ዘሎ? ንሱ ኣነ ሓዳር ክገብረላ ኣይክእልን እየ። ምስ ኣዳም ግን ጽቡቕ ሓዳር ክትመርሕ ትኽእል እያ እዩ ዝብል ዘሎ። እንታይ ኮይኑ እዩ ሓዳር ክገብረለይ ዘይክእል? ሓዳር እኮ ብፍቕሪ እምበር ብገንዘብ ኣይኮነን ዝንበር። ዳሉ በጃኺ፣ ደሓር ካብ ብስምዒት እኮ ተዛሪብኒ። ማለት ሰትዩ እዩ ነይሩ። እንታይ እዩ ዝኸውን ዘሎ ግን ፍናን? ፍቕሪ ጸወታ ድዩ መሲልዎ? ኣነ እኮ ብጣዕሚ እየ ዘፍቅሮ። ንሱ ኸኣ ብጣዕሚ እዩ ዘፍቅረኒ። ብምንታይ ርግጸኛ ኾንኪ ንያተይ? መጀመርታ ብዛዕባ መጻኢኹም ሕሰቢ። ብዛዕባ መጻኢየይ ሓሲበ እየ እኮ ዝዛረብ ዘለኹ። መጻኢየይ ከኣ ብዘይካ ምስ ፍናን ምስ ካልእ ክኸውን ኣይክእልን። እሞ ፍናን እኮ ትርእዮ ዶ ኣይኮንክን ዘለኺ? ንሱ ቀንዲ ዘረብኡ ዘሎ ኸኣ በቃ መርዓኽስ ክዝረግ ኣይደለዮን ዘሎ። እንታይ ዝዝረግ መርዓ ኣሎ ድዩ ሚኩ? ምሽ ነጊረዮ። ኣነ ብዘይካ ምስ ፍናን ምስ ካልእ ክነብር ኣይክእልን እየ በቃ። ንያተይ፣ ኣነ እኮ ንሱ ፈሊጠ እኮ ተዛሪበየ። ግን ንሱ ተዘይደልዩ ወላ ሓንቲ ነገር እኮ ክትገብሪ ኣይትኽእልን። የፍቅረኒ እዩ። ጽቡቕ ገይረ እዩ ዝፈልጥ። እንድዒ፣ ሃንኔታ ነይሩ ከይከውን። ማለት ፍቕሪ ደይነበሮ ክኸውን ይኽእል እዩ። ሚኩ ይኮነን። ዋ፣ ኣነ ሕጂ ኣብ ህልኽ ወዲ ህልኽ የለኹን። ናይ ብሓቂ መሪርኒ እየ ዝዛረበኪ ዘለኹ። እሞ ብኸመይ ኢና ከነስምዖ? ሰብ ከኣ ተዘይደልዩ ለሚንካ ከተስምዖ ከኣ ኣይትኽእልን ኢኻ። ደሓን ባዕለይ ከይደ ክረኽቦ እየ። ወላ ንሱ ተገደፈኒ ኸ? ምስ ኣዳም ዝምርዖ ድዩ መሲልዎ? እንድዒ እቲ ንያተይ፣ ኣነስ እፈርሕ ኣለኹ ብሕማቕ ከይትወድቂ። በጃኺ ኢለኪ ኣመዛዚንኪ ወስኒ። ናትክን ናይ ፍናን እኮ ጽኑዕ ፍቕሪ ይመስልኒ። ደሓር ከኣ ህልኽ በዚሕዎ በጃኺ። እንታይ ማለትኪ እዩ ሚካል? ማለተይ ፍቕሪ ዘይነበሮ ክኸውን ይኽእል እዩ እኮ። ስለዚ ከኣ ክሃድም ደሊኺ ኣይኮን። ዋይ፣ እንታይ ደኣ እዩ ዝገብሮ? ንያተይ፣ ተይ እስከ። እስከ ናይ ወላ ሓደ ሰብ ዘረባ ከይሰማዕኺ ልብኺ ዝብለኪ እስከ ስምዒ። ውይ፣ ሚካለይ ከኣ። ልበይ ዝብለኒ ዶ ኣይኮንኩን ዝዛረብ ዘለኹ? ልበይ ደኣ ፍናን ብለኒ። ዋይ፣ እንታይ ደኣ እሞ ዝሓይሽ? ንዓይ እኮ ብጣዕሚ ኣጨኒቕክኒ። ፈሪሐ ከኣ ዝኾነ ነገር ከየጋጥመኪ። ምስ ፍናን እንተኾይነ ዘጋጠመ የጋጥመኒ፣ ክጽመሞ እየ። ዋላ ንዓኺ ገዲፍኪ ተኸይዱ ክትጽመምዮ ትኽእሊ ኢኺ? ከምኡስ ኣይጽመሞን እየ። ግን ብዝተኻእለኒ ከምቲ ንሱ ዝደልዮ ኮይነ ክኸይድ እየ። ዝብለኒ ኩሉ ክሰምዖ እየ። እወይ ኣነ ንያተይ፣ ኣመና ኢኺ ተፍቅርዮ ማለት እዩ። ንሱ ኸኣ ከማኺ ተዝኸውን ጽቡቕ ነይሩ በጃኺ። ከማይ እዩ ሚካለ። በቃ ኣነ ጽባሕ ናይ ግድን ከይደ ክረኽቦ እየ። ዝበለ ይበለኒ ኸኣ ሕራይ ከይበለኒ ይመጽእኒ። ሕራይ ደሓን ናይ መወዳእታ ፈትኒ። እምበር ንዓይስ ምስማዕ ኣይኣብይኒ። ሕጂ ዶ ክኸዶ ገዝኡ ዋላ? ሕጂ ትረኽብዮን ኢኺ። ሰትዩ ስለ ዘሎ ኸኣ ጽቡቕ ክረዳድኣኪ ኣይክእልን። እሞ ጽባሕ ንግሆ ክኸዶ በቃ። በቃ ከምኡ ይሓይሽ ንያተይ። ሕጂ ጥራሕ ተረጋግኢ። ኩሎም ፋሕ ዘበልኩም ነገራት ክሳብ ዘዐርዮም ክረጋጋእ ኣይክእልን። ደሓን ፈጣሪ ኣሎ። ኣይፍለጥን ኢኻ ጽባሕ ተሰለጠኪ። ይግበረለይ እዚ ኣምላኽ። ፍናን በጃኻ ስምዓኒ። ድሕሪ ጽባሕ እኮ እዩ መርዓይ። ንያት ሓንሳእ ምሽታ ዘረባ ነጊረኪ። በጃኺ ንስኺ ዕድልኪ ተባኸኒ። ፍናን በጃኻ ስምዓኒ። ኣብ ናይ ልበይ ዝዛረበካ ዘለኹ። ክበርህን ክጽልምትን ዕድለይ ምሳኻ እዩ ዘሎ። ንያተይ ኣነ ስለ ዝጸላእኩ ኣይኮንኩን። ብጣዕሚ እየ ዘፍቅረኪ። ግን ኣብዚ ሕጂ ሰዓት ወላ ሓንቲ ክገብረልኪ ዓቕሚ የብለይን። ምኽንያቱ ብሰንኪ ስእነተይ ኩሉ ነገረይ ስኢነዮ። ብሰንኪ ስእነተይ በቃ እዚ ኩሉ ነገር። እሞ ብሰንኪ ስእነት ሕጂስ ንዓይ ኣሕሊፍካ ክትበኒ ማለት ድዩ? እንድዒ ንያተይ፣ ዓቕለይ ጸቢብኒ። ንመጻኢ ሓሲበ ኣይፈልጥን እየ ነይረ። ክሳብ ሕጂ ንቕድመይ እየ ነይረ። ኣብዚ ሕጂ ግን እንተሓሰብኩስ ፍቕሪ ናብ ሓዳር ከሰጋግር ዝኽእል ድልድል እዩ። ስለዚ ኣነ ኸኣ ሓዳር ክገብር ተኾይነ ምሻሎ ብዙሕ እዩ ዘድልየኒ ነገራት። ኣነ እታ ንስኻ ትፈልጣ ነቓጽ ንያት ኣይኮንኩን ሕጂ። ክቕየር ወሲነ እየ። ይቕየር ከኣ ኣለኹ። ምሽ ትርእየኒ ኣለኻ? እንድዒ ንያተይ፣ ኣነ ከይርምሰኪ ፈሪሐ። ዕድልኪ ከኣ ከየባኽኖ። ጽባሕ ንግሆ ብሰንክኻ እየ እንዳበልኪ ክትከስኒ ይደልን እየ ኣነ። ኣይከሰካን እየ ታፍናነይ። ንኹሉ ነገር ክኽእሎ እየ። ኩሉ ነገር ከኣ ምሳኻ ኮይነ ክወጽእ እየ። ንስኻ ጥራይ ሕራይ በለኒ። ንያተይ በጃኺ ኣይትፈታትንኒ። በጃኻ ታፍናነይ። በጃኻ። ኣነ የፍቅረካ እየ። ብጣዕሚ እፈርሕ ኣለኹ። ውሽጠይ እውን ጽቡቕ ኣይስምዓንን ዘሎ። ወላ ቃል ኪዳን ዶ ንእሰራ ታፍናነይ? ዘይመተኣማመኒ እዩ ዝኾነና። በጃኻ፣ ነዛ ዘላትና ሓጻር ግዜ ብሓንሳብ ተሓጒስና ንሕልፋ። በጃኻ ኣፍናነይ። ኣየ ንያት፣ ኩሉ ነገር ቀሊል ጌርኪ ክትሓስብዮ ምሽ? ቀሊል እዩ ታፍናነይ፣ ቀሊል እዩ። በጃኻ፣ ብዛዕባ ገንዘብ ተኾይኑ ኸኣ ኣይትሰከፍ። ኣሕዋተይ ስደዱለይ ክንብሎም ንኽእል ኢና። ደሓር ኣነ ናብኡ ምስ ከድኩ ኸኣ ኣትየ ይወስደካ። እዋይ ሽግር። ኡፍ፣ እንታይ ዝገብሮ ወደይ፣ ብኹሉ ነገር እኮ ተቐርቂረ። ብምንታይ ዲኻ ተቐርቂርካ ዘለኻ? እንታይ ኣለካ ድዩ ካልእ? ሓደ መጻኢና ኣፍሪሑኒ። ካልኣይ ኣብ ዝተወደአ መርዓ ይኣቱ ምህላወይ ብጣዕሚ እዩ ዘስግኣኒ ዘሎ። ኣይተወደአን ኣታ ኣፍናን። ዋ፣ ድሕሪ ጽባሕ ደይኮንክን ክትብል ጸኒሕኪ? እወ፣ ድሕሪ ጽባሕ ኢለካ። ግን ኣነ ኣይወዳእኩዎን፣ ንሱ እዩ ወዲእዎ። ንሱ ምውድኡ እዩ እምበር ናትኪ እኮ ሽግር የብሉን። ንሱ ኸኣ ከም ዝደልየኪ እዩ ተዛሪብኒ ንዓይ። እሞ ኣነ ኸኣ ንዓኻ እየ ዝደሊ ታፍና። እሞ እቲ ንያተይ፣ ኣነ ኸ ብሰላም ከመይ ኢለ እየ ክነብር? ደሓር ከኣ እዚ ሰብዝስ መርዕኡ በቲነሉ፣ ከመይ ገይሩ ስቕ ኢሉ ክርእየኒ? እንታይ እሞ ክገብረካ ታፍናነይ? ደይ ሕጂ ክምለስ እዩ ናብቲ ዝነብሮ ዓዲ። እዋይ ንያት። ብገንዘብ ገይሩ ድሌቱ ክገብረኒ እኮ ይኽእል እዩ። ይጽግሞ መሲልኪ? በጃኺ ናብ ከምኡ ዋጥራ ኣይተእትውና ትንያት። እሞ ክልቴና እንዳተፋቐርና ስለምንታይ ኢና ዘይንሰማማዕ? ንሕና እኮ ኣይኮንና ዘይንሰማማዕ። እቶም ዘጋጥሙና ነገራት እኮ እዮም ዘየሰማምዑና ዘለዉ። ፍናነይ፣ ማዕረ ክንድዚ ነገራት ኣብ መንጎና ኣትዮም እንድሕር ዘሳቕዩና ኮይኖም፣ በቃ ንኺድ ዓዲ ንቐይር። ዋ፣ ንያት፣ ሓሚምኪ ዲኺ? ናበይ ክንከይድ? ንዕናይ በጃኺ ሕጂ እሞ ገዛ ኮይና ወላ ንዘራረብ ቀስ ኢልና። ሕማቕ ኣለኹ ኣነ። እሞ ሕራይ ኢልካ እንዲኻ ፍናነይ? በቃ ሕራይ እንታይ ደኣ እሞ ክገብር? ግን እንዳፈራሕኩ እዩ ንያተይ። ተመስገን። ዓለይ። ማራ ተሸርሺረ ኣለኹ። ዋ፣ እንታይ ኢኻ ትብለኒ ዘለኻ? ዋ፣ ናበይ ወሲዶማ? ናኦድ ምስኡ ነይሩ ኸኣ ዘሕርቐካ። እዋ፣ ናኦድ ከኣ ምስ ኣዳም ወጊኑ? ዋ፣ እንታይ ዓይነት ሰብ እዩ? ይገርም እዩ። ኣታ ንንያት ዝገድፎ ኣይመስሉን እዩ። ክጻወቱላ እዮም። እሞ ብኸመይ ደኣ ክንረኽቦም ኢና ወደይ? ወይ ሽግር። ኣነስ ንሱ እንዲ ደኣ ሓርቢትኒ ዘሎ። ወላ ናብ ሚካ ደሞ ክንከይድ? ምናልባት ናይቲ ኣዳም ገዛ ተፈለጠቶ። ሕራይ ጽቡቕ። እሞ ቅድም ዘይንድውለላ? ምናልባት ካብ ገዛ ወጻ ከይትህሉ። ሕራይ ደውለላ እሞ ፈትነላ እስከ፣ ቀልጢፍና ክንከይድ ምእንቲ። ዋታ ሚካኤል ከኣ ቴሌፎን ኣይትቕበልን ኣላ። እምባ እንታይ ኢኻ ትብል ዘለኻ? እታ ተኾይና እዚኣ ኸ? ኣበይ እዮም ክረኺቦምኹም? ኣታ ጽቡቕ እንዲና ውዒልና ብሓደ። ጽቡቕ ውዒልና ብሓደ፣ ገዛ ሒዘያ ከይደ፣ ተዘራሪብና፣ ገለ መለ ኩሉ ተረዳዲና። ካብኡ እንዳፋነኹ ኣለኹ ምሸት እዩ። ብየን ከም ዝጸንሑ ይረኣኹም፣ መኪና ሒዞም ጸኒሖም መጺኦም፣ ሒዞማ ከይዶም። ክከታተሉኹም ጸኒሖም ማለት እኮ እዩ። ማለት እዩ። ናኦድ ግን ደምነት እዩ ከተክል ምሳይ። ትፈልጥ ዲኻ? ንያት ድኾን ነገር ተኾይና ኣይገድፎን እዩ። ኢለካ ነይረ እየ ፍናን። ኣቐዲምካ ሰሚዕካ ተትኸውን እዚ ኩሉ ይመጸን። ሕጂ ብሓንሳእ ምሃለኹም። ባ ግደፈኒ እስከ ሜሮን ከኣ። እንታይ ኢኻ ኾንካ? ኣነ እኮ ንዓ ሓልየ እምበር ጸሊኣ ዶ ኮይነ? ቅድሚ ሰብ ነብስኻ ክትሓሊ ነይርካ። ንሳ እውን ምሳኻ እያ ትደሊ። ኩሉ ዒላትኒ እያ። ብጣዕሚ እያ ኸኣ ተፍቅረካ። ኣታ ኣነ ደኣ ስለ ዝሓልየላ። ዋ። ግዜኣ ከይቀትለላ ኢለ እየ ምሽ ነጊረካ። ግን ዝኾነ ነገር ብዘይድሌታ ክትከውን ከኣ ኣይፈቅድን። እሞ እንታይ ፖሊስ ድዩ ዋላ ንሓብር? ሕራይ ዋላ ከምኡ ንግበር። ጥራይ ብዝኾነ መንገዲ ንርከቦ። እሞ ንናኦድ ዶ ክንድውለሉ ቅድሚ ምሕባርና? ደውለሉ እስከ በጃኻ። ወይ ናኦድ ዝገብረና ዘሎ። ኣታ ናኦድ ደኣ እሞ ኣይኮነን እዚሲ ናይ ረሳሓት ስራሕ ከማን ሰሪሑ ነይሩ። እዚ ሓሳብ እዚ ከማን ንሱ እዩ ሓሲብዎ። እቲ ወዲ ይሓስቦን እዩ። ደሓን ብዝኾነ ዘገድስ ዝዓርከይ ብኸመይ ንረኽቦም ጥራይ። ካብ ኩሉ ንያት ዝኾነ ነገር ከይገበሩ ነብሳ ክንረኽባ ኣለና። ዋ፣ ኣታ ናቱ ዋላ ኣይትሰርሕን እያ ዘላ። ኣጥፊእዋ ኣሎ። እዋይ ሽግር። እንታይ ደኣ ኢና እሞ ክንገብር ኣታ ሜራ ዓርከይ? ፍናን ዓርከይ፣ ርግእ እሞ በል፣ መፍትሒ ክንሓስብ ኢና። እንታይ ኢና እሞ ክንሓስብ ኣታ ሜራ ዓርከይ? ንሳ ኸኣ ድሕሪ ጽባሕ ምዃኑ ተመርዓያ ነጊራትኒ ነይራ። ካልኣይ ነቓጽ ኣይትሰምዖምን እያ። ብሓይሊ ነብሳ ከይጻወቱላ። ባዕ፣ በሰላ ከይገድፉ ነብሳ ኣታ ሜራ ዓርከይ። ደሓን ንስኻ ሓንሳእ ርግእ እሞ በል። ተተሸርሽርካ ኩሉ እዩ ህልም ዝብለካ። ቀንዲ ፍርሒ ንደሎ እኮ እታ ሜሪ፣ እዛ ቆልዓ ብሰንኪ ህይወታ ከይበላሾ እየ ፈሪሐ ዘለኹ። ዋ፣ እንታይ ኮይና ብሰንክኻ ደኣ? እንታይ ዶ ጌርካ ኢኻ? ኣነ ኣብያ ንዓይ ክትልምን ደይኮነስ ናብዚ ኩሉ ኣትያ ዘላ። ዋ፣ በጃኻ ኢለካ እስከ ከምኡ ኢልካ ንነብስኻ ከም በደለኛ ኣይትሕሰባ። እንድዒ ሜራ ሓወይ፣ ክረጋጋእ ኣይከኣልኩን ዘለኹ። ዋ፣ በጃኻ ናብ እንዳ ሚካኤል ንኺድ በጃኻ። ዋ፣ ከምዚኣ እኮ ሓንቲ ፍታሕ የለን። ከምኡ ይሓይሽ ምሽ? እወ፣ ንኺድ ናብ ሚካኤል። በቃ፣ ኣብኣ ገዛ ትሪኣ ጽቡቕ። ረዲ ኮይኑ ዝኾነ ነገር። ስቕ በሊ ትጓዓፍ። ንስኺ ግን ሓንቲ ሕስርቲ ጓል ኢኺ። ኣታ ኺድ። ሙሽሙሽ። ብኸምዚ ዝሰምዕኒ መሲልኩም ሕጂ? ስምዕቲ፣ ጽባሕ እዩ መርዓኺ። ተቐበልክዮ መርሓባ፣ ተዘይኮይኑ ግን ካብዚ ካልኣይ ርእሲ ገይረ ከውጻኪ። እንታይ ማለትካ ኢኻ? ትግርኛ ይሰምዕ እንዲኺ። ካብዚ ካልኣይ ርእስኺ ማለት እኮ ካብዚ ቆልዓ ሒዝኪ ክትወጺ ኢኺ፣ ወይ ከኣ ጠኒስኪ ክትወጺ ኢኺ። እዋእ፣ ናኦድ በጃኻ ኣይትጋገ። ኣዳም ዘየለ ይስርሑ በጃኹም፣ እንታይ ክትገብር ዘለኻ? ንያት፣ ኣነ ከምዚ ክኣቱ ኣይሓሰብኩዎን እየ። ንስኻ ኣብዚ ከምዚ ደፋፊእክኒ። ኢሂ፣ እቲ ቅኑዕ ውሳነ ስለ ዝነገርኩኻ ድዩ እዚ ኩሉ? ሕጂ ድዩ ከምዚ ዝበሃል? ካብ መጀመርታ ከምዚ ዘይትብልኒ። እንታይ ይምልከተካ ንዓኻ? እንታይ ይምልከተካ ንዓኻ ኣብ ዘይምልከተካ ትኣቱ? ኣቲ እዚ ኩሉ ኮለል ዘበልክኒ ረሲዕክዮ ማለት ድዩ? ናይ ናቱ ስራሕ ትማሊ ኸ ኣብ ገጸይ ክትዓጽውኒ? ኢሂ እሞ ንስኻ ሕጂ እንታይ ይምልከተካ ንዓኻ? እሞ ሕነኻ ትፈዲ ኣለኻ ማለት ድዩ? ማራ ኢኺ ተሳቒ። እስኺ ደኣ እንታይ ዘይተዛረብኩ ናትኪ ደኣ? ቀንዲ ግን ናይቲ ፍናን ዝበሃል ጓሓፍ ሰብ ናቱ ሕነ እየ ዝፈዲ ዘለኹ። እንዳነባዕኩ ከማን ስሒቕኒ። ሕጂ ግን ኣነ ዝስሕቀሉ ግዜ እዩ። ናኦድ ኣብ ዘይምልከተካ ኣይትእቶ። ደሓር ሳዕቤኑ ከይከፍኣካ። ኣነ እኮ ድርቅናኺ ማራ እዩ ደስ ዝብለኒ። ዋላ ተኣሲርኪ ከለኺ ኢኺ ትፍክርኒ። ንያት፣ ከምቲ ናይ ቀደምና ሰላምና ንኹን። ኩሉ ክገብረልኪ ኣነ። ሕጂ እሞ ከምዚ ብምግባርካ ጥራይ ብጣዕሚ እየ ጸሊኤካ። ምስ ከምዚ ዓይነት ኣተሓሳስባ ዘለዎ ሰብ ከኣ ክንፈራረድ ኢና። ኣነ እኮ ኣማላቲ ስለ ዝሰኣንኩ እኮ እየ። ኣታ ግደፋ እንዶ፣ ስኻ ስምዕዮ ድዩ? ዋ፣ ርእስኺ ሰርሒ ድዩ ቁሩብ? ኣይምልከተካን እዩ፣ እታ ስኻ ኣይምልከተካን እዩ። እንታይ ዲኺ ኮይኑ ዘይምልከተኒ? ጓሓፍ! ጓሓፍ ንስኻ! ዋ። ረሳሕ! ኣቲ! ኣቲ! ሄይ፣ ናኦድ! ናህማ እኮ ኣይመጸናን፣ ከይትንክፋ። ጡፍ እኮ ኢላትለይ፣ ርኢኻያ ምሽ? እዎ እሞ፣ ክትሃርማ ኣይደልን ኣነ። ስቕ በል። ሓሳዊ። ዝደንገጸ ኸኣ መስል። ክህረም እንተዘይትደሊ ዶ ከምዚ ምገበርካ? ንያተይ፣ ብቐሊሉ ክገድፈኪ መርዓ ንግበር። ከይትሓስቦ እታ፣ ከይትሓስቦ። ኣነ ንዓኻ ኣይምርዓወካን። እቲ ኣነ ዝደልዮ ሰብ ከኣ መን ምዃኑ ነጊረካ እየ። ንፍናን ዲኺ? ስቕ በል ኣታ፣ ኣይምልከተካን ንዓኻ። ወይ ኣነ ናበይ ወሲዶማ? እንድዒ ሚካል ሓፍተይ፣ ምናልባሽ ናይቲ ኣዳም ገዛ ተፈለጥኪ ኢልና እኳ ኢና መጺናኪ። ኣታ ፍናን፣ ኣነ ደኣ ኣይፈልጦን እየ፣ ግን ናብኡ ዶ ወሲዶማ ይኾኑ? ከይኮኑ ምናልባት ኢልና ኢና። ሎማዓንቲ ግድን ክንረኽባ ኣለና። ዋ፣ ሓደ ለይቲ ከማን ከመይ ኢላ ሓዲራ ኣላ እንድዒ። ወይ ኣነ፣ እቲ ኣታ ትንእሉ እኮ ሓደ ዓሻ እዩ። ኣታ ከይጻወቱላ ጥራይ። ኩሉ እኮ ብሰንክኻ እዩ። ኣነ ደኣ እንታይ ገይረ እየ ሚካል? ጃኻ ስቕ በል ፍናን። ተጋጊኻ ኢኻ ብጣዕሚ። ንስኻ ተትሰምዓ ነይርካ ደገ ኣይምወጸትን። ንዓኻ ክትልምን ኢላ እኳ ወጺኣ ዘላ። እወ፣ ኣነ ከም ተጋገኹ እፈልጥ እየ። ግን ንዓይ ኢለ እየ። በጃኻ ስቕ በል ፍናን። ንያት ዝኾነ ነገር እንድሕር ተኾይና ንስኻ ኢኻ ተሓታቲ። ባዕ፣ ግደፍኒ እስከ በጃኺ ኢልና ክስኻ። ካልእ ይኣኽለኒ። ጥዕይቲ ደ? ኣታ ኺድ። በጃኺ ኢለካ። ዋ፣ ክንደይ ከ ክጽልኣካ እዩ? እንታይ ኢኻ ቆልዓ ትኸውን? ኣንቲ ጓል ስቕ ደይትብሊ፣ ደይትገድፍኒ። ባ፣ ኣታ ፍናን፣ ስቕ እንደ በል። ባ፣ ሚኩ፣ ግደፉና እንዶ ካልእና ዘይኣኽለና እዮም። ስኻ እባ፣ ስኻ እባ ትበሃል ሕጂ ኣብ 0 ሰዓት። ስቕ በል በጃኻ ሜሪ፣ እዚ ኩሉ ፍናን ዘምጽኦ ዘሎ ሽግር እዩ። ንሳ ንዕኣ ተፍቅር። ስለ ዘፍቀረቶ ግድን ክርሕቃ ኣለዎ ማለት ድዩ? እንድሕር ደየፍቅራ ተኾይኑ ኣይፍቅረክን እየ ዘይብላ፣ መቐበጸት ከኣ እሳ። ንሱ ንዓና እዩ ዝምልከት። ኣነ ንሳን ከኣ እዚ ጉዳይ ተረዳዲእናሉ ኢና። ሕጂ ጥራይ ብዛዕባ ንያት ንግበር። እንታይ ኢና እስከ ሕጂ ክንገብር? ሕጂ እኮ ኦሮማይ ኣብ ዘይትወጸሉ ዓዘቕቲ ኢኻ ኣእቲኻያ ዘለኻ። እምባ፣ ኣንታ እንታይ መዓት እዩ ወደይ? ሜሪ ዓርከይ ንኺድ ደሞ ንሕና? ናበይ ክንከይድ ኣታ ፍናን? ጉዳይና እባ ክንውድእ። እሞ ሚካል እኮ ትርእያ ኢኻ ዘለኻ። ምሳይ እኮ እዩ ዘሎ ባእሳ። እንታይ እሞ ክብለካ ኣታ ፍናን? ኣመና እኮ ኢኻ ጨኪንካላ። ኣቲ ሚካል ሓፍተይ ተረድእኒ እባ። ዋ፣ ኣነ ጨከንኩላን። ኣነ ንባዕለይ ንገዛ እንዳኸድና እኳ እዩ እዚ ነገር እዚ ኣጋጢሙ። ወይ ኣነ ንያተይ። እንታይ ኢና ሕጂ ክንገብር? በጃኹም ገለ ንግበር፣ በጃኹም ንጓየ። ንያት ትፈልጦ ዶ ነይራ ገዝኡ? እዎ፣ ንሳ ደኣ ትፈልጦ፣ ኣነ እየ እኮ ዘይፈልጦ። እንታይ ደኣ ኢና እሞ ንገብሮ? ዋይ ሽግር። እዚ ናኦድ ከኣ ጽቡቕ ዝበሃል ኣይሓስብን እዩ። ተዓሪ ኢልና እንዳተሓጎስናስ ንድሕሪት። እዚ ተዓሪ ይዕረኒ። እዋ፣ ንዓይ ክተሃላለኸኒ ክብልሲ ንንያት ከሳቕያ ማለት ድዩ? ደሓን ንዕኡ ክነረኻኽበሉ እንዲና። ሕጂ ግን በጃኹም ንንያት ንምድሓን ንጓየ። እሞ ኣበይ ኢና ክንረኽባ? በጃኹም እባ ነቲ ንኡድ ዋላ ደውልሉ። ቴሌፎን ኣይትሰርሕን እያ ዘላ። እወይ ኣነ እሞ እንታይ ደኣ ኢና ንገብሮ? ወይ ኣነ ኣታ ኣምላኽ። ፍናን ዓርኪ፣ በቃ ከምቲ ዝበልኩኻ ንግበር። ፖሊስ ንሓብር፣ ኣማራጺ የብልናን። በቃ ጽቡቕ፣ ከምኡ ንግበር። ንስኺ ግን ሰሚዕኽኒ ኣለኺ ዶ? ንዓኺ ከምዚ ክብረት ዘይብሉ ገለ ገለ ኣይትበሊ። ንስኺ ክብረት ዘይብልኪ ጓሓፍ። ኣይ ንስኻ በቃ እዚ ሕጂ ዝገበርካዮ ንዓኻ ስብእነት ገለ እዩ ምሽ? ሰብኣይ እንተኾይንካ ናይ ሰብኡት ግበር ሓረ። ንያት፣ ሕጂ እውን ዝኸፍአ ከይመጻኪ ስነ ስርዓት ተገበርኪ ጽቡቕ። ኣታ ኺድ፣ ንስኻ ንዓይ ተፈራርሓኒ ኢኻ ሓረ። ንያት፣ ተሓሲብኪ ዘሎ ውዲት እኮ ብዙሕ እዩ። ኣነ ኸኣ እመንኒ፣ ተደቢርኪ ነቢዕኪ ከም ትዛረብኒ እፈልጥ እየ። እንታይ ኾንካ ኢኻ ንስኻ ኣብ ዘይምልከተካ ትኣቱ? እንታይ ይምልከተካ እዚ ጉዳይ ንዓኻ? ስምዕነቲ፣ ኣዳም ከይዱ ከሎ ኣነ ድላየይ ክገብር ይኽእል እየ ብሰዓት እዚ። ስእልኪ ጀላዕላዕ ኣይትበሊ። ናውድ፣ ግደፍ። ጽባሕ ንግሆ ዘጣዕሰካ ነገር ኣይትግበር። ንያት፣ ሓጋዚ ክኸውን እኮ ብዙሕ እየ ጽዒረ። ንስኺ ግን ጽማም እዝኒ የብልክን። ሕጂ ዶ ሓይሽ? ኣነ እሞ እንታይ ዶ ገይረካ እየ እታ ንኡድ? እንታይ በዲለካ ድየ ንዓኻ? ደሓን። እሱማ ሕጂ ግደፍዮ። ኣነ እኮ ሕጂ ገሪሙኒ ዘሎስ፣ ንስኻስ እንታይ ኢኻ ትረብሕ? ኣነ ምስ ኣዳም ይኹን ምስ ፍናን ይኹን ንዓኻስ እንታይ ይምልከተካ? ምርዳእ ደኣ ኣቢኽኒ እምበር፣ እዚ ጉዳይ በይነይ ኣይኮንኩን ዝረብሓሉ፣ ንስኺ እውን ረብሓ ኣለኪ ኣብዚ ጉዳይ። ንዓይ ካብ ዝደልዮ ሰብ ፈሊኹምሲ፣ ኣነ እንታይ እየ ዝረብሕ እስከ ንገረኒ? ንያት፣ ኣነ እኮ ምስ ኣዳም ሕሸኪ ኢለኪ ነይረ። ንስኺ ግን ኣቢኺ። ሓይሊ ገንዘብ እንታይ ከም ዝገብር ከኣ ትርእዪ ኣለኺ። ንዓይ ከምዚ ጌርካ ኣሲርካ ስለ ዘፈራራሕካኒ ዝቕየር ነገር የለን ሓረ። ንስኻ ግን ጽባሕ ንግሆ ዘጣዕሰካ ነገር ኢኻ ትገብር ዘለኻ። ድርቅናኺ ደኣ መመሊሰ ከም ዝፈትወኪ እዩ ዝገብር። እንታይ ይመስለኪ ማለት? በጃኻ ኢለካ ግደፈኒ። እንታይ ኢኻ ትገብር ዘለኻ? እሞ ኣዳም ኣብ ዘይብሉ ዶ ሓደ ሓደ ክንብለኪ? ተዛለየለይ ስዲ። ተኣለየለይ ከይትንክፈኒ። ኩሉ ኣካላትኪ ከም ዝምነዮ ትፈልጢ ነይርኪ ዶ? ፍናን ረኺብዎ ነይሩ። ከም ዘይረኽቦ ገይረ ከኣ ዓጽየዮ። በጃኻ ግደፈኒ ኣታ ናኦድ። ካብ ኣዳም እኮ ኣነ ቀርበካ፣ እንታይ ኢኻ ትኾን ዘለኻ? ካብ ኣዳም ደኣ ከመይ ኢልኪ ንስኺ ትቐርብኒ? ስምዕኒ እንዶ። ስለ ትጸልእኒ ነበርኪ ኢኺ ትናዕቕኒ ነይርኪ ምሽ? ኣይኮነን። ምሽ ኣሕዋት ኢና። ኣዳም ኣበይ ዶ ንፈልጦ ኢና? ደይ ሕጂ ዝመጸ ሰብ እዩ። በጃኻ ኢለካ ግደፍ ናኦድ። ደሓን እሞ ጽናሓኒ። ትፈልጢ ዶ ኣዳም ማዕረ ክንደይ ምስኪን ሰብ ምዃኑ? ነዚ ጉዳይ ንኽኣትዎ ከማን ብኽንደይ ነገር ኣረጊጸዮ። ከም ኣዳም ሰብ ክትረክብ ቀሊል ኣይኮነን። ንስኺ ግን ተዝስቆረኪ ጽቡቕ ነይሩ። መርዓ ዝኣክል ፋሕ ኣቢልክስ ስቕ ኢልኪ ቀሲንኪ ክትከዲ ትሓስቢ ኣለኺ? እዋይ ናኦድሲ። በቃ ንስኻ ኢኻ ነዚ ኩሉ ተንኮል ክገብሮ ጌርካዮ ማለት ድዩ? እወ ኣነ ሕነይ እባ ክፈዲ ብኣኽን በቲ ጓሓፍ ፍናን ዝተኻሓድክዎ። ስቕ ኢለ ክሓልፎ ኢልኪ ትሓስቢ? ሕነ ምፍዳይ ግን እኮ ናይ ዓያሹ እዩ። እወ ኣነ ኸዓ ዓሻ እየ። ብጣዕሚ ኢኻ ትሕዝን። እንተ ኣነ እሞ ብዝኾነ ምኽንያት ካብ ዘለኽዎ ገዛ ምውጻእ ኣይተርፈንን። ንስኻ ግን ወይለኻ። ከምዚ ፊልም ኮይኑ ይስምዓኪ ዘሎ ምሽ? ኣነስ ፊልም ዝሰርሕ ዘሎ ኮይኑ ይስምዓኪ ዘሎ ምሽ? ካብዚ ገዛ ጠኒስኪ ኢኺ ክትወጺ። እዋ! ሓቢርኩም ፖሊስ? እወ ሓቢርና ኣለና። ሕጂ ግን ንስኺ ተረጋግኢ። ከመይ ኢለ እሞ ክረጋጋእ ኣታ ሜሮን? ካብ ኩሉ እቲ ንኦድ ዋላ ሓንቲ ርእሲ ትበሃል እዩ ዘይብሉ። ንሕማቕ እንድዩ ዝጓየ። ብጸወታ ንንያት ወሲድካያ ኢሉ እኳ እዩ ክሳብ ሕጂ ሕማቕ ነገር ዝገብር ዘሎ። እሞ ንሳ እኮ ኣይትደልዮን እያ ነይራ። ሕጂ እውን እንታይ ከምጽእ እዩ ከምዚ ገይሩ እንድዒ። እንታይ ኢና እሞ ፈሊጥናሉ? ኩሉ ነገር ክኾነሉ ደሊ ኮይኑ። እወ ኣነ ሓፍተይ፣ ሕጂስ ኣበይ ኮን ትህሉ? ኣቲ ሚኩ ተረጋግኢ እባ፣ ክንረኽባ ኢና እኮ። ኣበይ ክንረኽባ ደኣ? ዘይስቕ ኢልና ኢና ተስፋ ጌርና እምበር ኣበይ ክገድፍዋ? ሚኩ በጃኺ እንዶ ተረጋግኢ፣ ተጨኒቕኪ ከ እንታይ ኢኺ ክተምጽላ? ሜሪ በጃኻ እባ ደጋጊምካ ፈትና ኣብዚ ጓሓፍ። ናብ ናኦድ ማለትካ ዲኻ? ናብኡ እወ። ክንደይ ከ ክወድኣካ እዩ ወደይ። ሕራይ ፍትነሉ ኣንዳ፣ ግን ዓጺዋ እንድዩ እሞ ኮይኑ። ኣነ ደኣ ምናልባት ኢለ እየ፣ ምናልባት ተኸፈታ። ሕራይ ደሓን ክፍትነሉ እየ። በጃኻ ሜሪ ገለ ግበሩ። ንያት ሎም መዓልቲ እንድሕር ተሓዲራ እንዴ? እስኪ ጽናሕ። ደሓን ኣይትሓድርና። ኣብዛ ኣተና ኣቲና ክነምጻ ኢና። ኣታ ፍናን ዓርከይ ትስራሕ ኣላ ናይ ናኦድ። እ? ትሃርም ኣላ? እወ። ተመስገን ኣምላኽ። ኣይቅበላን ዘላ። ደሓን ደጋጊምካ ፈትነሉ ነይራ። ሕራይ እንዳ ይፍትን እኮ ኣለኹ። ይቀበልና ጥራይ። ኣይቅበለካን እዩ። እዚ ከመይ ድዩ ረሳሕ? ውይ፣ ነዚስ ንርከቦ ጥራይ። ሚካል ሓንሳብ እሞ ተረጋጊ። እንተዘይተቐቢልና ብኻልእ ሞባይል ጌርና ክንድውለሉ ኢና። ኣይቅበላን እዩ ዘሎ ዛዕርኪ። እንታይ ንግበር? እሞ ወላ ኣብ ደገ ከይድና ዶ ብናይ ዝኾነ ሰብ ጌርና ክንድውለሉ? ሕጂ ስለ ዝደወልናሉ ክፈልጠና እዩ። ቁሩብ ጽንሕ እሞ ንበል፣ ብናይ ካልእ ሰብ ጌርና ንፍትነሉ። እምሓራይ ጽቡቕ እምበር፣ ወላ ደገ ወጺና እምበር ንደውል። ወይ ከኣ ኣብዝላ ጎረቤት ኣደውል እንዶ ክብላ። በቃ ሓራይ ጽቡቕ ከምኡ ኸኣ፣ ወላ ከምኡ ግበሪ። ባዕ። ኣቲ ፍቕረይ ንዕንባ ቅረቢ፣ ካብ ምዕባይ ፍቕርና ህያቢ። ንፍናን ክትረኽብዮ ትደሊ ዶ? ናይ መወዳእታ ድምጹ ክትሰምዒ። ሓራይ ረኽበኒ። ብናይ ሜሮን ዓርኩ ገይሩ እዩ ዝድውል ዘሎ። ኣብኡ ከለኺ ከኣ ናይ ካልእ ሰብ ምዃንኪ ክትነግርዮ። ኣታ ናኦድ ደዊሉ። እ? ናኦድ ደዊሉ። እስከ ተቐበሎ። እዝንኹም ደጊፍኩም ስምዑ፣ ነጊረኩም ነይረ። ፍናነይ በጃኻ ኣምጻኒ፣ ፍናነይ። ኣጆኺ ንያተይ፣ ዝኾነ ነገር ከይስማዓካ ሓራይ፣ ኣጆኺ ወላ ሓንቲ ትኾኒ ኢኺ። ሱቕ በል ኣታ፣ እንታይ ከም ዝኾነት ኣበይ ኮንካ ትርኢ ኣለኻ? ግደፍ ባና ኦድ ግደፍ፣ ግደፍ ምሳይ ደምነት ከይትተክል። ዋ፣ እንታይ እየ ገይረካ ግን? ንኻልኣይ ግዜ ኢኻ ትብድለኒ ዘለኻ፣ በጃኻ። ብሰላም ጉዳይና ንፍታሕ። ኣታ ኺድ፣ ኣብ ደስታኻ ብጻሕ ሕራይ፣ ኣነ ኸኣ ናኦድ እየ፣ ኣይፈርሓካን እየ። ንያተይ ደሓን ዲኺ? ሚካለይ፣ ሚካል ሓፍተይ በጃኹም ምጹኒ፣ ኣብቲ እንዳ ኣዳም እየ ዘለኹ። እሞ ዘይንፈልጦ ናበይ ኢልና ክንመጽእ? ሚካል ሓፍተይ በጃኺ ገለ ግበሪ፣ እዚ ገዛውቲ ምሽ ትፈልጥዮ ኢኺ ሽሙ። ኣነ እኮ ድርቅናኹም ማራ እዩ ደስ ዝብለኒ። ቦታ ከኣ ትሕብርያ ኣለኺ። ንሎሚ ኢኺ ዘለኺ እምበር፣ ጽባሕ ቦታ ክንቅይረኪ ኢና። ስኢልኪ ትዛረቢ። ኣታ ሰብ ንህይወትካ ሕሰበላ። ኣነ ደለይ ስእነካኒ። ንያት ዝኾነ ነገር ምስ ትኸውን ግን ንህይወትካ ሕሰበላ። ተፈራርሓኒ ኣለኻ ፍናን። በል ከርእየካ እየ። ካብ ሎም መዓልቲ ከኣ ኣይሕልፋን። ኣታ ግደፍ፣ ኣታ ናኦድ በጃኻ ግደፍ። በጃኻ ግደፍ፣ ናይ ሕማቕ ኣይትስራሕ። ኣታ ናኦድ፣ እንታይ ኢና ጌርናካ ተሳቕየና ዘለኻ? ኪዳ እታ ሙሽሙሽ። ኣብዚኣ ዘሎ ኮሚሽን ኸኣ። በቃ ኣኺልካ ክትድግፍ ክትነብር። ደሓን ብዛዕባኡ ግደፎ። ሕጂ ግን ሕማቕ ትገብሮ ዘለኻ ኣቋርጾ። ሕጅስ መደወሊኹምሲ እንታይ እዩ ነይሩ? ዳያ ክትፈልጡ? እታ በጃኻ እታ ናኦድ። ሚካለይ በጃኹም ምጹኒ። ሚካል ሓፍተይ በጃኺ ኣብቲ እንዳ ኣዳም እየ ዘለኹ። እሞ ናብኡ መጺና ዘይንፈልጦ እቲ ቦታ። እንታይ ኢና ክንገብር እሞ ትንያተይ? እዋይ ክትደፍራ። ኣብዚ ከለኹስ ትማኸራ ኣለኽን? ንሎሚ ኢኺ ዘለኺ እምበር ጽባሕ ኣብዚ የለኽን። ክትወጺ ኢኺ ካብዚ ዓዲ። ኢናፍ። ናኦድ፣ እንታይ ድሌትካ ካባና ሕጂ እስከ ንገረና? ፍናን፣ ካባኻ ዝደልዮ ቀደም እዩ ነይሩ። ሕጂ ንስኻ ትደልዮ እዩ ዘሎ ምሳይ። ኣነ ንንያት ህይወተይ ክኸፍለላ እውን ድሉው እየ። እንተ ረኺበካ ከኣ ኣይገድፈካን እየ። ክትረኽበኒ ትኽእል ኢኻ። ነዛ ክሓልፈላ ትብላ ዘለኻ ሰብ እውን ኣይክትረኽባን ኢኻ። ጠኒሳ እያ ክትመጽኣካ። እንታይ? ሰሚዕኻኒ ኢኻ፣ ቻው። ኣታ እንታይ ዓይነት ሰብ እዩ ወደይ እዚ? ዋይ። እንታይ ኢና ንገብሮ ወደይ? ዘይትገድፍ ግን ናኦድ፣ ዘይትገድፍ እንታይ ገይረካ? ንያት፣ ሕጂ ሱቕ በሊ። ብኽብረት ከኣ ኣቢኺ ኢኺ። ሓራይ ደሓን። ንኣዳም እሞ ጸውዓዮ። ሓራይ ክጽውዓዮ። ሓራይ ደሓን ናኦድ። ጸውዓዮ እሞ ንኣዳም ምስኡ ክንዘራረብ ኢና። ሓራይ ጽውዓኒ ደኣ። ውይ፣ ኢለ እንዴ፣ ኣንታ ክጻወቱላ እዮም ኢለኩም ምሽ? ኣቲ ሚኩ ተረጋግእ እንዶ። ከመይ ኢለ እሞ ክረጋጋእ? እዚ ኩሉ ኩነታት ትርእዮ ዲኾንካን ዘለኻ? ፋፍና ዓርኪ ናበይ ደኣ? ኣታ ሕማቕ ኣለኹ ርእሰይ፣ ኣብዚ ንፋስ ከረን ኣብዚ ደገ። ክጻወቱላ እዮም። ናኦድ ርእሱ ዶ ጠፊእኒ? ሓንቲ ክገብር ዓቕሚ የብሉን። ኣይትፍርሕ ሚካለይ። እንታይ ኮይኑ እዩ ዓቕሚ ዘይብሉ ሜሮን? ትርእዮ ዶ ይኾንካን ዘለኻ ገይርዎ ደሎ? እሞ እዚ እኮ ምስ ሰብ ተማኺሩ ዝገበሮ እዩ። ኣብ ነብሳ ክቐርብ ኣይክእልን እዩ። ይፈልጦ እንዴ፣ ክፈርሕ መዓት እዩ። ኖ፣ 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 ኖ። ናኦድ ንሕማቕ ነገር ቀዳማይ እዩ። ደሓን ንስኺ እሞ ነብስኺ ተጨነቒ። ኣኽሊ እንዲ ጸቢብኒ እታ ሜሮን። ዋላ ኣብቲ ገዛውቲ ኸይድና ዶ ንሓትት? መን እሞ ክፈልጦ እዩ? ጋሻ እንድዩ። ካልኣይ ከኣስ ናይዛ ዓዲ ገዛውትስ ገፊሕ እዩ። ከመይ ከመይ ጌርና ኢና ክንረኽቦ? እሞ ኸ ደኣ በቃ ስቕ ኢና ክንብል ማለት ድዩ? ስቕ ደኣ ከመይ ኢልና ክንብል? መፍትሒ ክንሓስብ ኢና እኮ ኮፍ ኢልና ዘለና። እሞ ካብ ኮፍ ንብል ኣብ ገሊኡ ወጺና ዘይንደልያ? ኣበይ ኢና እሞ ክንደልያ ትሚኮ? ደሓን በጃኺ ቀዳማይ ነገር እስኺ ርግእ በሊ። ሕጂ እውን እንዳደወልና ረኺብና ክነዛርቦ ኢና ንናኦድ። በጃኻ ሜሪ ከምኡ ግበር። በጃኻ ኣዘራርቦ ቀስ ኣቢልካ። ወላ ኣረዳእዮ እምበር እዚ ድሰምዕ ኣይኮነን። ነቲ ኣዳም ከተደወልናሉ ከመይ ይመስለኪ? እስኪ ቴሌፎን ሃብኒ ክፍትነሉ እየ ኣነ። ሕራይ ጽቡቕ፣ ግን ኣዳም ተሰሚዕካ ናኦድ ህልኽ ከትሕዞ ይኽእል። ደሓን ሃብኒ እሞ ክፍትኖ እየ። ከምኡ እንተኾይኑ ንናኦድ ከዘራርቦ እየ። ወይ፣ እዚ ኸ ኣይቅበለን ኣሎ። ኢለካ እንዴ ሜሪ፣ ናኦድ ምስኡ ስለ ዘሎ ኣይትቀበላ እየ ክብሎ ናይ ግድን። ኣነ ደኣ ምናልባት ናምበረይ ስለ ዘይፈልጣ ተተቐበለኒ ኢለ እኮ። ንናኦድ እስከ ደውለሉ በጃኻ፣ ወላ ክንልምኖ። ሕራይ ንፍትኖ እምበር ናኦድስ ይሰምዕ እዩ በጃኺ ኢለኪ። ኮነ ኢሎም እንዲዮም ኣቲ ሚከይ። ኣይቅበለን ኣሎ። በቃ፣ እዚ ኸኣ ምቕባል ኣቢካ? እወ፣ ኣቢኒ። ዘሳቕየኒ እዩ ከምዚኣ እንዳገበረ። ጠፊእኒ ዶ ጠባዩ? እዋይ ንያተይ። መጻወቲ ዘይረብሑ ክትከውን ምሽ? ኣጆኺ እባ ሚከይ ትረበሺ። ሓንቲ እኮ ኣይትኸውንን እያ። ናበይ ከይዱ ኸ እቲ ፍናንከ? እንታይ እዩ ደገ ደገ ዝብል ዘሎ? እዚ ኩሉ ብሰንኪ ከም ዝኾነ ይርድኦኒ ደሎ ማለት ድዩ? ኣቲ ፍናን ደኣ ንባዕሉ ተጨኒቑ ኣሎ። ኣብዚ ደገ እዩ ዝብል ደሓን። ክጽውዖ እየ። ኣዳም፣ ንምንታይ ኣብ ከምዚ ንበጽሕ ኣለና? ጉዳይና ብሰላም ዘይንፈትሖ? ኣነ የፍቅረኪ እየ፣ ንስኺ ግን ኣቢኽኒ። እሞ ኣነ እኮ ፍቓድ ሓቲተካ እየ። ኣይከውንን እዩ እንተትብለኒ ኸኣ ኩሉ ምገደፍኩ። ሕጂ እውን ማይ ሓለፈ። ቤተሰብ ስለ ዘይጠዓሞ መዓልቲ ኣናዊሐ ኣለኹ። ስለዚ ግዜ ኣለኪ ክትሓስቢ። ኣዳመይ፣ ሕጂ ከማን ፍትሓኒ እሞ ክልቴና ኮፍ ኢልና በይንና ንረዳዳእ። ዋ፣ ኣዳም፣ ፈሊጠ እየ እዚኣ። ስቕ በል ኣታ ንስኻ። ኣይምልከተካን እዩ ንኽልቴና። ዋ፣ ስቕ በል ንስኻ ለኽባጥ። እንታይ ከም ዝሓሰብኪ ዝጠፍኣኒ መስልኪ? ኣነ ወላ ሓንቲ ኣይሓሰብኩን ኣዳመይ። ስምዓኒ እሞ፣ ኣነ ንስኻን ክንረዳዳኣሉ ዘለና ጉዳይ እንተ ደኣ ኣሎ ኮይኑ፣ ኮፍ ኢልና ክልቴና ንዘራረበሉ። ብኸምዚ ትኸዶ ዘለኻ ግን ክትውንነኒ ፈጺምካ ከይትሓስብ። ሕራይ ናኦድ፣ ሓንሳብ መልሶ በል። እንታይ ኢና ክንረዳዳእ ንያተይ? ሕራይ ክትብል እምበር። ሕራይ ደሓን። ንዓይ ዘሕርቐኒ ዘይትገብር እንተኾይንካ ጸገም የለን። ፍትሓያ ናኦድ፣ ኣብ ገዛ ኮይና ንዛረብ። ኣዳም፣ እንታይ ትኸውን ኣለኻ? ርዳእካ ኣሎ? እወ፣ ከምዚ ኢልና ወላ ሓንቲ ፍታሕ ክነምጽእ ዘይንኽእል። ኣዳም፣ ሓሳብ ዶ? ኣታ ኣዳም፣ እዚኣ ፈሊጠ እያ፣ ከተሽክዓካ ኢለ እያ። ከምዚ መይሳ እያ ክጸልኣ። ርዳእካ ኣሎ ድዩ? እሞ ገዲፋትካ ተኸደትከ? ዘየደልን እንተኾይና ትኸይድ። ሓይሊ ሓዳር ኣይገብረኒ። ኣታ ሰብ፣ እስኻ ዘይትደልያ ተኾንካ ኣነ ኣይገድፋን እየ። እሞ ንኦድ፣ ብኸምዚ ሕራይ ትብለኒ እያ። ክንደይ ዓመታት እኮ እየ ለፊዐ ነዚኣ ክረክብ። ኣሕሊፈ እንዳሃብኩኻስ ቁሩብ። እወ፣ ገበን እዩ። ኣፍሪሕኒ ኣሎ እዚ ጉዳይ። እሞ ሕጂ ክትፈትሕ ኢኻ ማለት ድዩ? ውሳነ እየ ክሰምዕ እሞ፣ ዘየደልየኒ እንተኾይና በቃ። ከምኡ ከይትሓስቦ። ዋላ ተገደፍካያ፣ ካብ ገበን ግን ከተምልጥ ኣይትኽእልን ኢኻ። ርዳእካ ኣሎ ድዩ? ምኽንያቱ ንሳ ከይዳ እውን ንፖሊስ ክትሕብር ትኽእል እያ። እሞ እንታይ ኢና ክንገብር ሕጂ? ሕሰበሉ። መቸም እዛ ጓል ሓደገኛ እያ። ማራ እያ ጎራሕ። ኣታ ወዲ ተጠንቀቕ። ደሓን ደሓን፣ ወላ ኣይንስደዳ፣ ፈቲሕና ንገዛ ነእትዋ። ናይ ንያት ጠባይ ድዩ ጠፊእኒ? ዋላ ሕጂ እውን ሕራይ ተበለትካ ክትፈትሓ ኢላ እምበር ካልእ ወላ ሓንቲ ሜላ የብላን። ሕራይ ትብለካ ከኣ ከይመስለካ። ኣታ ወዲ ተፈቲሕካ ሕጂ ክትሃድም እያ። ንዓይ ሓደ ሓሳብ ኣለኒ። ሕራይ እንታይ እዩ? ኣታ ወዲ፣ እዛ ዝብለካ ዘለኹ ተጌርካ ኩሉ ነገር ክሰልጠካ እዩ። ሎማዓንቲ ደሓን ንደረር ገለ ትብላ። ዋ፣ ኣብ ሻሂ ወይ ኣብ ዓሲር ገለ ዝኣቱ መደቀሲ ከኒና ከምጻልካ እየ። ሽዑ ኸ? እንታይ ሽዑ ደኣ? ሽዑ ደኣ ነገር ተወዲኡ። ምሳኻ ትሕድራ እምበር ካልእ ደኣ እንታይ ኣሎ? ነብሰይ ኣይገብረለይ። ሕራይ፣ ድላይካ ግበር። ፍናን ዓርከይ፣ እንታይ ደኣ ኣብዚ ተገቲርካ? እንታይ ደኣ እሞ ክገብር፣ ዓቕለይ እንድዩ ጸቢብኒ። ደሓን ኣጆኻ፣ ክንራኸባ ኢና እኮ። ትሪኣ እንዲኻ ዘለኻ እዛ ግዜ እሞ፣ ኣበይ ኢና እሞ ክንረኽባ? ብሰንከይ ምዃኑ እዩ ኸኣ ዘሕርቐካ። ዝገበርካዮ ነገር የለን ንስኻ። በጃኻ ኢለ ካብ ውሽጥኻ ኣይትውቀስ። ኣታ ሜራ ዓርከይ፣ ኣነ ንዓኣ ከይሃሲ ኢለ ዝገበርክዎ ነገርሲ ከምዚ ክመጽእ ከሎስ እንታይ ይስምዓኒ? ዝገበሩ ተገበሩ፣ ካብ ሕጊ ከምልጡ ይክእሉ። ግደፎም ደሓን እዞም ጓሓፋት። ንናኡ ደሞ ይርከቦ ጥራይ። ትፈልጥ ዲኻ? ሃንደበት መጺኦም ሒዞማ ክኸዱ ከለዉ ምስ ረኣኽዎ እኮ ከመይ ድዩ ተሰሚዕኒ፣ ሕርር እኮ ኢለ። ኣታ ንሕና ንቐርቦ ከለናስ ኣይገርመካን? ኣነ ደኣ ቀዳማይ ጸላኢ እዩ እንዴ? እሞኸ ንንያት ንሱ ዝውንና ተዝኾን እኮ ጽቡቕ እዩ ነይሩ። ኣታ እንታይ ደኣ ሓስብ እዩ? ንዕኡ ዝጠቅም ተዝኾን ከ ጸሊእካ ዲኻ? ዋ፣ ኣብ ናይ ሰብ ህይወት እኮ ዝመራሳሕ ዘሎ። ኣብ ነብሳ ሕማቕ ከይፍጽም እዩ እኮ ዘፍርሓካ። እቲ ኣዳም ከኣስ ካብ ምዕቡል ዓዲ መጺኡስ ከምዚ ክገብር ወዲዛ ደንቆሮ። ኣታ እዚ ሓሳብ ናይ ናኦድ እዩ። ዋ፣ እዚ ድዩ ጠፊእና? ፍሉጥ ነገር እንድዩ። እወ እሱ ደኣ፣ ግን ናኦድ ወላ ተሓሰቦ እኮ ኣዳም ክቕበሎ ይግባእኒ ነይሩ። እቲ ወዲ ከም ዝረኣኹዎ ናይ ኣተሓሳስባ ጸገም ኣለዎ። ዓዘራ ኣዛረብ እዩ። ኦ፣ የዕሊልካኒ እንዲኻ። ግን ሰኣን ክእለት እዩ ዝኸውን። ሕጅስ እቲ ፍታሕ ክንብሎ ንኽእል ነገርሲ እንታይ እዩ መወዳእትኡ? እሱ ድዩ ደኣ ጨኒቕና ኣታ ፍናን ዓርከይ። ደሓን ንዓሞ ሕጂ እቶ። ሚካል ጸዋዕ ኢላትኒ እየ መጺአካ ዘለኹ። ንዓ እቶ ብቻ ኢለካ። ብኣታ ግደፈኒ ብኣነ ይኣቱን እየ። እሳ ጨኒቓትኒ እኮ እያ ናብዚ መጺአ ዘለኹ። ሕማም። ደሓን ንሳ ሓሪቓ ስለ ዘላ እያ ዝዓርከይ። ግድን ኢኻ ንዓ ጥራይ ሕጂ ሲልካ እቶ። ኣታ ሜራ ዓርከይ፣ ልዕሊ ሚካል እኮ ኣብዚ ሰዓት ንያት ንዓይ ትቕርበኒ። ግን ኣነ ውሽጠይ ገይረ ኩሉ ነገር ስቕ ኢለ ኣለኹ። እወ፣ ንዓሞ እቶ ሕጂ መፍትሒ ኸኣ ውሽጢ ኮይና ንሓስብ። ሕራይ ደሓን በቃ። ግን እንታይ ከም ንሓስብ እኳ ይጠፊእና ኣሎ። እንታይ ኢና ክንሓስብ እሞ? ወላ ደዊልና ንልምኖ። እንታይ ደኣ እሞ ክንገብር? ተዘይኮይኑ ግን በቃ ነፈራርሖም፣ ዝኾነ ከይገብርዋ። ኣታ ሰምዑ ድዮም እሞ ኮይኖም? ባዕ፣ እዋይ ናኦድ። በቃ ኣብዛ ስኮሜሳስ ህይወተይ ምሉእ ከባላሽወለይ። ኣታ እሞ ንዕኡ ተዝኸውን ከ ጸሊእኻ ዶ? ኣብ ዘይናቱ? ሕራይ ዝደልያ ተኾይኑስ ወላ ብኽብረት ግደፈለይ ዶ ይብለኒ? ዋ፣ እሞ ዋላ እስኻ ተገደፍካሉ፣ ንሳ ዘይትደልዮ? እዋይ ህይወት፣ ኣታ እንታይ ኢና ንገብሮ ወደይ? እዋይ ንያተይ። ብቐደሙ ክሰምዓ ነይሩኒ። ኣነ እየ በዲለያ። ብቻ ኢለካ ሕጂ እቶ ፍናን ዓርኪ። ንያተይ፣ ሕጂ ክፈትሓኪ እየ፣ ግን ናተይ ትኾኒ ዶ? ደሓን ኣታ ኣዳም፣ መጀመርያ ፍትሓኒ እሞ፣ ብኸምዚ ኮንና ንረዳዳእ። እሞ ኣነ እንተፈቲሐኪ ገዲፍክኒ ከይትኸዲ። ናበይ እሞ ክኸይድ ብዘይ ፍቓድካ ኣታ ኣዳመይ? ጥራይ ፍትሓኒ እምበር ክንረዳዳእ ኢና። ሕራይ፣ ግን ምስ ፈታሕኩኺ ገዲፍክኒ ከይትኸዲ። ንስኻ ክፉእ ከም ዘይትሓስብ ይፈልጥ። እወ፣ ይርድኣኒ እኮ። ብሰንኪ እዚ ጓሓፍ ናኦድ ኢኻ ከምዚ ዓይነት ሓሳብ ትሓስብ ዘለኻ። ግን በጃኻ፣ ፍትሓኒ እሞ ሕጂ እውን ንዘራረብ። እወ፣ ኣነ ስለ ዝፈትወኪ ሕማቕ ኣይሓስበልክን። ናኦድ እዩ እዚ ሓሳብ ኣምጺእዎ። ኡፍ፣ ኣታ ኣዳም፣ ሕሰቦ እሞ። ኣነ ፍቓደኛ እንተዘይኮይነ እኮ፣ ዋላ ከም ትገብሮ ዘለኻ ጌርካ ኣይትረኽበንን ኢኻ። ንስኺ ናተይ ትኾንኪ ግን ከምዚ ሓሳብ ኣይደልን። እሞ ንምንታይ ደኣ እሞ? እዋ፣ እሞ ኸኣ ጓለይ። ክትኣስሩኒ እኮ ኣይነበረኩምን። እንታይ ዓቕሚ ኣለኒ ሪኣ? እወ፣ ኣነ እውን ኣይተዋሕጠንን ብኸምዚ ክኸውን ነይሩ። ሕጂ እውን ከይዱ ከሎ ክነግረካ ኣዳመይ፣ ንዓኻ ዝኸውን ዓይነት ሰብ ኣይኮነን ስርሑ ዝበሃል ሰብ። ብጣዕሚ እዩ ሓደገኛ። ካባኻ ርሕቆ። ሕራይ ንያተይ። ጸገም የለን። ስርጣይ ናተይ ይኹን። ኣዳመይ፣ ኣነ ጽቡቕ ገይረ እየ ንናኦድ ዝፈልጦ። ካብ ሕጂ እለዮ ካባኻ ኣየድልየካን እዩ። ዝኾነ ነገር እንተ ደኣ ኣጋጢሙ ኸኣ ክግምጠለካ እዩ። እንታይ ገድሽካ? ካብ ሕጂ ብሰላም ኣየድልየንን እዩ ካልኣይ ሰብ ኢልካ ኣፋኑ። ይምጻእ እሞ ከምኡ ክብል እየ። ማዕረ በል ፍትሓኒ። ሄሎ ንያተይ። ሄሎ ፍናነይ፣ ፍናነይ በጃኻ ከይቀተሉኒ ከለዉ ቀልጢፍካ ምጻእ። ኣበይ ኣለኺ ቦታ ሓብርኒ። በቃ፣ በቃ፣ ሓራይ፣ ተረዲእኒ ኣሎ። በቃ፣ ሓራይ፣ ክንመጽእ ኢና፣ ሕጂ ክንመጽእ ኢና፣ ንያተይ። ሓራይ ፍናነይ፣ ከይመጹኒ ከለዉ በጃኻ፣ ቀልጢፍካ ምጻእ ንስኻ። ሓራይ፣ እሺ፣ ቀልጥፍ በጃኻ። ሓራይ፣ ኣጆኺ፣ ኣጆኺ፣ ሓራይ። እንታይ ኢላትካ? ቦታ ሓቢራትኒ ኣላ። ንኺድ ንቐልጥፍ በጃኹም። በቃ፣ በቃ፣ እሞ ፖሊስ ሒዝና ንኺድ። ዋ፣ ኣቲ ድመን ፖሊስ? ነዚኦምስ ፖሊስ ካባይ ዘይሓልፉ? ንኺድ ጥራይ። ባዕልና ንኸድኩም ኢና። ንኺድ፣ ንኺድ በቃ። ንያት፣ ብኽብረት ከፈትሐክስ ትሃድሚ ሓስብኪ? ኣዳም በጃኻ። ሱቕ በሊ፣ ኣምሰሉ። ኣዳም በጃኻ፣ ኣነ ገዛ ይኸይድለይ፣ በጃኻ ከይትትንክፈኒ። ዋ። ኣዳም፣ እንታይ ትገብር ኣላ ኣብዚ? ፈቲሓ ናለትካ ኣሽኪዓትኒ። እንታይ? ክትሃድም ድያ ሓሲባ? እወ። ናኦድ በጃኻ ግደፈኒ፣ በጃኻ ገዛ ይስደደኒ። ክዲ ሕለፊ እተዊ። ኣታ ናኦድ፣ ብምርድዳእ ዘይንገብሮ። እሞ ክንረዳዳእ ተኾይና እኮ ኣብ ገዛ ኮይና ኢና ንረዳዳእ እምበር ኣብዚ ዝኸውን ነገር የለን። ሕራይ ናኦድ ሓወይ፣ ቀስ ኢልና ንረዳዳእ። በቃ ጽቡቕ ዲኺ? ንእቶን ንረዳዳእ። ደሓን ኣብዚ ኮይና እንዶ ንዘራረብ ኣታ ናኦድ ሓወይ። ሕራይ ሓንሳብ እሞ ኣዳም። ደሓን ኣነ ደኣ ቅድም ክንረዳዳእ ኢለ እኮ። ሓንሳብ ዶ ክዛረብ? ናኦድ። ስማዕና ኣዳም፣ ኢለካ ነይረ እንዴ ከይትፈትሓ ኢለካ ነይረ። ግን ተጋጊኻ ፈቲሕካያ እናሃለኻ እዚ ጉዳይ መጺኡ። ኣነ እኮ ኣይሓሰብኩን። ኣዳም፣ ሕጂ እቲ ዝበልኩኻ ከኒን ኣምጺኤልካ ኣለኹ። ኣነ ስራሐይ ወዲኤ ኣለኹ። ናትካ ስራሕ ተርፍ። እሞ ሕራይ ትብለ ምብላዕ ከይትኣብየና። እሱ ደሓን ጸገም የለን። ጠምያ እንድያ ዘላ፣ ወላ ሓንቲ ኢላ ከኣ ኣይትኣብልን። ስቕ ኢላ ክትበልዕ እያ። ኣጆኻ ጥራይ። ሽዑ ርክብ ክፍጽም ማለት ድዩ? ኣታ ምስ ቆልዑት መኺርና ኣንቱም ሰባት፣ ኣንታ ኣዳም ቆልዓ ዲኻ? እዚ ዶ ክጠፍኣካ እዩ? ተብልዓ ምስ ደቀሰት ፈፈው ተብላ። ኣንጊሃ እዩ ዘይክርድኣ፣ ወላ ሓንቲ እኮ ኣይትፈልጥን እያ። ርድኣካ ኣሎ ድዩ? ሕራይ ንእትዋ ገዛና። ፍናነይ በጃኻ ቀልጥፍ ክቐትሉና እዮም እዚኦም። ዋት ከዛብ? ኣቲ ረሳሕ፣ ሓቂኺ ማለት ድዩ? ኣቲ ከዛብ፣ ነጊርኪ ማለት ድዩ? ኣታ ነጊራቶ ማለት ድያ? ካበይ ኢና ክንብሎ ወደይ? ፍናን ግን ርግጸኛ ዲኻ እዚ ቦታ ኣብዚ ድዩ? ኣታ ወ፣ ኣታ መሲኻ ትርኢ ኣለኻ ወ፣ ኣብዚ ኢላ ናይ ሓቢርሃን ቦታ ዳ ገዛውቲ እቲ ቦታ ኣይኮን ፍላጥ እባ። ኣብዚ ቁሩብ ኣይትዝክርን ገለ? ኣነ ደኣ እዚ ገዛውቲ ምዃኑ ይፈልጥ እየ፣ ግን ኣበይ ቦታ ምዃኑ እየ ዘይፈልጦ። እሞ ኣበይ ደኣ ኢና ክንደልዮ ወደይ? ኣታ እንታይ መዓት ኢኻ? ፍናን በጃኹም፣ ሚካል! እስኪ፣ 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 እስኪ። ኣፋ ተዓቢሳ። ዝኾነ ድምፂ ሰማዕ ኣለኹ። ንያት! ናይ ንያት ድዩ? ንያት! ንያት! ኦ፣ ንያት ሰማዕ ኣለኹ። ውይ፣ እስኪ፣ እስኪ፣ ና፣ ና፣ ኣብዚ፣ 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 ኣብዚ። ውይ። ክፈቶ ናኦድ! ናኦድ፣ ነብስኻ ከይትሕስመላ ግደፍ፣ ክፈቶ። ኣቲ ንያት፣ እንታይ ከ ጌርኪ? ኣቲ ቆይ። ናኦድ ግደፍ። ናኦድ፣ ኣብ ካልእ ክንባጻሕ ኢና። ክፈቶ። ኣይከፍትን ኣታ። ኪዳ ኣታ ሙሽሙሽ። ክፈቶ ናኦድ፣ ክኸፍኣካ እዩ ግን። ኣጆኺ ንያተይ፣ ኣለና ምሳኺ። ኣታ ክፈቶ እባ ክፈቶ። ናኦድ። ክፈቶ። ናኦድ፣ ኣብ ዘይደምና ከይትእትወና ቀልጥፍ ክፈቶ። ፍናነይ በጃኻ ክቐትሉኒ እዮም በጃኻ። ሚካል! እሞ ኣማራጺ የለን፣ ክፈቶ። ዋ፣ ኣዳም፣ ሕሙም ዲኻ? ዋይ ንኸፍቶም ኢና። ብጸወታ። ንያተይ፣ እንተ ኺኢልኪ ካብዛ ዓዲ ውጺ። ምኽንያቱ እዞም ሰባት ድገድፉኺ ይመስለኒ። እዋ፣ ናበይ ክኸይድ ንዓኻ ገዲፈ? ክንወጽእ እንተኾይንና ብሓንሳብ ኢና ንወጽእ። ኣነ ደኣ እሞ እንታይ ሒዘ እየ ክወጽእ? ማለተይ ንስኺ መርዓ ሙሉእ ኢኺ ፋሕ ኣቢልኪ ዘለኺ። እሞ ድማ ምስ ናኦድ እናተማኸሩ ከሳቕዩኺ እዮም። ልዋም ሓፍትኻ ምሽ ኣላ? እዋ፣ ልዋም ሓፍተይ እኮ እሞ ንእሽተይ እያ። ንባዕላ ኸኣ ምስ ሰብ እያ ተጸጊዓ ደላ። ማለተይ ምስ ቤተሰብ እያ ደላ። ኣይደለኻን እምበር ንሳ ክትሕግዘካ ትኽእል እያ። እንተዘይኮይኑ ኸኣ በቃ ኣብዚ ከባቢ ወላ እንዶ ንተሓባእ። ኣነ ኣዝየ ደፍቅረኪ ንያት። ንዓኺ ክብል ከኣ ዝመጸ እንተመጻኒ ዋጋ ክኸፍል ድሉው እየ። መስዋእቲ ክኸፍለልኪ እየ። እሞ እንታይ ደኣ እታፍናኒ? ንያተይ፣ ኣነ ዘጋጠመ የጋጥም፣ ኩሉ ነገር ክኽእሎ እየ። ንስኺ ግን ንኣሕዋትኩም ንገርዮም፣ ምኻድ እዩ ዝሕሸኪ። ምርኻብና ኣይተርፍን እዩ። ኣነ ኸኣ ብድሕሪኡ ከርክበኪ እኽእል እየ። እዚ ሓሳብ ኣነ ፈጺመ ኣይቅበልን። ዘጋጠመ ከጋጥመና ክልቴና ኢና ክንከይድ ዘለና። ከምኡ ይሓይሽ። እወ፣ ከምኡ ይሓይሽ። ኣነ ምሳኻ ኮይነ ኩሉ ክሰግሮ ይጽግመኒ። በቃ ሓራይ ንያተይ። ኣነ እኮ ንኦድ ኣብ ልዕሌኺ ሕማቕ ነገር ከይፍጽም እዩ ስግኣተይ። ደሓን ንስኻ ጥራይ ኣይትፍራሕ ፍናኒ። ወላ ሓንቲ ዓቕሚ የብሉን እኮ። ዋ፣ ንያተይ፣ ዓቕሚ የብሉን ኢልና ንዒቕናዮ እኳ እዩ ከባድ ሰብ ዝስቅቐኒ። ደሓን ኣይትፍራሕ እታ ፍናኒ። ተፍቅረኒ ኢኻ ምሽ? ልዕሊ ነብሰይ ከኣ እምበራት ንያተይ። ንስኺ ከማን ዝመረጽክን ደኣ ኣነ ናይ ካልእ ሰብ ክትኮኒ ሕጂ ኣይፍቅድን። ደሓን ኣይትፍራሕ ፍናኒ። ከምኡ ኢልካ ጥራይ ኣብ ጎነይ ኩን። ሓራይ ንያተይ። በቃ ካብ ሎሚ ዝመጸ ምጻ ክጻወር እየ። ክንዲ ዝኸበደ ይኽበድካ ክቕበሎ እየ። ሎድ፣ በጃኻ እስከ ግደፈና። ከመይ ኢለ ክገድፈካ? እንታይ ኢኻ ትዛረብ ዘለኻ? ትዛረቦ ዘለኻ ርድኣካ ኣሎ? ብሰንክኻ እኮ እያ ሃዲማ። ኣታ ወዲ፣ ኣነ እኮ የፍቅራ እየ። ብኸመይ እየ ፈቲሐያ? ስለ ዘፍቀርካያ ፈቲሕካያ ዶ? ኦ፣ ደዊላ ከኣ ጸዊዓቶ። እንታይ ኢኻ ዝገብር ዘለኻ? ኣበይ ከም ዝኸደት ከማን ሕጂ ዝፈልጥ። ሒዞማ ከይዶም። መርዓይ ፋሕ ኢሉ፣ ስቕ ኢለ ከኣ የርእይኒ። ንያት ከኣ ናተይ እያ። ሰብኣይ፣ ሕጂ ተሐጉሰላ። ንያት ከኣ ናትካ እምበር ናይ ካልእ ክትከውን ኣይትኽእልን እያ ኢለ ነይረ። ንስኻ ግን ካብቲ ጉዳይ ፋሕፋሕ ተብለና ኣላ። ኣነ ብሰላም ክውንና ሓሲበ ነይረ። ሕጂ ግን በቃ። በቃ፣ ወሳኒ ጥራይ ኩን። ንዋጋ ዓስብኻ ደኣ ብምንታይ ክትረኽቦ ደሊኻ? ዝበደለካ ሰብ ሕነ ከይፈደኻ ማለት ኣብዛ ዓለም ዝንበር ኮይኑ ይስምዓኒ። ዝኾነ ኮይኑ፣ ካብቲ ቀንዲ ነገር ዝርድኣኒ ንዓይ ከኣ ሕነ ምፍዳይ ጥራይ። ካልእ ወላ ሓንቲ የብሉን። ቆሪጽካ ተበገስ እብለካ ኣለኹ። ናኦድ፣ ኣነ ዝኸፈልኩ ክኸፍል እየ። ንያት ግን ናተይ ክትኸውን ኣለዋ። እሞ ባዕልኻ እኮ ኢኻ ተህድማ ዘለኻ፣ ኣታ ኣዳም ሓወይ። ነገራት እባ ጽቡቕ ጌርካ ርኣዮ። ንስኻ ተዘይትፈትሓ ሕጂ ኩሉ ነገር መጻፈፍናዮ ነይርና። እወ፣ ኩሉ ዝተጋገኽዎ ሕጂ እዩ ተረዲኡኒ። እወ፣ ጽቡቕ ኣለኻ። ግን ሓደ ነገር ኣሎ። ኣብዚ ጸወታ እዚ ዓቢ ተራ ዝጻወት ዘሎ ፍናን ጥራይ። ነዚ ኸኣ ጌም ኦቨር ጥራይ ኢኻ ክትብሎ ዘለካ። ከተውጽኦ ኣለካ፣ ክቕንጸል ጥራይ ዘለዎ። ሓደ ነገር ክንገብሮ ዘለና ነገር ግን ኣሎ። ንንያት ዘይኮነ ሕጂ ነዚ ፍናን ዝበሃል ሰብ ምቕንጻሉ ጥራይ። ምቕንጻል? እወ፣ መጀመርታ ክነግሮ እየ፣ ካብኣ ርሓቕ ኢለ ከረድኦ እየ። ሰሚዑኒ መርሓባ፣ ተዘይሰምዐ ግን ኣብ ጉዳይና ጥራይ ኢና ክንገብር ዘለና። ተመስገን ኣምላኽ፣ ሃንደበት ኩሉ ነገር ቅይር ኢሉኒ። ኣነ እኮ ብጣዕሚ እየ ዘፍቅረኪ ንያተይ። ደሓር ከኣ ከምዚ ዓይነት ኣተሓሳስባ ዘለዎ ሰብኣይ ተኾይኑ፣ ምስኡ ክትነብሪ እውን ኣይደልየክን። ከይፈተኹ እየ ንዓኺ ክጥዕመኪ ኢለ ከምኡ ዝብል ዘሎ። ሕጂ እኮ እቲ መርዓ ተበቲኑ እዩ በቃ። ኣዳም እውን ምምላሱ ይተርፎን እዩ። በቃ ሓይሽ ከብደይ በሊዕኒ። ግን ሓንቲ ክገብር ኣይክእልን። ግን ኣየፍቅሮን። እዋ፣ እንታይ ከብደይ በሊዕኒ ማለት? ማለተይሲ፣ ናኦድ እዩ ሕማቕ ኣሕሲብዎ እምበር፣ ኣዳም ብጣዕሚ እዩ ዝሓልየለይ። እንተትርኢ፣ እዚ ኩሉ ናኦድ ክሃርመኒ ከማን እኮ ትንክፍ ኣየበለንን። በንጻሩ ከማን ይሓልየለይ እዩ ነይሩ። ምሽ? እሞ እንታይ ደኣ ትገድፍዮ እንዳሓለየልኪ? ዋ። ፍናነይ፣ ቀኒእካ ዲኻ? ኖ፣ ተኾይነ እየ መቐንእ። ዋ። እሞ እንታይ ደኣ? ኣነ እኮ ናቱ ነገር ገሪሙኒ ክብለካ ኢለ፣ እንታይ ደኣ ኮንካ? ገሪሙኪ ድዩ ዋላስ ኣደንጊጹኪ? ክልቲኡ። ክኸይድ ዶ? ናበይ ክትከይድ? ጽናሕ ምሳይ ሓንሳብ። እዛ ሓኪያ ክጭዒማትኒ ጓለይ ንያት ብርሃነ። ምሽ? እንታይ ትብል ወደይ? ፍናን ብርሃነ። ክኸይድ ዶ እሞ ንያቱ? ዋ። ናበይ ክትከይድ? ሓንሳብ በላ ጸንሐኒ ሓራይ ሚኩን ሜሮን ክሳብ ዝመጹ። በል ሓራይ እስከ። ክሳብ በዓል ሜሮን ዝመጹ ደኣ ክጻበየኪ እምበር ኣይትገድፍንን። ኮሪኻ ዲኻ? ኣይኮረኹን። ውይ፣ ጀልዒ ጽባሕ። ኣተኺሊ ጤና። ምቕታል ጥራይ እዩ ዘዋጽእ። ኖድ፣ ኣነ ንሕማቕ ነገር ሓሲበ ኣይፈልጥን። ፋሚሊ ምስ ደወልኩሎም ግን ማራ ሓሪቖም። ከምዚ ተጸብይዎም ካልኣይ ግዜ። ሓቆም ኣታ። ኣበባኻ ክርእዩ እኮ እዮም ክጽበዩ ዘለዉ። እ? ቁሩብ ርዳእካ ዶ? ካልኣይ ግዜ ተጠሊመ ክትብሎም ከ ደስ ብሎም? እወ፣ ብጣዕሚ ተሰሚዕዎም። ዝኾነ ኮይኑ፣ ኣብዛ ዓለም ሕነኻ ከይፈደኻ ምድቃስ ማለት ጭንቀት እዩ። ካልእ ተተረፈ ንያት ስኢንካ ከኣ ሕነኻ ፈዲኻ ተደቀስካ ሰላም ፈጥረልካ ኸውን። በቲ ኮይኑ በቲ ግን ሕነኻ ግድን ክትፈዲ ኣለካ። በቃ፣ ተበጊሰ ኣለኹ። ገርመካ እዩ። ሰብ እዩ ንሰብ እኮ ዘጨንቖ። ንሰብ፣ ሰብ ከይበደሎ ወላ ሓንቲ ከኣ ዝቕየር ነገር የለን። ኣነ ከምዚ ዶ ነይረ? ቅድሚ ሕጂ ደኣ ኣይዕለልኩኻን እምበር፣ ዋላ ንስኻስ፣ እታ ናይ ቅድሚ ሕጂ ዘዕለልካኒ ጓል ከምዚ ገይራ ጠሊማትካ ካልእ ሰብ ኣምሲላትካ። ሕጂ ከኣ ብንያም ቁሩብ ርዳእካ። ንወዲ ሓወይ፣ ኣነ ድልው ኣለኹ። ኣነ ብንያት ክሓስብ ኣይደቀስኩን ሓዲረ። እዚ ወዲ ኸኣ ምርሓቕ ኣብዩ። ጸገም የብሉን። ንረኽቦ ኢና። ንዛረቦ ኢና። እንታይ እዩ? ረኺብና ንዛረቦ። እውን ንረኽቦ ኢና። ረኺብና ንዘራረቦ። እንተዘይሰሚዑ ግን ከምቲ ዝበልኩኻ ጥራይ ኢና ክንገብር። ሕራይ፣ በቃ ከምኡ ንግበር። ንያት ካብ ኣቤት ንሱ ዝጠፍኣሉ መንገዲ ንግበር። ጸገም የለን። ደቂ እዛ ዓዲ ኣለዉ። ጽቡቕ ኣብ ስራሕ ዘሳልጡ። ገንዘብ ጥራይ ከተውሕደሎም የብልካን። ገንዘብ? ጸገም የብልካን። ድሌቶም ክህብዎም ከሎ። ገንዘብ ተኸፊልካዮም እሞ፣ ዋላ ጠፈር ኣብጺሖም ክመልሱ ዝኽእሉ ሰባት እዮም። ጥራይ ንስኻ ገንዘብ ኣይተውሕድ። በቃ፣ ንሱ ይሓይሽ። ኣነ ከኣ ኩሉ ዝበልካኒ ኩሉ ክህበልካ እየ። ንኻ ዝከኣለኒ ክጻሪ ኣዳም ሓወይ። ከሐጉሰካ እየ። ጽቡቕ። በቃ ንወድ፣ ከምኡ ግበር። ካብ ኩሉ ፍናን እንዳነበዐ ክሪኦ ደስ ምበለኒ። ብጸወታ ጸወታ፣ ኡይ፣ ኣኻይ ዝጀመርናዮ ፍቕሪ፣ ኡይ፣ ኣኻይ ሱር ሰዲዱ። ሚኩ፣ ንያት ኣይትሰምዕን እያ። በጃኺ ንስኺ ረድእያ። ርኢኺ ኢኺ ዝሓለፈ ኩነታት። እወ፣ ኣነ ከማን እኮ ትማሊ ምሸት ሙሉእ ምሸት እየ ክዛረባ ኣምስየ። ንያት ግን በጃኻ ኢለካ ምስማዕ ኣብያትኒ። መርዓ ፋሕ ምባላ ቀሊል ጌራ ትወስዶ ኣላ ምሽ? በጃኺ ገለ ጌርኪ ስምዕያ። ኣታ ሜሪ፣ ዋእ፣ ንያት ከኣ ብፍናን ተጸሊላ እያ በጃኻ። እሞ ንፍናን ክትረኽቦ እኮ ኣብ ውሑስ ቦታ እዩ ክኸውን ዘለዎ። ሕጂ ኣብዚ ቦታ ትጸንሕ ተኾይና ንያት ክቐትልዋ እውን ይኽእሉ እዮም። ኣዳም እሞ ግደፍዮ፣ ስድርኡ እውን ከረኻኽቡላ ይኽእሉ እዮም። እሞ ንያት ኣይትሰምዓንን እያ ኣታ ሜሪ። ሚኮ፣ ፍናን እኮ ክዛረባ እንድዩ ትማሊ ከምኡ ተባሃሂልና ኔርና። ብዝያዳ ከኣ ንስኺ መሓዛኣ ከተስምዕያ ኢኺ ዝብል እምነት ስለ ዘለና ኢና። ሕራይ ደሓን ክዛረባ እየ ኣነ ደኣ። ሕጂ ጥራሕ ብዛዕባ ካልእና ነዕልል። ብዛዕባ ካልእ ደኣ እሞ እንታይ ኣሎ እቲ ሚከይ? በቃ፣ ኣነ ንስኻን ብዛዕባ ንያትን ፍናን ጥራሕ ኢና ክንዛረብ ንራኸብ ማለት ድዩ? እንድዒ? እየ ሚኮ፣ እንታይ ዲኺ ክትብሊ ደሊኺ? ደሓን በቃ ግደፍ። እንታይ ኮንኪ ትኹሪ ኣለኺ? ሚኩ ንገርኒ እንዶ፣ እንታይ ዲኺ ክትብሊ ደሊኺ? ሳክት ኢኻ ሓቲትካኒ ኔርካ ማለት ድዩ? ኖ፣ ኖ፣ ሚካለይ፣ ዋእ። ብሰንኪ እዞም ሰባት ኢና እኮ ጉዳይና ረሲዕናዮ። እምበር ኣነ ብጣዕሚ እየ ዘፍቅረኪ ሚከይ። ዋይ፣ ፍቕሪ ከምዚታት ኣይዕንቅጾን እዩ። ብነብስኻ ደኣ እምበር። ስማዕ ፍናን። እንታይ ኮንካ? ገዛ ናፊቐዮ ዝመጻኹ ከይመስለካ። ንስኻ ከም ዘይትናፍቐኒ እሞ ጽቡቕ ገይረ እፈልጥ እየ። ከጠንቅቐካ እየ መጺአ። ሽት፣ ኣታ ክደፍር። ኣብ ገዛይ መጺኻ ከጠንቅቐኒ ገለ። ንስኻ ደኣ እንታይ ኢኻ ንዓይ ተጠንቅቐኒ? ኣታ ሰብ፣ ኣነ እነግረካ ኣለኹ። ካብ ንያት ተራሓቕካ ጽቡቕ። ኖድ፣ ኣብዛ ሰዓት እዚኣ ኣነ ካብ ንያት ክርሕቕ ኣይክእልን እየ። ድላይካ ክትገብር ትኽእል ኢኻ። ፍናን፣ ኣነ ብሰላም እየ መጺአ። ንኸይትጉዳእ ኢለ እየ ኸኣ ዝገብሮ ዝብለኹ። ጸግዕኻ ተዘይሒዝካ ግን፣ ኣዳም ብገንዘብ ገይሩ ድሌቱ ክገብረካ ይኽእል እዩ። ተፈራርሓኒ ዲኻ ኣለኻ? ኣነ ፈጣሪ ብዝበሎ መዓልተይ ደኣ እምበር፣ ሰብ ብዝፈከሮ ዝመውት ሰብ ኣይኮንኩን። ፍናን፣ ኣነ እቲ ዝኸውን እነግረካ ኣለኹ። ካብ ንያት ርሓቕ፣ ኣይኮነን እቲ ዝመጽእ ከይከፍኣካ ኢለ። ኪድ ኣታ፣ ናኦድ፣ ኣነ ክሳብ ሕጂ ዓቕሊ ገይረ እየ። ንንያት ክጥዕማ ኢለ ኢኻ ኩሉ ነገር ምርጫ ንዓ ገዲፈላ ነይረ። ንሳ ግን ንዓይ እንዳመረጸት ከላ ክርሕቕ ኣይክእልን እየ። ሱቕ በል። ኣነ ደልየያ ዘይትብል። ሕጂ ደኣ እወ፣ ጽቡቕ ገይረ ይደልያ እንተ ደኣ። ንያት ፈቃር፣ ለዋህ፣ እምንቲ፣ ኩሉ ነገር እያ። ኣነ ባዕለይ ኣብ ሕማቕ ነገር ከም ትኣቱ ገይረ በዲለያ። ሕጂ ግን ጽቡቕ ገይረ ክኽሕሳ እየ። መስዋእቲ ክኸፍለላ ከኣ ድሉው እየ። እምባ፣ ንንያት ንኽትስዋኣላስ ድሉው ኢኻ? እወ፣ ንፍቕሪ ክትብል ክትስዋእ ሓላል እዩ። ንያት ከኣ ብዙሕ መስዋእቲ እያ ከፊላትለይ ንዓይ። ይግባእ እዩ፣ ውሒድዋ ከማን። ግደፎ እሞ ንሱ፣ ስቕ ኢልካ ኢኻ ተውተው ትብል ዘለኻ። ብዛዕባ ነብስኻ ዘይትሓስብ። ካልኣይካስ፣ ኣብ መንጎ ውራይ ኣቲኻ መርዓ ፋሕፋሕ ኣቢልካስ፣ ቁሩብ ኣይትስከፍን? ኣታ ኣነ ፋሕፋሕ ዘበልኮ መርዓ የለን። ኣይተጨንቐኒ እስከ ወዲኻ ተኾንካ ከይደለይ። ሚካኤል፣ እሞ ንስኺ ኢኺ እኮ ስቕ ኢልኪ። መልሲ ክነግረኪ ኢልኪ በቃ ትም ኢልኪ። ንስኻ ኢኻ ከምኡ ወዲ ታሚሩ፣ ኣነ ደኣ ከመይ ኢለ? ሓቅኺ ሚካኤል፣ ኣነ ኸኣ ዝቐነየ ኩነታት ይሸርሽርኒ እምበር፣ መልስኺ ካብ ምጽባይ ከዓ ዓዲ ይወዓልኩን። ንስኺ ኸኣ ልዕሊ ቃላተይ ብተግባረይ ዘይትመዝንኒ። ሜሮነይ፣ ሓቅኻ ኢኻ እኮ። ግን ኣነ ኸኣስ ኩሉ ነገርካ ከጽንዓካ እንድየ ሓሲበ፣ ግን ግዜ ኣይረኸብናን። እይ እሞ ሚካኤል፣ ምሽ ኣነ ኩሉ ግዜ ምሳኺ ኣለኹ። ደሓር ከኣ እኮ ፍቕሪ ምትእምማን እዩ፣ ምሽ? ሓቅኻ ሜሮነይ፣ ሓቂ ዘረባ ዝጽላእ ነገር እኮ የብልካን። እሞ ሚካኤል፣ በጃኺ ሕራይ በልኒ። ኣነ ኩሉ ነገር ክኾነልኪ እየ። ሜሮነይ፣ ኣነ እኮ ኣይጸላእካን እየ። ግን ኣነ ፍቕሪ ኣመና እዩ ዘፍርሓኒ። ከይብደልካ እኮ እየ ዝፈርሕ። እስኺ ዶ ትብደሊ ኢኺ ሚካኤል? እሞ ኸኣ ኣነ ክብድለኪ ንዓኺ ወላ ሓንቲ ዓቕሚ የብለይን። እንደ ይፈርሕ ግን። እምበርከ ተፍቅርኒ ኢኺ? እንዳ ግን መስለኒ። እንታይ ይመስለኒ ሚካኤል? በጃኺ ሕራይ በሊ። ኣነ ኩሉ እንትናይ ክእዘዘኪ እየ። በቃ ሕራይ። ብሓቂ? ኣታይ ከይድ ኔታ? ታንያ ትቆልዓ እሞ በላ። እንታይ ደሊኻ? ሕጂ ኸ? ከምቲ በቐዳይ ዝገበርካዮ ክትገብረሉ ኢኻ? ሕጂ እሞ ኢድካ ተደይ ስሒብካ ሳዕሪ ንኸፋካ። እንታይ? ዝፈራሕኹም ድዩ መሲልኩም? እንታይ ይገበር? እታ ዘፍቅራ ጓል ሃሪማትኒ ኮይና እምበር፣ ንዓኹምስ ዋላ ክልቴኹም መጺኹም እውን ዝፈርሕ ሰብ ኣይኮንኩን። እንታይ መዓት እዩ ወዲ? ሰሚዕካ ኣለኻ? ኣብ ዘየድልየካ ነገር ኣይትእቶ። ሕጂ እውን ኢድካ ስሓብ። ካልእ ሳዕቤን ከይመጻካ ነጊረካ ኣለኹ። ኣነ ኣብ ቅድሚ ኣምላኽ ብለካ ኣለኹ። ካብዚ ጉዳይ ርሓቕ። ኣየድልየካን እዩ። ኣታ ስቕ ኢልካ ኣይትምሓል። እንታይ ኢኻ ስራዕ በጥዓ ትብል? ቀዳማይ ነገር እዚ ስኮሜሳ መኽሰብ እምበር ክሳራ ኣይረኣኹሉን። ካልኣይ ከኣ ኣነ ቢግ ቻንስ እየ ዝህበካ ዘለኹ። ካብዚ ጸወታ ርሓቕ። ንዓኻ ንህይወትካ እዩ። ዳዝንት ማተር ንዓይ። ናኦድ፣ ሕጂ እውን በቃ ነጊረካ እየ። ካብ ንያት ኣነ ብፍጹም እየ ዘይርሕቕ። ጸገም የለን። ሬሳኻ ኣብ መሬት ተደርብዩ ክርከብ ተደሊኻ፣ ዘዋጻካ ግበር። ኣነ ግን ኣጠንቅቐካ ኣለኹ። ናኦድ፣ ስማዕ እንዶ ክሓተካ። ኣብዚ ኩሉ ነገር ዘእትወካ ዘሎ ግን እንታይ እዩ? ንሕና ከምዚ ክንከውን ደስ ኢልካ? ክትልምነኒ ኢኻ እኮ ኢለካ ነይረ። ደሊኻዮ፣ ኣቲኻዮ። መውጽኢ ደልየሉ ኣለኻ ሕጂ። ስኢልካ ዘይትቕጽል፣ ሰብኣይ ዘይኮንካ። ኣታ ሰብ፣ ኣነ ሕማቕ ዝሓስበልካ ደይኮንኩሲ፣ ኣብ ኩሉ ነገር ኣብ ጎንኻ ዝኾን ነበርኩ ሰብ እየ ኣነ። የሕዋትካ ክነጽጉኻ ከለዉ፣ መን ድዩ ጽቡቕ ነገር ዝገብረልካ ነይሩ? እንታይ ገበር? ብጽቡቕ ኣይወዳእካያን። ዘፍቅራ ጓል መንጢልካኒ። ኣነ ይመንጠልኩኻ። ንያት እውን ናትካ ኣይነበረትን። ተፍቅራ ነይርካ ሕራይ። ብድሕሪኻ ጸወታ ጀሚርና። ብድሕሪኡ ኸኣ ንያት ንዓይ ሕራይ ኢላትኒ። ደሓር ከኣስ፣ እዚ ኩሉ ጽቡቕ ዝገበርኩልካስ፣ በዛ ሓንቲ ጸገም፣ በዛ ሓንቲ ሕማቕ፣ ብኸምኡ ክትድምስሶ? ወል ፍናን እንታይ ገበር? ሕጂ ጽን ኢልካ ሰምዓኻኒ ጽቡቕ። ኣይሰማዕኻን ከኣ እዝግሄር ዋናኻ። ከም ኣዕሩኽ ክዛረበካ መጺአ። ሓልዮት እዩ ከኣ እዚ። ብኻልእ ኣይትቁጸሮ። ሕማቕካ ከይርእየ ከኣ መጺአ። ኣብ ትሕቲ ፈጣሪ ወላ ሓንቲ ይከውኒ። ኣጆኻ ኣይትሰከፍ። እንተኽኢልካ ግን ፍቕሪ ሕውነት እሱ እዩ ዝጠዓመ። ከም ቀደምና ብሓደ ንኹን። ምሳና ምጻእ ከም ቀደምና ንኹን በጃኻ። ኩሉ ነገር ግደፎ። ደሓን ኩሉ እሞ ንግደፎ። ንሓንቲ ምሳኻ ዘይትቕጽል ጓል ግን ንምንታይ ኢኻ ክንድዚ ሃለኽለኽ ትብል ዘለኻ? እንታይ ኢልካ? መን እያ ምሳይ ዘይትቕጽል? ንያት። እርዳእካ ኣሎ ዲኻ ንምዃኑ? ንያት ሓንቲ ዕብይቲ ሰብ ብወዳእት ክትህደን ትደሊ ጓል እያ። ነዚ ዲኻ ትምክሓሉ ዘለኻ? ግዜኻ ከተባኽነልካ እያ። ደሓን ደሓን። ሕጂ ንሓሶትካ ዝሰምዕ ሰብ የለን። ኣይትድከም በቃ። ደሓን። እዛ ሰሙን ዕድል ክንበካ ኢና። ካብኡ ንንየው ግን ይህ እሞ ኣይነግረካን። ስለምንታይ? ሰብኣይ የተግብር እምበር ኣይነግርን እዩ። ሄሎ ፍናን። ንያተይ፣ ከመይ መስለኪ? ቤላ፣ ንሜሮን ደኣ መልሲ እንድየ ነጊረዮ መፅየ። እንታይ ኢልክዮ? ሕራይ ኢለዮ። ዋ፣ ተፍቅርዮ ዲኺ? ወይ የፍቅሮ እየ። ኣንዳ ፈሪሐ እኮ ዘይነገርኩ እምበር፣ ሜሮን እኮ ኩሉ ነገር እዩ ዝፍቀር። ደሓን ሚካለ፣ እንቋዕ እቲ ንዓኺ ዝስምዓኪ እሞ ነገርክዮ። ኣምላኽ ምሳኹም ይኹን። ኣሜን ንያተይ። ዋ፣ ክንደይ ደኣ ክጥዕም መልሓስኪ። ኣንዳ መጀመርታ እኮ ከይነግረኪ ማራ እየ ተሰኪፈ ነይረ። እንታይ ዘሰክፍ ኣለኪ? ዋ፣ እንታይ ኮይነ ዘይስከፍ ኣቲ ንያተይ? ኣንዳ ከምዚ ትጸርፍኒ ገለ ኮይኑ እኮ እዩ ዝስምዓኒ ነይሩ። እንታይ ኮይነ ክጸርፈኪ? ደስ ዝበለኪ ክትውስኒ እኮ መሰልኪ እዩ ሚካለ። ደሓር ከኣ ሜሮን ዓቢ ሰብ እዩ። ጥራይ ኣብ መንጎኹም ዝኣቱ ሰብ ኣይራኸብ ሚካለ። ከምዚ ናትና ስቕ ኢልካ እዩ በጃኻ። እንታይ ክኽባ ጌርኩም ምስ ፍናን? ተረዳዲኹም ዶ? እወ፣ ተዘራሪብና ነርና። ንዓኺ ክብል ዝኾነ ዓይነት መስዋእቲ ክኸፍል ድሉው እየ ኢሉኒ። ብጣዕሚ እየ ተሓጒሰ ዘለኹ ሚካለ። እዋ፣ ንያት። ዋ፣ ንሱ መስዋእቲ ክኸፍለልኪ እየ ተበለኪ ኸ? ዋ፣ ዳሕራይ ከ ተቐተልዎ ኸ? ምቕታል ግዳ እንታይ ኣምሲሎም እዮም ዝቐትልዎ? እንታይ ደኣ ክገብርዎ ደሊኺ? እዞም ሰባት እኮ መመሊሶም እዮም ሕማቕ ዝሓስቡ ዘለዉ። እንታይ ኢና ክንገብር ኣቲ ሚካል? ኣነ ፍናንን ከኣ ተፈላሊና ክንነብር ኣይንኽእልን ኢና። እሞ ካብዛ ዓዲ ዋላ ዘይትወጹ ንያተይ፣ ኣብ ገለ ዓዲ ዘይትኸዱ? ሓሲብና ነርና ኢና ከምኡ ደኣ። ግን ከምኡ ከኣ ክኸውን ኣይክእልን እዩ። ፍናን በይንኺ ኪዲ እዩ ዝብለኒ ዘሎ። በይነይ ከኣ ኣይከይድን። ኢሂ፣ ንሱ ኸ? እንታይ ኮይኑ እዩ ዘይከይድ? ኣቲ ንሱ ደኣ ሓጋዚ ይብለይን። ሎሚ ሓፍተይ ንባዕላ ምስ ሰብ እያ ተጸጊዓ ዘላ ገለ እዩ ዝብለኒ ዘሎ። ዋ፣ እሞ ኣብዚ ዓዲ ኮፍ ኢልኩም ደኣ እሞ፣ ኣብ ሓደ ቀስ ኢልኩም ክትነብሩ ከኣ እሞ ኣይትኽእሉን። ኣቲ እንድዒ በጃኺ ኢለኪ። ኣነ እውን ፈሪሐ እየ ሕጅስ። ፈሪሐ ዘይፈልጥ ፈሪሐ ሚካል። ግን ኣብ ጎንኺ ኣለኹ ምስ በለኒ ከኣ ኩሉ ፍርሐይ ተቐንጢጡ። ተይ እስከ ንያተይ፣ እዚ ነገር ኣይተቃልልዮ። ቀዳማይ ነገር ከኣ ኣዳም ካብዚ ዓዲ ተዘይከይዱ ቀሲንኩም ክትነብሩ ኣይትኽእሉን ኢኹም። እዋይ፣ እንድዒ ኣቲ ሚካለይ። እታ ሜርሲ ጠፊኣትለይ ተበልኩ፣ እዚ ኸኣ ሕጂ ማእኸልና ዝኣቱ ሓሳብ ተረኺቡ። ወይ፣ እዚ ነገር ብጣዕሚ እዩ ዘፍርሓካ። ማለት ኣቕሊልካ ዝረአ ነገር ኣይኮነን። እንድዒ ኣቲ ሚካለይ፣ እንታይ ኢና እሞ ክንገብር? ኩሉ ነገር ተሓሰብናዮ ኸኣ በቃ፣ ኩሉ ክጥዕም ዘይክእል ኮይኑ። እሞ ንያት ከምዚኣ ኢልካ ደኣ ትኸውን ድያ? ደሓን ሚካለይ፣ ኣምላኽ ሒዝና ሓንቲ ንኸውን ኢና። ንሱስ ሓቅኻ፣ ኩሉ ኣምላኽ ዝበሎ እዩ ድኸውን። ኣንታ እንታይ ፈሊጠሉ? እባ፣ ንህለካ ሰብኣይ ኮይነለይ። ሕጂ ኸኣ ተጠንቀቕ ዶ ገለ ኢሉኒ ከይዱ። ዋ፣ ሕጂ ኸኣስ መጺኡ ፈኪርልካ ከይዱ? ዋ፣ እንታይ ዓይነት ድፍረት ድዩ ሰሪርዎ ዘሎ? ኣነስ ግርም እንዲ ኢሉኒ ዘሎ። ወላ ሓንቲ እኳ ይቕጭጭ ዘይበሎ፣ በቃ፣ በቲ ዝገበሮ ሕማቕስ ወላ ሓንቲ ዘይተሰምዖ። እንታይ እዩ ዝብል ዘሎ ሕጂ? በቃ፣ ካብ ንያት ርሓቕ እዩ ዘረብኡ። ዋ፣ እሞ ንስኻ ከ እንታይ ኢልካዮ? ኣንዳ እሞ እንታይ እሞ ክብሎ? ጠፊእካ ዶ? ዋ፣ በቃ፣ ንያት እዚ ኩሉ መስዋእቲ ንዓይ ኢላ እንዳኸፈለት ሱቕ ክብል ኣይክእልን ኢለ። እንታይ እዩ ሓሲቡ ሕጂ? ከፈራርሓካ ገለ? ዋ፣ ትሩስ ይሰርሕ እንዲ። ቀደም ዝተረፈ ጓል ምኽታር ገለ በቃ ኣብቲ ናይ ቀደም ግዜ እዩ ዘሎ። ስቕ ኢሉ እዚ በጃኻ ኢልናካ ኣይቅየርኒ። ህይወትካ ሕሰበላ ዶ ገለ ዶ ብዙሕ ሓተተፍ ኢሉለይ። ኣዳም ከኣ ክቐትለኒ ከም ዝኽእል ገለ መለ ሓቢሩኒ ከይዱ ፈራሪሑኒ። ሰብ ከመይ ድዩ ኮይኑ? ዋ፣ ህይወት ቀሊል ኮይኑስ ክቐትለካ ገለ መለ። ዋ፣ እዞም ሰባት እዚኦም ግን የወድኡኒ ኣለዉ ፍናን ዓርከይ። እንታይ ዓይነት ርእሲ ዘይብሎም ሰባት እዮም። ንሕና እውን ተጋጊና ንኸውን ኢና ሜራ ዓርከይ። ግን እንታይ ድዩ መሲልካ? ንያት እንዳፍቀረትኒ ከላ ኣነ ከግድዓ ኣይደለኹን። ምሻሎ ሜራ ዓርከይ፣ ንስኻ ከ ማዕረ ክንደይ ከም ዘፍቅራ ልዕሌኻ ዝፈልጥ ሰብ ከማን የለን። ንያት ዝርዳእካ እዩ። ብጣዕሚ እየ ዘፍቅራ። ጽቡቕ ኣለኻ ፍናን ዓርከይ። ግን ኣነስ ወላ ካብዛ ዓዲ ተወጽኹም ከ ከመይ ይመስለካ? ኣታ ሜራ ዓርከይ፣ ባ። እንታይ ኢኻ ትብል ዘለኻ? ናተይ ጉዳይ ድዩ ጠፊእካ? ትፈልጦ እንዲኻ። ልዋም ሓፍተይ ንባዕላ ምስ ቤተሰብ ተጸጊዓ ከመይ ኢላ ትሰደለይ ገንዘብ ትፈልጥ ኢኻ። እተን ሰሪሓ ትሰደለይ ገንዘብ ከኣ ንገዛ ክራይና ንገለ መለ እየን ከማን ድኾናና። ዋ፣ ከመይ ገይረ እሞ ሕጂ ገንዘብ ስደለይ ከምዚ ኢለ ክወፅእ ሓሲበ ኣለኹ ገለ ከሎ ዋላ ሓንቲ ትርዳእ እንዲ ትኽእል ደይኮን? ወላ ኣነ መሓጎስኩኻ እታ ፍናን ዓርከይ። እዞም ሰባት ኣስጊኦም ኣለዉ። ሕማቕ ሓሲቦም በቃ ገለ ከይገብሩኹም። ክላ ዝገበሩ ግበር በጃኻ ኢልና ካባ ፈሪሐ ዶ ክመውት ኮይነ? ፍናን ዓርከይ ተገድሰና ኢኻ እኮ። እዚ ኸዓ ዓቢ ህልኽ ኮይኑ ዘሎ ሕጂ። ኩሉ ግዜ ደይ ሞታ ሜራ ዓርከይ። ዋ ኣነ ባእሲ ይፈቱን እየ ትፈልጥ ኢኻ። ግን ኩሉ ዝመጻኒ ሽግር ስቕ ኢለ ክርእየኻ ኣይደልን እየ። ዋ። ፍናን ዓርከይ ህይወትካ ኣብ ሓደጋ ክትኣትዎ ጽቡቕ ኣይኮነን። ወላ ንንያት ዘይትሰዳ ንስኻ ኸዓ ድሒርካ ተርክባ ዋላ። ናበይ እሞ ክትከይድ? ኣነ እውን ከኺድ ኢለ እያ ነይረ። ግን ንሳ ኸዓ ካባይ ክትፍለ ኣይደለየትን። ተሽግር እዩ ወደይዚ። ንኦድ ግን ሰባቢ ኣብ ልዕሊኹም ዝኾነ ከይፍጽም ይፈርሕ ኣሎ። ኣታ ገደፎ እንደዋ ወላ ሓንቲ ዓቕሚ የብሉን፣ ወላ ሓንቲ ክገብር ኣይክእልን። ኣታ ፍናን ዓርከይ ሳላ ገንዘብ ኣዳም ድላዩ ክገብር ይኽእል እዩ። ኣይትጋገ። ሕልሚ ፈሪሕካ ከይደቀስካ ይሕድርኒ እዩ ሜራ ዓርከይ። እቲ ዝገብሮ ከዓ ሓቢርና ክንርኢ ኢና። እንደ በጃኻ ግን የፍርሓካ እዩ። ኣጆኻ ደሓን ደፈርሕ የብልካ። ኩሉ ኣምላኽ ዝበሎ እዩ ዝኸውን። ሰብ ወላ ሓንቲ ዓቕሚ የብሉ። በቃ ደሓን ፍናን ዓርከይ ኣምላኽ ምሳኻ ይኹን እንታይ ክብለካ ኢለ። ኣሜን ሜራ ዓርከይ። ኣታ ንዓበል እንደርር ንዓኻ ክጽበ ጸኒሐ። ድራር ኣለ ድሞ? ኣነ ዋ። ማራ እየ ጠምየ ዘለኹ። ናይ ብሓቂ ዳ ዛረብ ዘለኻ። ገለ ዓይነት መግቢ ኢድካ ተቆርጥም እየ ሰሪሐ ኣለኹ። ብሓቂ ቀርብ ኢድና ክንቆርጥም እስከ። ዋ፣ ቀርብ በልካ ዓርከይ ተረጋጋእ ጥራይ። እው እንተ ደኣ ሚካል ሰብ ደኣ እንታይ ዓቕሚ ኣለዎ? ካብኣቶም ግን ዝኾነ ነብስኻ ኣይተንከፉኹን ምሽ? እዋ ንኦድ ረሳሕ ደኣ ሓሲብዎ ነይሩ እምበር ኣምላኽ ኣውፅእኒ እምበር። እምበር ክሓሲብዎ ነይሩ? እንታይ ደኣ ብፍቶት ዝኣበኽዎ ባሒለ ክረኽቦ ድዩ? ወይ እዚ እኮ ሰብ ኣይኮነን ናይ ብሓቂ። ክገርመካ ኣዳም እውን ሓንቲ እዩ ዘይዛረብ። ንሱ ካብ ዘይ ጉዳዩ ክዛረብ ተትርእዮ ጠራዕራዕ ዘሎ እዩ በቃ። ኣቲ እቲ ኣዳም ከ እንታይ መዓር ክንዲ ዝተጋጊ? ሕጂ እኮ ዋላ ንኽረኽበካ ከማን እኮ እዩ ዘይክእል። ሓቂ ዘረባ ንዑ ይተቐየምኩሉ ሚካል። ዋላ ካብቲ ገዛ ክፀንኩ ብጣዕሚ ይፈትን። ንኦዲ ኣብይዎ እምበር ንሱ ሕማቕ ነገር ክኸውን ኣይደልን ነገር እዩ ዝብል ነይሩ። ናኦድ ግን እንታይ እቲ ወይ እዚ ኩሉ ዝገብር ዘሎ? ምሳይ ዘይኮነ ሽግሩ ሚካል። ንፍናን ክሕርቕ ከምኡ ይገብር ከም ዘሎ እኮ እዩ ነጊርኒ። እዋ እሞ ንፍናን ንዓ ክባሳጭ ድዩ ዝሕርቆ? እዋ ኣንተ እዚ ርእሲ ኣለዎ ድዩ? እንታይ ርእሲ ክህልዎ ጓለይ? ኩሉ ነገር እኮ እዩ ዘሕርቐካ። ኣነስ መመሊሰ ጸለዮ በቃ። ፋ። ኣነ ግን ብጣዕሚ እንዲ ፍርሒኒ ዘሎ ሰብ እዚ እንተ ክኢልካ ከማን ካብዚ ገዛ ከይትወፂ። ዋ፣ ናይ ይጋላ። ሓቂ እኮ ሓደገኛ ሰብ እዩ። ሓቂ ክድፊ? ኣበይ ከይበፅሕ እዚ ካብ ፈኸራ ይሓልፍን። እንተይ እስከ ኒተይ ንኣዳም እሞ ደውልሉ ኩሉ ነገር ኣረድእዮ። ቀዳማይ ነገር ከዓ በዚ ዝገብሮ ዘሎ ነገር ዝኾነ ነገር ክገብር ከም ዘይክእል ኣእምን እዮ። እዎ ኣነ ሕጂ ናብዞም ሰባት እዚኦም ኣይደውልን እየ ሚካል። እንተ ክኢለ ደዊሎም ለይ ከማን ኣይቅበሎም። ሓራይ ደሓን ግን በጃኺ ተጠንቀቂ ከይትወፂ ካብዚ ገዛ። እዋይ እዚ ህይወትና እኮ ዕግርግር መሊእዎ እቲ ሚካል ሓፍተይ። እንታይ ኢና ንኸውን ዘለና? ናይ ብሓቂ እቲ ንያተይ ከማና ከማን ቁሱን ህይወት ዝሕልፍ ዘይነበረ። ኣነ ባዕለይ እዚ ኩሉ ሽግር ኣምፂአ እኮ ሚካል። ነዚ ኣዳም ዝበሃል ሰብ ተዘይላለዩ እኮ እዚ ኩሉ ነገር ኣይመፀናን ነይሩ። ኦሮምያ ሕጂ ኮይኑ እንዲ ኒተይ ጥራይ ነዞም ኣጋጢሞም ይኸዱ ኣለዉ ሽግር በቃ ተጠንቀቐሎም። እዋይ ኣቲ ፍናን እንተዝሰምዓኒ እኮ ፅቡቅ እዩ ነይሩ። ግን ንሱ ከዓ በቃ ክንወፅእ ተኮይንና እዚ ሕጊ የድልየኒ እዩ ገለ መለ ይብልኒ። ሓቂ እዩ። ዋላ ንኡጋንዳ ተኸይድኩም እስከ ኢልኩም ክትክእልዎ እቲ ናብራ ማለስ ናብራስ ከቢድ እዮም ዝብሎ። ሕጂ ደኣ ሓደ ሓሳብ እኳ ሓሲበ ኣለኹ ሚካለይ። ጥራይ ፍናን ሓራ ይበለኒ በጃኺ። እንታይ ሓሲብኩም? ምስ ፍናን ቃል ኪዳን ክንኣስር። እንታይ? እወ ምስኡ ክኸውን ደሊ ኣለኹ። ንሱ ከዓ ብዘይ ቃል ኪዳን ኣብ ነብሰይ ክቐርብ ኣይክእልን። እዋ እምበርከ ንስኸ ስቕ ኢልኩም ምስኡ ክትቅመጥ ሓሲብኪ? እዋ እሱ ዳ ሓቁ። እወ እሞ ኣነ እኮ ከለና ብሓንሳብ ክንከውን ከም ዘይንኽእል ፈሊጠ እየ ቃል ኪዳን ኣሲርና ብሓንሳብ ክንከውን ዝብለክ ዘለኹ። እሞ ቅድም ንገዛኹም ንገርዮም። እወ እሱ ደኣ ክነግሮም እየ። ግን ወላ ንሶም ኣይቀበሉ። ኣነ ግን ስለ ዘፍቅሮም ምስኡ ጥራሕ ክነብር ዝደሊ። ጽቡቕ ሓራይ። ጥራይ ምስ ፍናን ተረዳድኡ እምበር ንገዛ ደኣ ኣሲልኩም ኢኹም ከተረድኡ እንታይ ጸገም ኣለዎ? ናይ ገዛና ጸገም የብሉ። ኣነ ስለ ዘፍቅሮ ንዕኦም ኣረዲእካ ምስኡ ምዃን ብዙሕ ዘሸግረኒ ኣይኮነን። ይሕሸኪ ንያተይ። ከምዚ ኢልካስ ሕማቕ እዩ በጃኺ ኢለኪ። ብጸወታ ጸወታ ኦይ ኣኻይ ዝጀመርናዮ ፍቕሪ ኦይ ኣኻይ ሱር ሰዲዱ ኣብ ልበይ ኣቲኒ እንበሪ ተሳዒረይ ኣነ ተሰኒፈ ኣነ ተኻኢለ ኣነ ተማሪኸ ኣነ ተሳዒረይ ኣነ ተሰኒፈ ኣነ ተኻኢለ። እንታይ ኢልካ? በቃ እዚ ሰብ እዚ ዝሰምዕ ኣይኮነን። ካብኡ ኣይርሕቕን እየ ዶ ገለ ዶ ክንደይ ሰላዕ በጣዕ እዩ። ኣታ ክንደይ ክደፍር እዩ? ኣዳም ማራ ኢኻ ዓቕለኛ። ኣነ ከማን ፍቕረይ መንጢሉኒ ንስኻስ መርዓ ምሉእ ፋሕ ኢልካስ ክንድዚ ዓቕሊ ትገብር? ይገርም። እንታይ ኢኻ ክትገብር ኣታ ናኦድ ሓወይ? ኣዳም ትገብሮ ደኣ ብዙሕ። እቲ ዝግበር ከኣ ነጊረካ እየ። ካብዚ ንላዕሊ ምኽሪ ኣየድልየካን እዩ። እሞ እንታይ እዩ እቲ ኣማራጺ? ካብዚ ንላዕሊ እንታይ እየ ክገብር? ደሓን እንታይ እሞ ክንገብረካ ኢና ኣዳም? ካብ ሎማዓንቲ ምሸት ምክትታል ንጀምር። ሾክቲ ዝግበር ከኣ ቀስ ብቐስ ከርእየካ። ናኦድ እሞ ኣበይ ኢና ንረኽቦ? ኣብቲ እንዳ ንያት ገዛ ይመላለስ ከም ዘሎ ፈሊጠ ኣለኹ። ኣብቲ ከባቢ ገዛውቲ ክንጸናጸኖ ኢና። እሞ ሽዑ ኸ? ዋ፣ እታ እዚ ወዲ ጸገም ኣለዎ ምስለኒ። ረኺብና ጀላታ ከነልሕሶ ዳ። ዋ፣ ክርትም ክርትም እናብሎ እምበር ካልእ እንታይ ኣሎ? ኣብራኻ ሓምሽና ኸኣ ናብኣ ከም ዘይቀርብ ንገብሮ። ዋ፣ ካብዚ ንላዕሊ ዳ እንታይ ደሊኻ? ዋ፣ እና እንታይ ክንገብሮ ኸኣ በለኒ? እሞ እዚ ኩሉ ጌርና ንያት ናተይ ክትኾን ድያ? ኣጆኻ ጥራይ ክትከውን እያ። እንተዘይኮይና ኸኣ ከምቲ ዘንብዓትካ ንብዓታ ትርእዮ። ካብ ዝሓለፈ እንታይ ደሊኻ? ዋ፣ ኣንታ ናይ ወዲ ሰብ ነገር እንታይ ተቐይሩ ሰብ እዚ? ዋ። እንድዒ፣ ኣነስ ኩሉ የፍርሓኒ ኣሎ። ደስ ኣይበለንን ዘሎ። ኣጆኻ፣ ንስኻ ተስፋ ኣይትቑረጽ። ፍናን ዕጹፍ እኳ እዩ ዘከላብተካ ዘሎ። ንስኻ ኸኣ መወዳድርቲ ኣይኮንካን። ሰብኣይ ኢኻ በጃኻ ኢልናካ። እንድዒ ናኦድ ሓወይ፣ ኩሉ የፍርሓኒ ዘሎ። ኣታ እንታይ ኢኻ ኮንካ ኣታ ኣዳም? ከም ሽንቲ ገመል ንድሕሪት። ናኦድ፣ ንሕና ኢድና ከየእተና ሰልዲ ክንገብሮ ንኽእል ዶ? ኣዳም፣ ፈሪሕካ ዶ? እወ፣ ኣነ ባእሲ ኣይፈቱን እየ። ብጣዕሚ እዩ ዘፍርሓኒ። ኣታ ኣዳም፣ እምበርከ ሰብኣይ ዲኻ? ኣንታ ኣጆኻ እባ። ኖ፣ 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 ኖ። ኣብዚ ከምዚ ጉዳይ ሰብኣይ ዝበሃል የለን። ደሓን፣ ደሓን። እቲ ኩሉ ጉዳይ ባዕለይ ክገብሮ እየ። በይነይ ከይከውን እየ እኮ ንዓነይ ዝብለካ ዘለኹ እምበር፣ እንታይ ዶ ኣለካ ኢኻ ኣብቲ ጉዳይ? ወላ ሓንቲ እኮ ኢድ የብልካን። ዝኾነ ኮይኑ ኩሉ ባዕለይ ክውድኦ እየ። ሽግር የብልካን። ኣረ ደሓን፣ እሱ ክሓስበሉ እየ። ኣታ ዝወ-፣ እንታይ ዲኻ ትኸውን ዘለኻ? እዚ ጉዳይ ተዘይጌርናዮ እኮ ዋላ ገዛ ክቕይር ክኽእል እዩ ሒዝዋ። ከጥንሳ እውን ይኽእል እዩ። ርዳእካ ተሎ። ንቀላጠፍ ጥራይ ዘለና። እንታይ ኢኻ ንድሕሪት ትምለስ ዘለኻ? ናኦድ፣ ጡፍ በሎ ብቻ። ኣንታ ዝወዲ ጥዕና የብሉን። እንታይ ጡፍ ክብሎ ደኣ? ንሱ እውን እኮ ይጓየ እኳ እዩ ዘሎ። We don't have time። ይርዳእካ ተሎ። ዋ! ኣነ ከምዚ ዓይነት ስራሕ ርእየ ኣይፈልጥን፣ በጃኻ ኢልናካ። ኣባኻ ምርዳእ ጥራይ ግዜ ወሲድና። ኣመና እንድዩ ዘፍቅራ ኮይኑ። ኣዳም ይፈልጥ። ስለ ተናቕጸካ ዘላ እኳ ኢኻ ስቕ ኢልካ ደድሕሪኣ ትኸይድ ዘለኻ። ሕጂ እውን ክትጸልኣ ኣይትኽእልን ኢኻ። እሞ ካልእ ፍታሕ የለን ድዩ? ኣታ ናኦድ፣ ካብ ዝገበረኒ ንወጽእ። እስከ ንገረኒ እስከ። ብኸመይ ኢኻ እሞ ክትረኽባ ትደሊ? እ? ንሕና ንዛረበካ ዘለና ዋና ነገሩ ፍናን ካብኣ ክርሕቕ ኣለዎ። እወ፣ ንሱ ሓቅኻ ኣለኻ። ወላ ገንዘብ ሂብና ዘይንርሕቖ። ኣሕ፣ ዋይ ኣዳም። ከምኡ ደኣ ክንደይ ግዜ ደልየ? ከመይ ኢሉ ክሰምዓኒ? ከመይ ኢና ክንገብር? ጽቡቕ። እንታይ ኢና ክንገብር መሲልካ? ኩሉ ግዜ ግን ናብ ምኽሪ ንኣቱ ኣለና። ርዳእካ ቶሎ። ሄሎ ንያተይ። ፍናነይ፣ ከመይ ኣምሲኻ? ቤላ ንያተይ፣ ከመይ ኣምሲኺ ጽብቕተይ? ኣምላኽ ይመስገን። ኣታ ፍናነይ፣ ሕጂ ደኣ ገዛ ዘይትመጸኒ? ደለይካ ኮይነ። እምቧእ፣ ንጎ ዘይመጻእኪ? ምሸት ምድሪ? ኣቶ ንያተይ፣ እንታይ ዲኺ ኮንኪ? ኖ ፍናነይ፣ ደለይካ ኮይነ እየ፣ በጃኻ ሕጂ ምጻኒ። ኢሂ፣ እንታይ ዲኺ ኮንኪ ንያተይ? ደሓን ምጻኒ እሞ፣ ኣዝዩ ዘገድስ ነገር እዩ ክነግረካ ደልየ ኮይነ እየ። ወይ ሕራይ በለ፣ መጽእ ሕራይ፣ መጽእ። በቃ ሕራይ፣ ጽበየካ ኣለኹ። ቻው። ወይ ንያተይሲ። ወትሩ ከምዚ ዘይትነግርዮ። ግድን እንድየ እሞ ክነግሮ ደልየ። መቸም ዝሓሰብክያ እኮ ግድን ክትገብርያ ኣለኪ። ኤእ፣ ከማይ። ሕራይ ደሓን እስከ በሊ። ንሱ ጥራይ ሕራይ ይበለኪ እምበር። ንስኽን ፍናን እኮ ኣብ ምርድዳእ ጸገም ኣለኩም እንዶ። ኦይ፣ ሕጂ ወላ ሓንቲ ይብልኒ ሚካለ። ሕጂ ደኣ ንኹሉ ነገር ድሉው ከም ዝኾነ እዩ ነጊሩኒ። ሓቂ ዘረባ እኮ ማራ እንድዩ ዘፍቅረኪ። ምስ ናይ ገንዘብ ሽግራት ገለ እዩ እኮ ዝኾን። ምስ ፍቕሪ ኩሉ እኹል እዩ ሚካለ። ኣብዚ ሕጂ ሰዓት ከኣ ኣነ ሓሲበሉ እየ። ምስ ፍናን ፍቕሪ ምምስራተይ ጥራይ ንባዕሉ እኹል ኮይኑ ይስምዓኒ እዩ ዘሎ። ከመይ? እወ በጃኺ ኢለኪ። ግዜይ ከባኽን ኣይደለኹን ኣነ። ፍቕሪ ወዲ ፍቕሪ ክብል ግዜይ ከጥፍእ ኣይደለኹን። ኣብ ሓዳር ተዘይኣቲኹምስ እዚ ፍቕርኹም ከይብተን ዲኺ ፈሪሕኺ? እወ። ኣነ ዝተኣማመነሉ ነገር እደሊ ኣለኹ። እሞ እዚ እኮ ጽቡቕ ሓሳብ እዩ። ብኽብረት ምዃኑ ኸኣ ደስ ይብለካ። ፍናን ግን ኣመና እዩ ዘፍቅረኪ ማለት እዩ። ኢሂ። ክሳብ ሕጂስ ኣብ ነብስኺ ዘይምቕራቡ ገሪሙኒ። ዋላ ኣብዚ ገዛ መጺኡ ከሎ እቲ ሓደ መዓልቲ ትዝክርዮ ኢኺ ምሽ? ቅርብ እኮ ይብለኒ ሚካል። ብጣዕሚ እዩ ዘፍቅረኒ። እዎ፣ እምበርከስ ከምቲ ቅድሚ ሕጂ ዝብለና ዝነበረስ፣ ኣብዚ ሕጂ ሰዓት ዘሎ ምሳኸስ ብጣዕሚ እኮ ተፈላልዩ። እወ፣ ኩሉ ነገሩ ሙሉእ እዩ እኮ። ንነብሱ ገዲፉ እኮ እዩ ንዓይ ዝሓልየለይ። ሕጂ ግን በቃ፣ ብሓንሳብ ንኾነሉ ግዜ መጺኡ። ኣይጸላእክዎን ኣነ ውሳኔኺ ንያተይ፣ ናይ ብሓቂ ኣንበሳ። ከመይ ድየ መሓዛኺ? ዝደለኽዎ ነገር ካብ ምግባር ከኣ ድሕር ኣይብልን። በዓል ናኦድ ከኣ ዝገደደ ሕርር ይበሉ። ሕጂ ብዛዕባኦም እሞ ምሕሳብ ግደፍዮ፣ ጥራይ ሕጂ ናይ ነብስኺ ግበሪ። ሕራይ ሚካለይ፣ ሕጂ ግን ፍናነይ ከይመጸ ከሎ ዝኾነ ነገር ንስራሕ። ሕራይ፣ ወላ ናይ ስልጣ ትግበሪ፣ ሳላጣ ገለ መለ እኮ ኣሎ። ይፈርሕ ኣለኹ። እምበር ተፍቅርኒ ኢኺ? እንዳ ግን መስለኒ። እንታይ ይመስለኒ ሚካኤል? በጃኻ ሕራይ። ኩሉ ብሓቂ። ሚካለይ፣ ፍናነይ ከይመጸ ከሎ ዝኾነ ነገር ንስራሕ ምሽ? ሕራይ፣ ወላ ናይ ስልጣት እንደገራ ኣብኡ ከሎ ሰላጣ፣ ሰላጣ። በቃ ክዳነይ ክቐይር እሞ ኣብኡ ከለኹ። ሰላጣ። ጸወታ፣ ጸወታ፣ ሆይ፣ ኣሃይ። ኣበይ ትግረ? ቴክስት ርባበል። ኣበይ ትግረ? ኣይልዕላን ዘሎ፣ ኣይቅበላን ዘሎ። ደጋግመሉ። ኣይሰምዓን እዩ ዝኸውን። ኣይቅበላን ዘሎ እቲ ሚካል። ዋ፣ እዚ እንታይ ደኣ ተሃዊኽኪ ሞይትኪ? ፈትንሉ። ዋ፣ ተሃዊኽኪ እምበር ሞይትኪ? ክንደይ ሰዓት ድዩ ገይሩ ዘሎ? ኣብዚ ዶ ኣይኮነን ገዝኡ? እዎ፣ እሞ ግን ዝኾነ ነገር ኣዳነጊዎ እውን ክኸውን ይኽእል እዩ እኮ። ሚካል ኣይመስለንን፣ ኣነ እፈርሕ ኣለኹ። በጃኺ እስከ ንሜሮን ደውልሉ። ፍዋ፣ ኒተይ እንታይ ደኣ ከምዚ ተሸርሺርኪ? ሓንሳብ ላቕልቲ ትጸበይ እሞ ሽዑ ንድውለሉ። ውይ ሚካል፣ እንታይ ክኾንኪ ጓለይ? እስኺ ኸ ደውልሉ እንዶ። ብሓንሳብ ይመጹ ከይህልው ኢለ እኮ እየ። እንታይ ደኣ እሞ ክንብል ኢና? ምሸት ምድሪ ናበይ ከይዱ ክንብል ኢና? ኦ፣ ሓራይ በሉ ክድውለሉ እየ። እንታይ ደኣ ኮንኪ ደኣ ሓሪቕኪ ደኣ? ሄሎ ሜሪ፣ ከመይ ኣምሲኻ? ሜሮነይ፣ ፍናን ኣሎ ድዩ ምሳኻ? የለን፣ ናበይ ደኣ ከይዱ? ኣሃ፣ ናብ ንያት ኢሉ ወጺኡ። ኦኬ፣ ኣብ መገዲ ኣሎ ማለት እዩ። እንታይ ደኣ ከዳ ደይ መጻኻ ምስኡ? ሓራይ ሜሪ፣ በቃ ክድውለልካ እየ። ቻው። እንታይ ኢልኪ? የለን፣ ኣንቲ ወይ ወፂኡ ካብ ገዛና ናብ ንያት በፂሐ መፂአ ገለ ኢሉኒ ክብል ፀኒሑ። ዋይ፣ እንታይ ደኣ ኮይኑ ደንጊሙ? ቴሌፎን ዘይምቕባል እኮ እዩ ኣሻቒሉኒ። ኢለኪ እኮ እየ፣ ስቕ እኮ ኢኺ፣ ስቕ ኢልኪ ተሸርሺርኪ ኮንኪ እምበር መፂኡ እዩ ዝህሉ። ሞባይል ስለ ዘይተቐበለኒ እኮ እየ። ሜሮን ከ ደኣ እንተኾይኑ ምስኡ ዘይመፀ? እንዲ፣ ኣቐናይ ዘይበሎ ከዓ ከይከውን። ካብ መዓስ እሞ ይፈላለዩ? ኩሉ ግዜ ብሓንሳብ እንድዮም ዝመፁ። ምናልባት ግን ዝኾነ ነገር ሃልይዎ ገለ ከይከውን ሜሮን። ደሓን፣ ንሕና ከዓ ፍልይ ኢልና ሓሸና ምስ ሰብኣየይ መዓረይ። ወይ፣ ኣይቀነናን ሕጂ ከዓ በቃ። በዓል ሓድሽ መተርኣስ ዶ ኮይነክን ያተይ? ዋ፣ ይረኣየኒ እንደሎ ሕጂ ደኣ ክትሕክምኒ እንዲኺ። ሜሮን መፂኡ ኺዲ ተሓብኢ ገለ ክትብልኒ ኢኺ ከምቲ ኣነ ዝገብረኪ ዝነበረ። ሕጅስ ይኣኽለኒ ዝተቐጣዕክዎ ብኣኺ። ሕጅስ ናባኺ እያ ፍትን እያ ደኣ። መሓዛ ኮንኪ ተጻገምለይ። ከምታ ዝገብረልኪ ዝነበርኩ። ዋ፣ ይጻገመልኪ ሚካለይ መዓረይ። ንዓኺ ዘይከውን ድዩ? ደሓን፣ ክርእየኪ እንድየ፣ ሕጂ እኮ እያ ክትምዘኒ። ኣቲ እዚ ወዲ ግን ብጣዕሚ እዩ ሻቒሉኒ ዘሎ፣ እንታይ ኢና ክንገብር? ውይ፣ እሱ መፂኡ ዘይበልዕ ኣተነይተይ፣ ንዓና በጃኺ እንዶ ቀርብልና። ኣነስ ማራ ጠምየ። ምሽ፣ ፍናነይ ከይመፀ? ኣቲ ደፋር? ብሓንሳብ ኢና ንበልዕ፣ ሓንሳብ ፅንሒ። ጥራሕ የቕልሎ፣ እንታይ እዩ ኮይኑ እየ ዝብል ዘለኹ ኣነ። እሞ ኣበይ ኣሎ ፍናን? ክሳብ ሕጂ ከማን ዘይመፅእ ዘሎ? ዋ፣ ክመፅእ እንድዩ። 5 ደቂቕ ምፅባይ ትስእኒ? ኣቲ መዓረይ፣ እሞ 50 ደቂቕ እኮ ተፀቢና። ሓሳኹ ከዓ ይንቅው ኣሎ። ሓራይ ሚካለይ በቃ። እዚኣ እሞ ክድበሉ፣ ድሕሪ ዘይተቐበለኒ በቃ። ገይሮም ከሪሞሞ። ወሸለ፣ እንታይ ኢኻ ትዛረብ ዘለኻ? ንሱ ዘይኮነን ድሌትና ነይሩ። እንታይ ደኣ ኮንካ? ኣነስ እዚኣ ኣይተዋሓጠትለይን በጃኻ። ኣዳም፣ እንታይ ኢኻ ትኸውን ዘለኻ? ኣይትፍራሕ እንዶ። ኣነ እሞ ከምዚ ገይረ ሓደ ሓደጋ ገይረ ኣይፈልጥን እየ። ከምዚ ከቢድ እዩ። ያ፣ ጽቡቕ ንስኻ ርዳእ። ቀሊልካ ትርእዮ ኣለኻ። ኣታ ስምዓኒ ሕጂ ኣዳም፣ ይርዳእኒ እዩ። ግን እንታይ እሞ ክገበረልካ ኢኻ? እቲ ዝደለናዮ ሕጂ ተሪፍና ዘሎ ጉዳይ ጥራይ እኮ እዩ ውዕል። እቲ ዝበዝሐ ጌርናዮ ኢና። እስከ ቢዳህኒ እንዳ በጃኻ። እንታይ ኮንካ ሕጂ ትፈርሕ ዘለኻ? እንታይ ወዲ፣ ኣነስ እንደ ኣንታ ኣይትሸርሸር። ሰላም ይበሃል፣ ዓዲ ከይደ። ዝኾነ ኮይኑ ተፈሪሕካ ሽግር የብሉን። በዚሑ ጽቡቕና ዘይደሊ ገፍልኒ። ኣዳም፣ እንታይ እዩ ዘፍርሓካ ዘሎ? ሞይቱ ከይኸውን፣ ከምቲ ዝሃረምናዮ ማራ እዩ ዘፍርሓካ። ወሸለካ ሓይሉ? ዋ፣ ኣበይ እሞ? ከቢድ እዩ። ሰብ ክንቀትል፣ ዋላ ንያት ዘይተርፍ። ስማዕና ኣዳም፣ ኢልካ ላንጋ ላንጋ ኣይትኹን። ተወሲንካ ወሲንካ ኢኻ። ሕጂ ንድሕሪት ምምላስ የለን። ንቕድሚት ጥራይ። ኣብ ገለ ከይትፈትወና ኣይትሃልና። እሞ ኣብ ርሑቕ ቦታ ክንዝብዮ ኣይነበረና። ኣታ ክበልፎ ጥራይ። ነዚ ከማን ዝብኢ ከማን ብኻ በሊዑ። እዚ ከማን ክውዕሎ። ደፈና። ኣታ ኣዳም። መዓንጣ መግበን። ኖድ፣ ኣመና ኢኻ ጨካን። ኣዳም፣ ምሳይ ዲኻ ትዛረብ ዘለኻ ዋላ ካልእ ሰብ ኣሎ? እዚ ነገር እኮ ንዓኻ ኢለ እየ ገይረዮ። ዋ። ኣይዛረበና ኣሎ። እወ ኖድ፣ ማራ ከቢድኒ። ኣዳም፣ ስማዕኒ፣ እዚ ተፈጺሙ ዘሎ ጉዳይ ንዓይ ዋላ ሓንቲ ዕጥቂ ኣይብለኒ። ኣሐጒስኒ ኸም። ሕጂ ዝተርፈና ነገር እንታይ ኣሎ መሲልካ? ነታ ቆልዓ ምዝራብ ጥራይ። ኦ፣ ኣነ ትረፈኒ እዛ ጉዳይ። ድቃስ ኣብኒ እዩ ሓዲሩ። ተኸይና ኣብቲ ቦታ ኸይድና ንረኣዮ። ኣታ ሰብ፣ ርዳእካ ኣሎ ድዩ? ቀዳማይ ነገር ናብቲ ቦታ ዘምልስ ጉዳይ የብልና። ናብቲ ቦታ ክትምለስ ተሓሲብካ ግን እዚ ነገር ናባኻ ከም ዝግምጥሎ ትፈልጥ ዲኻ? ወይ ባዕልኻ ዝተምጽኦ ጸገም ክኸፍእ። ኣዳም፣ እዚ ጉዳይ ሓንሳብ ኣቲና ኢና። እዚ ጉዳይ ክንወጻሉ ተኾይንና ኸኣ ጉዳይካ ምስ ትፍጽም ጥራይ። ልዕሊ እዚ ወላ ሓንቲ መውጽኢ የብልካ። ሕራይ ደሓን። ሕልናይ ግን ክቐስነኒ ኣይከኣለን። ደሓን፣ ኣይተካብዶ ጥራይ ሕጂ። ኣነ ከምዚ ሕማቕ ክገብር ኣብ ህይወተይ ሓሲበ ኣይፈልጥን እየ። ኣነስ ኣበይ ዶ ሓሲበ? ዘይንሶም እዮም ሕማቕ ከም ዝሓስብ ገይሮም። ካብ ክፉእ ዝገብሩኻስ ክፉእ ዝመርሑኻ ድዩ ዝበሃል? ክንጅምሮ ኣይነበረናን። ንያት እያ ኣብዚ ኩሉ ነገር ኣይትኣኽን። ነዚ ዶ ክገብር መጺአ? ንስኻ ከኣ ብነብስኻ ፈራሕ ኢኻ። ባእ፣ ሰብኣይ ኩን። ደሓን። ናይ መወዳእታ ዕድለይ ክፍትን፣ ሽዑ ክምለስ እየ። ሕጂ ጸገም ዝበሃል የብልካ። ምስ ንያት ክትብል ጥራይ ኢኻ ክትገብር። ንዓኻ ዓፊንና ኣምጺና ኣብዚ ድላይካ ትገብር። እንታይ እዩ? ናይ ንያት ህልኽ ኣለኒ። ንፍናን ግን ክንሃርሞ ኣይነበረናን። ኣታ ሰብ፣ እዛ ዘረባ እዚኣ ዘይትገድፋ እያ። ባዕሉ ፈልጥ ምሽ ይብለካ ኣሎ። ሕራይ በቃ ኣይትሕረቕ። መዓስ ኢና ንረኽባ ንያት? ንከታተላ ኢና። መኪና ጌርና ሽዑ ሒዝናያ ንኸይድ። ሕራይ በቃ ጽቡቕ። ግን ርክብ ምስ ገበርና ካይና ከይትበልዕ። ከምኡ ዝበሃል ነገር የለን። ርክብ ምስ ገበርኩም ካብዚ ምጥናሳ ኣረጋጊጽና ኢና ክንወጽእ። ከምቲ ናይ ብቐዳማይ ስራሕ ቆልዑት ከይትሰርሕ ጥራይ። በቃ ሕራይ፣ ከምኡ ይገብር። ኣነ ክከታተላ እየ። መዓልትን ሰዓትን ሪኤ ከኣ ኣብ ሰዓታ ክነግረካ እየ። መዓስ ከም ንፍጽሞ ማለት እዩ። ከም ዝብለካ ዘለኹ ጥራይ ግበር። ንድሕሪት ገለ ከይተስምዓኒ። ዋ። እንታይ ኢኻ ትብል ዘለኻ? ዋ፣ ንያት፣ ሚኩ፣ ትላገጻ ዲኽን ዘለኽን? ምሳኽን ኣይሓደረን? ዋ፣ ንስኻ እምበር ትላገጽ ከይትህሉ። ኣይሓደረን ምሳኻ? ዋ፣ ትማሊ እኮ ናባኽን ኢሉ እዩ መጺኡ። እሞ ሜሪ፣ ናብ ካልእ ኢሉ ደኣ ወጺኡ ከይኮን? ዋ፣ ሚኩ፣ ኣይኮነን። ምሽ ትማሊ ነጊረኪ፣ ናብ ንያት ኢሉ እዩ ወጺኡ። እሞ ይመጸና እታ ሜሪ? እሞ ኣነ ፍናን። ዋ፣ ናበይ ደኣ ከይዱ በሃል እሞ? እንድዒ፣ ብሰላም ጥራሕ ይኹን። ቴሌፎኑ ኸኣ ኣይትሰርሕን ኣላ። ትማሊ ትሃርም ነይራ፣ ሎሚ ግን እንድዒ የላን። እሞ ናበይ ከይዱ ደኣ ክንብል ኢና? ምናልባት ክሰቲ ገለ ዶ ከይዱ ኾን? ዋ፣ ንያት፣ ምሳኺ ምስ ተረዳድአ ዋላ ሓንቲ መስተ ጥዒሙ ይፈልጥኒ። እቲ ብቐዳማይ ከማን ምሳኺ ስለ ዝተባእሰ እዩ ተጨኒቑ ዝሰቲ ነይሩ። እታ ሜርሲ ትበሃል ረኺባቶ ከይትኸውን? እዛ ጓል እዚኣ እኮ መንጎና ክትኣቱ ጉድ ረኺብና ንሕና። ኣቲ ንያት፣ ዋ፣ ኣጸብቕለይ ኢልኪ ዲኺ? ሕማቕ ኣጋጢሙ ከይኮን ክንዲ ትፈርሕሉስ ካልእ ትሓስቢ? ዋ። ኣታ ፍሉጥ እንድዩ፣ እንታይ፣ ኮነ ኢላ ዶ ኣይኮነትን ትከታተለና ነይራ? ኣብ መገዲ ጸኒሓ ወሲዳቶ ትኸውን። ተኺኢልኪ ደሃዩ ግበሪ። ተዘይኪኢልኪ ኸኣ ኣፍኪ ሒዝኪ ስቕ በሊ በጃኺ። ባዕ። ንስኻ ደኣ ዓርክኻ እንድዩ። ኩሉ ግዜ ምስ ሸፈንካሉ። ውይ፣ ሕጂ ዘረባ ምግደፍዎ፣ ደሃዩ ንግበር ሕጂ ብዝኾነ ከይድና ዋላ። ኣቲ ኒቱ፣ ምሳኻ ካብ ዝረዳዳእ ምንዲ ሜርሲ ረኺቡ ኣይፈልጥን እዩ። ነዊሕ እዩ ኮይኑ። በጃኺ ጸጽቡቑ ሕሰቢ። እንድዒ፣ እንታይ እሞ ክብል እየ? ወይ ምስ ካልኦት ኣዕሩኽቱ ከይዱ ከይከውን? ኣይመስለንን። እቶም ደቂ ገዛውትና ብሓንሳእ ኢና ንኸዶም። ግን ከኣ እንድዒ፣ በይኑ ክኸይድስ ኣይግምትን እየ። እሞ ኣበይ ኣትዩ ደኣ ክንብል ኢና? ከይትግረሚ ኸኣ እኮ ትማልስ ሎሚ ምሸት እያ ክትሰርሕ ኣምስያ ሞባይሉ። ሕጂ እያ ኣብያትኒ። ትማል ደኣ ኣነስ ክድውለሉ እንደ ምሰይ። ምቕባል ኣብዩኒ። እንታይ እዩ ኮይኑ ኢለ ምሉእ ምሸት ክድውለሉ ምሰይ። ኣብ ገሊኡ ምስ ገሊኡ ምስ ሰብ ተሓዲሩ ምስኣን ሓዲሩ። ኣቲ ንያት፣ ኣብዚሕኽዮ እምበር። ፍናን ኣብ ሰዓት እዚ ከምኡ ዓይነት ሰብ ኣይኮነን፣ ኦኬ? ባዕ። ካልእ ዘይትሓስቢ ኢኺ። እንታይ ደኣ ሞባይሉ ዘጥፍእ ኣለዎ? እስከ ሕራይ ንገረኒ። ቅድም ኣጋጢምዎ ዘሎ ምፍላጥ ኣይምሓሸን? ካብ ተቐዳዲምኪ ሕማቕ ምዝራብ። ግደፈና እስከ በጃኻ። ካልእ ይትረፍ ተሌፎን ደዊሉ ክነግረና ክእል ነይሩ እዩ። ሕራይ ንዓና እሞ ግደፎ። ንዓና ዋላ ክነግረና እንተዘይክኢሉ ንዓኻ ግን ክብለልካ ክእል ነይሩ እዩ። ኦይ፣ ንያት፣ ኣይሕዘልክን እየ። ተጸሊልኪ ኣለኺ። ፍቕሪ ወይ ቅንኢ ከምኡ እዩ ዝገብር። ባዕ። እሺ። ግን ሰብ እንታይ ኣጋጢሙ ከይፈለጥካ ከምኡ ይበሃልኒ፣ ኦኬ? ከምኡ ድዩ ማዕረ? ሰሚዐካ ኣለኹ። ናይ ብሓቂ ዲኹም ከምዚ ኢልኩም ትጨቃጨቁ ዘለኹም? እዋ፣ ዳይ ጠፊእና ትብሉ ዘየለኹም። በቃ ኣነ ክኸይድ ሚኮ። ናበይ ክትከይድ? ምሳና ቆሪስካ ዶ ትኸይድ ነይሩ? ቁርሲ ድዩ ተራእየኒ? ቅድም ዳይ ፍናን ክገብር እየ። በቃ ሓራይ በል፣ ምስ ረኸብካዮ በል ገዛ ምጻእ ብሓንሳብ ቡን ንሰቲ። ሓራይ በቃ ሚኪ፣ ተተሓሒዝና ንመጽእ ኢና። በቃ ከምኡ ግበር። እሺ በቃ ቻው። ቻው በቃ እዚኣ። እንታይ ኮንኪ ስቕ ኣለኺ? ዋላ ሓንቲ ዝያዳ። ውይ፣ ንዓኻ ኣጥፍኣኪ እንዴ? ውይ። ኣታ እንዴ ስዲ ዲኺ? እንታይ ኮንኪ እስከ ሕጂ? ዝያዳይ። ሄሎ ናድ። እንታይ ኣለካ ደኣ እስኻ ናባይ ዘደውል? ስምዓኒ ናድ፣ ሓደ ነገር ክሓተካ እየ ደዊለ። እንታይ ጌርካ ማለት እዩ እስኻ? ብቐዳማይ ሃሪምካኒ ምሽ? ዝድቅሰልካ ከይመስለካ። ኣታ ስግደፎ እሞ፣ ስምዓኒ ሕጂ። ንኸይትግረም ኣይቀስነልካን እየ፣ ሃራይ? ሓራይ ጸገም የለን፣ ስምዓኒ ጥራሕ ሕጂ። እንታይ ክሰምዓካ እስከ? ቀጽል። ደሃይ ፍናን ጠፊእኒ ክሓተካ እየ ደዊለ። ኢዳ ደሃይ ፍናን ንዓይ ትሓተኒ? ኪድ ነታ ሰበይቲ ድያ ዋላ ዓርኩ ሕተታ? ናኦድ፣ ደሃዩ ተለካ ንገረኒ። ምናልባት ምሳኻ ወይ ምስ ኣዳም ተራኺቡ ከይኮን ኢለ እየ። ኣታ ስምዓኒ፣ እዚ ሰብ እዚ ኣብ ደስ ዝበሎ ይእቶ፣ ንዓይ ዝምልከተኒ ኣይኮነን። ህይወተይ ዘበላሸዎ ሰብ ምዃኑ ኣይትፈልጥን ዲኻ? ኩሉ ነገር ይርድኣኒ እዩ። ሕጂ ጥራይ ኩሉ ገዲፍካ ደሃይ ፍናን ተለካ ንገረኒ። ኣታ ሰብ፣ ኣነ ደሃይ ፍናን ዝበሃል የብለይን። ንዓይ ከኣ ኣይምልከተንን እዩ እዚ ጉዳይ። ፍጹም ዲኻ ዘይረኸብካዮ ንስኻኸ? ኣታ ናኦድ ሓወይ፣ በጃኻ ሓግዘኒ። ኣላ ሜሮን ያኽ። ኣብ ለመና ኣቲኻ እምበኣር። ትፍክር ዘይነበርካን። እ? ኣታ ስምዓኒ፣ ካብ ኩሉ ልዋም ሓፍቲ እንዳደወለት ኣጨኒቓትኒ፣ በጃኻ። ኣታ ሰብ፣ ኣነ ዝፈልጦ ነገር የብለይ። ግን ንሓበሬታ ማለት እዩ። ምናልባት ኣዳም ገለ ሰብ ገለ ገይሩሉ ነይሩ። ኦሬዲ ቀቲሎሞ እዮም ማለት እዩ እምበር፣ ዋ። እንታይ ቀቲሎሞ? ዋ። ናኦድ፣ በጃኹም ከይትጋገዩ። ብፍላይ እስኻ ከይትጋገ። ኣታ ወዲ፣ ንሱ ብገንዘብ ገይሩ ከህርሞ ይሓስብ ነይሩ። ኣነ ምስ ኣዳም የለኹን፣ ኣነ ገዛ እየ ዘለኹ። እንታይ ሓሲቡ ኣዳም ከ? ንፍናን ክቐትሎ ሓሲቡ? እሱ ረኺብዎ ተኾይኑ ኣይገድፎን። ኣዳም ብጣዕሚ እዩ ሓሪቑ ነይሩ። ፍናን ከኣ ኣብ ዘይጉዳዩ እንድዩ ዝኣቱ ዘሎ ኮይኑ። ስለዚ በዚ ሰዓት እዚ ዓርክኻ ቅበጾ ጥራይ እየ ክብለካ ዝኽእል። ዋእ፣ ይርድኣካ ዶ ድዩ ትብለኒ ዘለኻ? በጃኻ እስኪ ምስቲ ኣዳም ኣራኽበኒ። ሜሮን፣ ኣነ እዚ ጉዳይ ዝፈልጦ ነገር የብለይን። ኣታ ናኦድ፣ ብህይወት ሰብ ጸወታ የለን። ንስኻ እውን ኣብ ገበን ኣይትጨማለቕ። ዋእ፣ ኣነ እኮ ልቢ ዕቢ ዓርከይ ኢኻ ኢለ እዚ ኩሉ ኣንፈት ዝነግረካ ዘለኹ እምበር፣ ኣነ እኮ ገዛ እየ ዘለኹ፣ ዝፈልጦ ጉዳይ የብለይን። ኦኬ፣ እሺ። እሞ ንዓይ ሓግዘኒ ክረኽቦ። ወይ ነቲ ኣዳም ሕተቶ፣ ኣረጋጊጽካ ደውለለይ። ኣነ ክነግረካ ኣይክእልን እየ። ፍናን ድሌቶም ግበርዎ ከኣ ግቡእ እዩ ዝወስድ ዘሎ እዚ ሰብዚ። ኣታ ክንደይ ክትጭክን ኢኻ ወዲ። ዋእ፣ ናኦድ፣ ፍናን ዓርክኻ ኣይኮነን። ዋእ፣ ኣንታ ኣነስ ሓልየሉስ ካብታ ንያት ትበሃል ቆልዓ ረሓቕ፣ ኣይተድልየካን እያ ኢለዮ ነይረ። ንሱ ግን ኣብዩኒ። ካብዚ ንላዕሊ እንታይ ክገብሮ ደሊኻ? ስቕ በል ኣታ። ኣፈራሪሕካ ኢኻ እኮ ኸድካ ኣብዚ ገዛ መጺኻ። ሕጂ እውን ፍናን ገለ ተኾይኑ ንስኻ ኢኻ ተሓታቲ። ሕራይ ደሓን። ሕጂ ወዲኻ ተኾንካ በቃ ክዓጽዋ፣ ስራሕ ኣለኒ። ግደፍ ናኦድ፣ ክልተ ግዜ ሕሰብ ቅድሚ ሕማቕ ምውሳንካ። ዋእ ኣታ ሓወይ፣ ኣነ ዝገበርክዎ ነገር ኣሎ ድዩ ክንድዚ ትዛረብ ዘለኻ? ፍሉጥ ነገር እዩ። ኣነ እኮ ብሰላም ከዘራርበካ ስለ ዝደለኹ እየ እምበር፣ ንፍናን መጺኻ ከም ዘፈራርሓኻዮ ነጊሩኒ እዩ። እሞ ኣነስ ብዛዕባ ፍናን ዝፈልጦ ጉዳይ የብለይን እብለካ ኣለኹ። ጸገም የብሉን። ኩሉ ኸኣ ብሕጊ ክጻረ እዩ። ኮይስ? ኣላ ሜሪ፣ ኣብዚ ሰዓት እዚ ገንዘብ ኣፍ ሕጊ ከም ዝዓብስ ኣይትፈልጥን ዲኻ? ደሓን፣ ደሓን፣ ደሓን። ብገንዘብ ትዓብሶ ሕጊ ተሎ ሽዑ ክንሪኦ ኢና። ዋታ ኪድ ቻው፣ ባእ፣ ግዜ ከማን ሂበካ። ኣቲ ንያተይ፣ ክሳዕ ሕጂ እኮ ደሃይ ፍናን እኮ ኣይረኸብኩን ኢለኒ። ኣበይ ኣቲኹም? እሞ እንደ ኣነ ንባዕለይ ከማን እኮ ጨኒቕኒ። ንበዓል ናኦድ ክድውለሎም፣ እሶም ሒዞም ከይኮኑ ገለ ክብለን ጸኒሐ። ወይ ኣነ፣ ኣቲ ኮይና ከምኡ ድዩ ሓሰብናዮ? ዋንታይ ነጊርናዮም እዞም ሰባት ኣስቕ ኢሎም እምበር። ደሓን፣ ደሓን እሞ ንያተይ፣ ሕጂ ተረጋጊኢ። ነቲ ናኦድ እሞ ደውልሉ፣ ተኺኢልኪ ተዛረብዮ። እሞ እንታይ ኢለ እሞ ክዛረቦ? ዋ እዞም ሰባት እዚኦም እምበር ጸጊቦም። ፖሊስ ሒዝና እዚኦም። እንታይ ክትገብር መጺኻ እስኻ? ንያተይ። ዋይ ትሓፍር እንዲኻ ኸ? እንታይ ኢኻ ጌርካ ሕጂ ኸ? ዋ መመሊስኩም ዲኹም ጌጋ ትደጋግሙ? ስማዕ እንዶ ኣዳም፣ ኣይትሓፍርን ዲኻ? እንታይ ክትገብር ኢኻ ሕጂ ኸ መጺኻ? ዓቕለይ ጸቢብኒ፣ ሓደ ነገር ክነግረክን እየ መጺአ። እሺ፣ እንታይ እሱ? ዝኾነ ዘረባ ክሰምዕ ኣይደልን እየ። ውጻልና በዚ ጌርካ። ንያተይ፣ ሓንሳእ እሞ ስቕ በሊ። እንታይ ኢኻ ክትብል ደሊኻ እስኻ? ኣታ ዝኾነ ዘረባ ክሰምዕ ኣይደልን እየ። ትወጻለይ ዲኻ? ዋ ኒቱ። ስቕ በሊ ሚካል። ትፈልጢ ኢኺ እቲ ሰብ እዚ እንታይ ከም ዝገበረኒ። እንታይ ክደግመኒ ኢኺ ደሊኺ ሕጂ ኸ? ንያት፣ ኣነ ኣብ ልዕሌኺ ሕማቕ ኣይሓስብን እየ። ምሽ? ብጣዕሚ እንዲኻ ጽቡቕ ትሓስበለይ። ኩሉ ተንኮልካ እኮ ርእየ እየ። እንታይ ክትደግመኒ ሕጂ ኸ? ከምቲ ንስኺ ትሓስብዮ ኣይኮንኩን። ኣዳም፣ ቀዳማይ ነገር ሕማቕ ዝሕስብ ነገር ኣይነበረካን እንድዩ? እቲ ዝኸፍአ ጌጋ ኸኣ ምስ ናኦድ ተማሂርካ ከምኡ ምግባርካ እዩ። ኣነ እኮ ሕማቕ ሓሲበ ኣይኮንኩን ሚካል ሓብተይ። ምሽ? ኣላ ንስኻ? እንታይ ደኣ ሓሲብካ ጽቡቕ? እንታይ? ስምዓኒ። ፍናን ሕጂ እውን ኣበይ ከም ዝኣተወ ኣይተፈልጠን ዘሎ። ዝኾነ ነገር ምስ ዝኸውን ንስኻትኩም ኢኹም ተሓተትቲ። እንታይ? እወ፣ ኣነ ነጊረካ ኣለኹ። ንስኻ ብሰላም ንዓድኻ ከይትምለስ እንዲኻ ኣቢኻ ዘለኻ፣ ካልእ ሽግር ኢኻ ክተምጽእ ደሊኻ ዘለኻ። ኣነ ዝፈልጦ ነገር የብለይን። ደሓን፣ ኣብቲ እስር ቤት ምስ ኣተኻ ሽዑ ትፈልጦ ነገር ክህልወካ እዩ፣ ሕራይ? ኣዳም ግን እንታይ ኢኻ ኣብዚ ኩሉ ነገር ትኣቱ ዘለኻ? ንያት ኣይደለየትካን ማለት ካልእ ጓል የላን ድያ? እዋ፣ ድሕር ተደሊኻ ብሰላማዊ መገዲ ጉዳይካ ዘይትፈትሕ። ኣነ ከም ንያት ኣይረክብን። ኣነ ኸኣ ክትፈልጥ ከማኻ ገይረ ዝጸልኦ ሰብ የለን፣ ሕራይ? ብጣዕሚ እየ ፈንፊነካ ዘለኹ። እምባ። እዋ፣ ወረ ደመይ ኣይትፍላሕለይ፣ ኪድ ውጸለይ። ንያት ትረድአኒ እባ። ኣታ ውይ ኢለ ሰብ ከይእክበልካ፣ ሕራይ ውጸለይ። ኪድ ተስእ ውጻእ። ሄሎ ልዋም ሓፍተይ፣ ከመይ ቀኒኺ? ኣምላኽ ይመስገን። ከመይ ቀኒኻ ሜሪ ሓወይ? ኣምላኽ ይመስገን ጽቡቕ። ኣታ ሜሪ ሓወይ፣ ኣበይ ድያ ኣትያ ፍናን ሓወይ? ማዕረ ክንድዚ ሳልሳይ መዓልቲ ሞባይልካ ክትዕጾ? ምሽ ነጊረኪ ልዋም ሓፍተይ፣ ምስ ጀማዕና እዮም ክዘዋወሩ ከይዶም። ኖ፣ ኖ፣ ኣይትሓስወኒ። ዝኾኖም ኮይኑ ኣሎ። ኣነ ነብሰይ ሕማቕ ይስምዓኒ ዘሎ። ኩሉ ነገር ከም ገለ ኸውን ኣሎ። ኣይትሻቐሊ። ኣብዛ ሰሙን እዚኣ ክምለስ እዩ። ክራኽበኪ ልዋም ሓፍተይ። ኣይ ሜሪ ሓወይ፣ ትሓብኣሉ ከም ዘለኻ ይፈልጥ እየ። ካብዛ ምስዛ ንያት ትበሃል ጓል ፍቕሪ ዝጅምር ሓወይ ገለ እዩ ኮይኑ። ምስ ንያት እኮ ጽቡቕ ከም ዘለዉ ልዋም ሓፍተይ። ኣይተባእሱን። ሜርሲ ትሕሾ ነይራ ስቕ ኢሉ ኮይኑ እምበር፣ ከም ሜርሲ ገይሩ ተሓልዩሉ ሰብ ኣይረክብን እዩ። ኣቲ ልዋም ሓፍተይ፣ ሜርሲ ደኣ እሞ ትፈልጢ እንዲኺ እንታይ ከም ዝገበረቶ። ከም ሰብ መጠን ተጋግያ ክትኸውን ትኽእል እያ፣ ግን ከም ሜርሲ ብፍጹም ዘይረክብ። እዛ ንያት ትበሃል ግን ኩሉ ነገራ ቅጫ ተምጻልካ። እንድዒ ኣነስ ኣይፈትኽዋን። ብኣካል ስለ ዘይረኸብኪያ ኢኺ እምበር፣ ማራ እያ ሽኮር ንያት ከማን። ኦይ እንድዒ ኣነስ ኣይፈትኽዋን ወደይ። ደሓን ግን በዚ ኮይኑ በቲ ኮይኑ ፍናን ሓወይ ኣሻቒሉኒ እየ ደዊለልካ። ኣይትሻቐሊ ደሓን ልዋም ሓፍተይ፣ ኣነ ኣለኹ እንዶ ምስኡ። በዚ ኸኣ ኩሉ ሰላም እዩ ዘሎ። እስኺ ጥራይ ኣይትጨነቒ። ኣታ ሜሪ ሓወይ፣ ክሓተኩም እንዳበልኩስ እንዳረሳዕኹ። ኖኤልስ ኣሎ ዶ? ኣሎ። ናኦድ ኣሎ። ኣሎ ልዋም ሓፍተይ። ምሳኻ ኣሎ? ኣራኽበኒ እስከ። ኖ፣ ኖ፣ ሕጂ ደኣ ምሳይ የለን። ዋላ ናኦድ እኮ ምስ ፍናን እዩ ከይዱ ዘሎ። ብሓንሳእ እዮም ወጺኦም ዘለዉ። የለን ድዩ ዋላ ንሱ? እወ፣ ብሓንሳእ እዮም ተንቀሳቒሶም ዘለዉ። ሕራይ በል ደሓን፣ ከምኡ እንተኾይኑስ ሰላም በሎ ኢኻ። ነዊሕ ኣጣፊእና ኢለ እየ። ሓቅኺ እንዲኺ። ናኦድ ከኣ ምስቲ ናይ ኣርት ስራሕ ገለ፣ ምስቲ ትምህርቲ ብዙሕ ገዛ ኣይውዕልን እዩ። እወ ሜሪ ሓወይ፣ ኣነ ዕርክነትኩም ኣመና እዩ ዘሐጉሰኒ። ከም ቀደምኩም ኣለኹም ዶ? እወ፣ ከምኣ ኢና ዘለና ልዋም ሓፍተይ፣ ከምታ ርኢኽና ዝኸድኪ። በቃ ጽቡቕኩም ጥራይ ኩኑ ሜሪ ሓወይ፣ ኣይትበኣሱ። ዋ፣ ናይ ምንታይ ምብኣስ? ተኾንኪ ልዋም ሓፍተይ። ኣታ በል ከይሕዘካ ስራሕ ኣየለወካ። ኦይ፣ ንሕና ደኣ እንታይ ስራሕ ኣሎ? ኮፍ ኢለ እየ ዘለኹ ጆኽ ደሓን። ደሓን፣ ኣነ እውን ስራሕ እንድየ ጽባሕ ክድውለልካ እየ። ሞባይል ምስ ከፈታ ግን በጃኻ ደውለላ በሎ። ሕራይ፣ ሕራይ ግድን ክነግሮ እየ ልዋም ሓፍተይ። ኦኬ፣ ባይ በል። እሺ፣ እሺ፣ ቻው። ኦኬ፣ ቻው። ህዋ፣ ኣንታ ሜሪ፣ በቃ ጠቕላላ ድዩ ዳህዩ ዘየለ? ወላ ሓንቲ ዳህይ የለን በቃ። ኣታ ኣበይ ደኣ ኣትዩ ይኸውን ወደይ? ወይ ኣነ ፍናነይ፣ ተረኺብዎ ኾ? ኣጆኺ ትንያተይ፣ ክንረኽቦ ኢና እኮ። በጃኺ በርትዒ። ሰለስተ መዓልቲ ሙሉእ ጠፊኡ በይ ክንረኽቦ ትም ኢልካ? ነጊረኪ እንድየ ትንያተይ። ሕጂ እውን እኮ ብጀክኦም እኮ ዝሓዞ ሰብ የለን። እንታይ ኢና ግን ጌርናዮም እዞም ሰባት? ኣነ ፍናን። ኣብ ገለ ደኣ ይህሉ ደኣ ኸውን እምበር። ናኦድ እኮ ኣዳም ሰብ ገይሩ ከምህርሞ ከም ዝደልየ ነጊሩኒ ነይሩ። እንታይ? ኣዳም ሰብ ገይሩ ከህርሞ ኢልካ ነይሩ? እወ ኢለኒ። ብሹር ኮይኑ ከምኡ ኢሉኒ ናኦድ። ኣነ ይጻወሮም እየ ነዞም ሰባት። እንታይ ገይሮም ህይወተይ ፋሕ ከብልዎ ተበጊሶም? ንያት፣ ሕጂ ንስኺ እውን ጥንቅቕ በሊ። ከምቲ ናይ ብቐዳማይ ከይገብሩኺ። ፍናን ክብል ኩሉ ክኸውን ድልውቲ። ንዓይ ክብል እኮ እየ ኣብ ከምዚ ዓይነት ዓዘቕቲ ኣትዩ ዘሎ። ንያት፣ ብይኸውን ኢና ንዛረብ ዘለና። ፍናን ዓርከይ ኣበይ ኣትዩ፣ ኣበይ ኣሎ ዝተፈልጠ ነገር የለን። እዚ ፍሉጥ ነገር እዩ ሜሮ። እሶም እዮም ሒዞምዎ ዘለዉ። እወ እሞ፣ ንስኺ እንታይ ክትገብሪ ሕጂ ናብኡ ኸይድኪ? እሞ ሱቕ ኢልና ንረኣዮም ዲኻ ትብለኒ ዘለኻ ሜሮን? ዋ፣ በዞም ሰባት እዚኦም ክንበሳበስ ዲና ክንነብር? ሓቂ እያ ሜሪ፣ እዚ ነገር ከማን ሸለል ክንብሎ የብልናን። ዋ፣ ሓውና፣ ዋ፣ ሓውና ዲና ኣሕሊፍና ክንህብ? ዋ፣ ብቐዳማይ እኮ ኣሕዋትና እዮም ኢልና እኮ ኢና ኣሕሊፍና ዘይሃብናዮም። ሚኩ፣ እሞ ሕጂ እኮ ዘረጋግጽናዮ ነገር የብልናን። በጃኻ ኢለካ ሱቕ በል ሜሮን። ንዓናይ እሞ ነቲ ኣዳም ረኺበ ከዘራርቦ ኣነ። ንያት፣ ኣነ እኮ ዘረባ ጸሊኤ ኣይኮንኩን፣ ግን ርግጸኛታት ስለ ዘይኮንና እየ። ሜሮን፣ እንታይ ኢኻ ትኸውን ዘለኻ? በቃ ካብኡ ወጻኢ ክሕዞ ዝኽእል ሰብ የለን ንፍናን። እሞ ደውለሉ እንዶ ትኒተይ፣ ደውል። ደዊለሉ እንዴት ሚካለይ? ደዊለሉ ይቅበለኒ እዩ ዘሎ። እሞ ንዑ ረኺብኪ ተተዛረብክዮ ኢኻ። ነዚ ረሳሕ ኣይድውለሉን እየ ኣነ ሚካል። ካብ ንዕኡ ከማን ንኣዳም ረኺብና እንተ ንዘራርቦ እዩ ዝሓይሽ። እሞ ንኣዳም ደጋጊምኪ ደውልሉ ኒተይ። ፈሊጡ እኮ እዩ ዘይቅበለኒ ዘሎ ሚካለይ። ሃንደበት ከይድና ንሓዞ። ሕራይ በቃ፣ በቃ ንኺድ ዋላ ከምኡ ንግበር። ሕራይ ክንከይድ ኢና፣ ግን ናብቲ ገዛ ከይድክን ንስኽን ዓው ዓው ከይትብላ፣ ብሰላም ክንረዳድኦም ክንፍትን ኢና። ከመይ? እወ፣ ተዓገርጊርና ናብቲ ገዛ እውን ክእትወና ኣይክእልን እዩ። ተኽኢልኪ ከማን ንያት፣ ቀስ ጌርኪ ናብቲ ገዛ ከም ትኣትዊ ክትገብሪ ኣለኪ። ምኽንያቱ ክሓብኦ እውን ይኽእል እዩ። ሕራይ፣ ኣነ ወላ ሓንቲ ከም ዘይፈለጥኩ ኮይነ ቀስ ኢለ ከዘራርቦ ክፍትን። በጃኹም ሕጂ ጥራይ። ግዲ እየ። ባእ። ንኦድ፣ በዓል ንያት እኮ ንዓይ እየን ጠርጢረናኒ ዘለዋ። ሽሕ ግዜ እየ ጠርጥራ። ኣብ ዓለም መርትዖ እዩ ዘድሊ። ኣብቲ ቦታ ከይደ ከኣኒ ወላ ሓንቲ ዝረኸብክዎ ኣሰር ገለ የለን። ኦሬዲ ሞይቱ እዩ። ኣይትሸገር ጥራይ ንስኻ። ንሰን ጠርጢረን ወላ ሓንቲ ዘምጽኦ ነገር የብለን። ከም ገበነኛ ጥራይ ነብስኻ ኣይትሕሰብ። እ? ሞይቱ? እወ ሞይቱ። ርእሱ ሃሪምናዮ ክጸንሕ ከም ዘይክእል ሹር እየ ነይረ። በዚ ከኣ ኣይትጠራጠር ዝዓርከይ። ዋእ። ንኦድ፣ ሞት እኮ ቀሊል ኣይኮነን። ስምዓና ኣዳም፣ ከይተፍልጠና። ዝኾነ ዓይነት ስምዒት ኣብ ገጽካ ክንበብ ከም ዘይብሉ ክትፈልጥ ኣለካ። ዋላ ሰብ ሓቲትካ ከም ዘይትፈልጥ። ኣታ መን እዩ ነጊርካ? መን ሞይቱ ኢልካ? ኣብቲ ከባቢ ከይደ ነይረ። ኣብኡ ዝነበሩ ሰባት ቅድሚ ሰለስተ መዓልቲ ሓደ መንእሰይ ኣብዚ ደርብዮሞ ሞይቱ ክብሉ ሰሚዐ። ካብዚ ዝዓቢ መርትዖ ከኣ የለን። ኣብታ ዝበልናያ ቦታ እዩ ከኣ። እዋ ሽግር። ኡፍ። ካብታ ዝፈራሕኳ ዘይወጻኹ። ኣነ ዝገርመኒ። ስማዕ እንዳ ኣዳም፣ እዚ ነገር ኮነ ኢልና ዝገበርናዮ ዘይኮነን። እንታይ ደኣ ኮንካ ኢኻ ንድሕሪት ትምለስ? ጥራሕ ሕጂ ዘረባ ኣይተብዝሕ። ኣነ ፌክ ኣካውንት ገይረ መርድእ ኢለ ክልጥፍ እየ። እታ ቆልዓ ትሪኦ ትቐብጾ። ካብዚ ንላዕሊ ዘረባ የብሉን። ዋ፣ እንታይ ኢኻ ንድሕሪት ስቕ ኢልካ ትመልሰና? ማይ ጋድ። ኖ፣ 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 ኖ። ኣይድለየናን እዩ። ንኦድ ሓወይ። ካልኣይ ጌጋ ኣይትወስኸና። ኣዳም፣ ኩሉ ስምዒታትካ ኣንቢበዮ እንድየ። ካብ ገበን ምምላጥ ግን ከም ዘየለ ክትፈልጥ ኣለካ። ነዚ ነገር ከኣ ሪላክስ ክገብረካ ዝኽእል ሓደ እንኮ መስተ ጥራይ እዩ። ሕጂ መስተ ከምጽእ እየ። እ? ኣታ ክንዲ ክትጭክን ኢኻ። ዓርክኻ ኣይኮነን እንድዩ? ሱቕ በል ኣታ። ከምዚ ዓይነት ዓርኪ የብለይን ኣነ። እምባእ፣ ከምዚ ህይወት ክጨማለቕ ኣይነበረንን። በይንኻ ረኺብካኒ ወደይ። ኣየኽየ። ኣላ ኣዳም። ደሓን። ሕጂ ኩሉ ኩነታት ተወዲኡ። ምስታ ቆልዓ ጥራይ ጉዳይካ ግበር። ሞት ቀሊል ጌርካ ትወስዶ ኣለኻ? ኣይትፈርሕን ዲኻ ኸ? ኣብዚ ግዜ እዚ ሞት ቀሊል እዩ ኮይኑ። ብኣይ ዘይግደስ ከኣ እሞ ወላ ሓንቲ ዕጭ ዘይብለኒ። ተረዲእካ ኣሎ? ኣነ መቸም ብጣዕሚ እየ ፈሪሐ ዘለኹ። ሞት ከቢድ እዩ። እሞ ኸዓ ሓውኻ ክትቀትል። ኣንታ እዚ ወዲ ተገምጢሉኒ እምበር። በይነይ ድየ ቀቲለዮ? ክልቴና ከም ዘለና ከኣ እባ ኣይትረስዓዮ። እወ እሞ፣ እሱ እኳ እዩ ኣፍሪሑኒ። ኣብዛ ዓዲ እንድሕር ጸኒሐ ከኣ ፖሊስ ክሕዙኒ እዮም። ስምዓኒ ኣዳም፣ እዚ ጉዳይ ኣብዚ ብጻሕ ከየብጻሕናዮ ናብቲ ዝነበርካዮ ቦታ ተመሊስካ ማለት ዘበት እዩ። እንታይ እየ እሞ ክገብር? ኣንታ ሓወይ፣ ኣንታ ኩሉ ኢና ግዲ ክንነግረካ ትጽበ። ካብዛ ዓዲ ንዓይ ተውጻኒ፣ ብድሕሪኡ ድሌትካ ትገብር። ሕራይ፣ እዛ ናይ ፍናን ጉዳይ ቅድም ኣጻርያ እሞ ሽዑ ጉዳይካ ትገብር። ብዛዕባ እቲ ጉዳይ እኮ ክነግረካ ጸኒሐ። ኣነ 100% ሹር እየ። እዚ ሰብ እዚ ከኣ ወዲቑ ገለ ተትኸውን ነይሩ ኣብ ሆስፒታል ምረኸብናዮ። እዚ ሰብ እዚ ግን ሞይቱ ይብለካ ኣለኹ። ኣረጋጊጸ እየ ከኣ ዝዛረብ። እዋይ ሽግር። ኣይገበሮን እባ ክኾን ፈጣሪ። ዝኣኽለን ድሒረን በዓለ ማርያም ብላ በዓል ዓባይ። ክትስኢልና ዶ ሃሪምናዮ ኢና? ተጋጊና ኢና። ሕማቕ መዓልቲ ውዒልና። ስማዕኒ ኣዳም፣ ኣነ ካብቲ ዝሓሰብክዎ 100% ሹር ተዓዊተ እየ ዝብል። እንተ ንስኻ ግን ፈሪሕካ ኣብ ገለ ከይትእትወና። ጥንቅቕ በል። ንስኻ ደኣ ኣራዊት እንዲኻ። ኣዳም ዘራጢ። እባ፣ ንዓባ፣ ሰብ ካበይ ናበይ ይንቀሳቐስ ኣሎ። ንስኻ ከ ኣብዛ ዘይትጠቅም ጉዳይ ክንዲ ትዛረብ ኣለኻ። እምባ። እዚ እኮ ህይወት ሰብ እዩ። ኣዳም፣ እንታይ ኢኻ ሰላሕ በጣዕ ትብል? ዋ፣ ሱቕ እንዳ በል። ኣይብልን ኣታ። በል ስማዕ፣ ካብ ገበን ወላ ሓደ ሰብ ዘምልጥ የለን። ዊን ኣፍካ ሒዝካ ስቕ በል፣ ዊን ከኣ ክልቴና ክንኣትዋ ኢና እታ ማሕቡስ። እንታይ ደኣ ናይ ደሓን ጸዊዕኹምና? ስማዕ ናኦድ፣ ብናተይ ተጻዊረካ እየ፣ ብናይ ፍናን ግን ዝጻወረካ ከይመስለካ። ኣቲ እንታይ ኢኺ ብዛዕባ ፍናን ትሓትና? ፍናን ኣበይ ጌርኩሞ ኣለኹም ኣዳም? ንያት፣ ፍናን ደኣ እሞ። ኣታ ሰብ፣ ንፍናን ኣበይ ረኺብናዮ ድና? እንታይ ኢኻ ሃለውለው ትዛረብ ዘለኻ? ወደይ ክነግረኩም፣ ካብ ሰብ ዝሰማዕናዮ ዘረባ ስለ ዘሎ እዩ። ሓቂ ድዩ ሓሶት ግን ኣየረጋገጽናን። እንታይ ኢኹም ሰሚዕኹም? በጃኻ ኢለካ ኣይትሓስዉ። ኣበይ እዩ ዘሎ? ኣቲ ምሳና ተትህሉ ደኣ ምነገርናክን ዶ? ኣቱም ሰባት፣ እዋ፣ ኣብ ከምዚ ክንኣቱ እኮ ኣይግባኣናን እዩ። እዋ፣ እንታይ ኢኹም ብሰብ ትላገጹ ዘለኹም? ናኦድ፣ ነጊረካ ኣለኹ። ፍናን ምሳኹም ከም ዘሎ ፍሉጥ እዩ። ኣዳም፣ ንስኻ እውን ዝኾነ ዘፍርሕ ነገር ይርእየልካ ኣለኹ። ቀልጡፍ እታ ሓቂ ኣውጽኦ። ኣይፈራሕኩን፣ እንታይ ኮይነ? ካብ ገጽካ እንዲ ዝንበብ ዘሎ። ሕጂ ግን ግዜ ከይወሰድኩም እታ ሓቂ ንገሩኒ። ፍናን ኣበይ እዩ ዘሎ? ኣታ ሓወይ፣ ፍናን ገዛና የለን ምሽ ይብለካ ኣለኹ። ተደሊኻ ኪድ እንዶ ፈትሾ። ናኦድ ግን እንታይ ኢና በዲልናካ ዘይትገድፈና? ንያት፣ ኣነ ዝሰማዕክዎ ተነጊረኪ ስምዒታትኪ እውን ክትቆጻጸርዮ ከም ዘይትኽእሊ ርግጸኛ እየ። እዋ፣ እንታይ ዲኻ ሰሚዕካ? ንገረና እንዶ። ስምዕኒ፣ ኣነ ወላ ሓንቲ ኢለ ክነግረኪ ኣይክእልን። ምሳና ከም ዘየለ ግን ከረጋግጸልኪ እፈቱ። ኣታ ሰብ ኣይትላገጽ፣ ሰብ ኣይትፈታትን። በጃኻ ናኦድ፣ ዋ፣ ግዜ ኣይትቕተለልና፣ እቲ ዝኸውን እንዶ ንገረና። ዘለናዮ ባዕልና ኢና ንፈልጦ። ንያተይ፣ ንሕና ዝፈለጥናዮ የለን። ስቕ በል ኣታ ንስኻ። ክትቀትሎ ኣይሓሰብካን ዲኻ? ኩሉ እኮ በጺሕኒ። ኣዳም ክቐትሎ ሓሲቡ ኣሎ ምሽ ኢልካኒ? ናኦድ። መን ኣታ? ኣታ ሰባ፣ ንስኻ ገለ ከተምጻለይ ኢኻ። ዋ፣ ናኦድ፣ ከምኡ ኢልካዮ? ኣነ እሞ ከምኡ ሓሲበ ድየ? ዋ፣ ስማዕኒ ኣዳም፣ ኣታ እዞም ሰባት ከባእሱና ገለ ኢሎም እዮም መጺኦም። ዋ፣ ወረ ኪዱ እስከ፣ ንፈልጦ ጉዳይ የብልናን። ኣነ ከይነገርኩምኒ ኣይከይድን እየ ካብዚ። ኣታ ሓፍተይ፣ ቦታ ክንሕብረኪ ንኽእል እኳ ኢና። ኣብኡ ኬድኪ ከተረጋግጽዮ ትኽእሊ ኢኺ። ኣበይ ቦታ እዩ? መን እዩ ከ? ንገረኒ በጃኻ፣ ፍናነይ ድዩ? ዋ፣ እወ ንሱ። ናቱ ህላወ ከተረጋግጺ ዘይኮንኪ መጺኺ። እወ። ብዘይካ ናይ ፍናን ህላወ ብዛዕባ ካልእ ኣይገድሰንን እዩ ሕጂ። ናኦድ፣ ሕጂ እንዳ ሕጊ ተኸይድና ክሳብ ንፍናን ተምጽኦ እውን ኣይገድፉኹምን እዮም። ኣቶ ሜሮን፣ እንታይ ሕጂ ተፈራርሓና ዲኻ ዘለኻ? ኣታ እንታይ ዘፍርሕ ኣለኒ? ሓውና ኢልና ኢና ሸለል ኢልናካ እኮ እምበር፣ በቲ ቀዳማይ ዝገበርካዮ ኣብ እስር ቤት ምሃለኻ። ናኦድ፣ ኣነ ከማን እኮ ሕማቕ ኣይሓሰብኩልካን ንዓኻ። ንምንታይ ኢኻ ሕማቕ ጥራይ ትሓስብ ዘለኻ መመሊስካ? በጃኻ እባ ግደፈና። ኣነ ወላ ሓንቲ ኢለ እንደ ዘይነግረኪ፣ ኣብ ፌስቡክ ኣለኪ ግን፣ ኣብኡ ክትርእይዮ ትኽእሊ ኢኺ። እንታይ ዘርጊሖሞ? እንታይ ድዩ ኮይኑ ፍናነይ? እንታይ ከም ዝኾነ ኣብኡ ኣቲኺ ረኣዮ። ኣታ ሰብ ዘይትነግረና ግን፣ እንታይ ኢኻ ተዋጥረና ዘለኻ? እንታይ ኢኻ ኮንካ ግን ሰብ ተጨንቕ ናኦድ? ፈርሓን ግደፎ። ኣብ ፌስቡክ ዘሎ ነገር ደኣ ኣቲና ባዕልና ዘይንርኢ። ኣነ እኮ ሕማቕ ዜና ስለ ዝኾነ እኮ እየ ክነግረኩም ዘይደለኹ ኮይነ። እምበር ትማሊ እዮም ዘርጊሖሞ። እንታይ ድዩ? እንታይ ይገበር? ዜና ዕረፍቲ እዩ ተዘርጊሑ ዘሎ። እንታይ? እንታይ ዜና ዕረፍቲ? ሞት ፍናን ሓውና። ብጣዕሚ እዩ ዘሕዝን። ደሓን ኣቢኹምኒ እንዲኹም፣ ኣይክትሰምዑን ኢኹም ከኣ። እምበር ተደሊኹም። ብጸወታ ጸወታ ሆይ ኣሃይ ዝጀመርናዮ ፍቕሪ ሆይ ኣሃይ ሱር ሰዲዱ ኣብ ልበይ ኣቲኒ እንበሪ ተሳዒረይ ኣነ ተሰኒፈይ ኣነ ተኻኢለይ ኣነ ተማሪኸ ኣነ ተሳዒረይ ኣነ ተሰኒፈ ኣነ ተኻኢለይ በቃ ኣይከኣልኩን በቃ። መንጎኛ በዚሑ ጽቡቕና ዘይደሊ ገፍል ንፋይ ክርዳድ ካብ ጥቓና ክንኣሊ ሕማቕና ዝምነዩ ተበዝሑ ንሕና ንተኣማመን ከይረብሑ ሕማቕና።